አዝዝኒ ሐዘነ ልብየ በሰላም ነይ ማርያም ምስለ ሚካኤል ወገብርኤል በሰላም ነይ ማርያም ምስለ ሱራፌል ወኪሩቤል በሰላም ነይ ማርያም ምስለ ኩሎሙ ቅዱሳን በሰላም ነይ ማርያም ምስለ ወልድኪ አማኑኤል በሰላም ነይ ማርያም ለናዝዘው ኩሉ ዓለም
አማኑ
ምስለ ተፈጸመ ተስፋ በማርያም ድንግል በቀራንዮ ተተክለ መድኃኒት መስቀል ሰላም ለክሙ ሰላም ለክም ሚካኤል ወገብርኤል ሱራፌል ወኪሩቤል ዑራኤል ወሩፋኤል ሱሩያል ወፋኖስ አፍኒን ወራጉኤል ወሳቁኤል ወሰላም በቅዳሴክም ትጉሃነ ሰማይ ዝክሩነ በጸሎትክም ሰላም ለክም ሚካኤል
ሱራፌል ወኪሩቤል ኡራኤል ወሩፋኤል ሱሩያል ወፋኖኤል አፍኒን ወራጉኤል ወሳጉኤል ሊቃናተ ዘሰማያዊ ተበጎ ቀብዋ ለዛቴ ሰላም ለክሙ ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሱርያር ወፋኖኤል አፍኒን ወራጉኤል ወሳጉኤል ወሰላም ለከናፍሪክም ከመ ትቀቡነ ተማይፀነ ለክርስቶስ ወደሙ መላእክተ ሰማይ ሳሉ ለነ አስተምሩ ለቅድመ መንበሩ ለእግዚእነ ሰላም ለከ ሊቀ መላእክት ሚካኤል ወዲበ ሰናይተከ አዲ ለሰብእሳ አሐዱ እምእለ ይባርክዎ ለቃል ዙዝ ዲበ በእንተ ሥጋሁ ወንባር ሰነከል ሰላም ለከ ምስረ እሳት ዘራማ ማሌታ ሚካኤል ማርኢረ ዜማ ለረድኤትከ ዲቤነ ሲማ ለማይበረነ ከዋላላ እከ ወዝማ ራደነኪ ራዝነ ውሃ ወግድማ ሚካኤል ዘንን ሱራሁ የስራን ወትረበበ ቅዱሳን አሐዱ ለይኩ ሐዋዝ ባህርያም መሃልሁ ግበባለ ሰባት ግሩመ ይደምስጉናሁ ሰላም ለልሳንከ መዝሙረ ቅዳሴ ዘነበልባለ ወለድምፀ ቃልከ ሐዋስ ቀድነ መንግሥቱ ሞገሰ ክብሩ ሚካኤል ለፈላፊኖስ ባል አልቦ ዜማሰለከ ብለማደር ሂረት ወሳይ እንበለባቲታ እዝከ ማርያም ድንግል ንውየት ዝክረ ውድ ዳሴው ለነቢያት ሐዋርያት ለጻድቃን ወሰማዕት ኃይላ በላይ ዘራማ ኃይላ ለተጸጋ ማርያም ወለሰክ ወላነባሳ ንውየትን ዝክረ ወዱሶታ ለመንፈሳዊ ትርግ ዘመና ልሆ ከናፍሬሃ ይወዛሊ ተጸወረ ማህፀና እሳት ኮርየብ ወያዋያ ነድወላ ማይፀንች እግዝእትየ ማርያም የከብር ምስቤት እምጽርሐ አርያም ዘላይሉ ወእምክሩቤል ትርቤት ተዛውተ አውራ ወሐምስ ዕለተ ጾረ ዘይጸወር መለኮት አግመረ ዘይትደመር እንተ አስዮ ለእግዚአብሔር አተ በእንተ ኩሉ ዘገብረ ሊተ ረሲንሞ አስመሮ ግብተ ማርያም እግዝእትየ ዘምየት ኪሳት ድረ በሳ ልሳኖ ዘለች ቤተ
አማይጽንኒ ማርያም በኪዳንኪ ይታፈር ቅድመ ወልድኪ ወመላእክቲሁ አእላፍ አመስር ወልሳን ይትመተር ወይታትማ ሰላም ለዝክረ ስምኪ ዘመንክር ጣዕሙ ለወልድሽ አምሳለ መሰረተ ሕይወት ማርያም ወንዘ መድኃኒ ዘእምቀዲሙ ኪያኪ ሰናይተ ዘፈጠረ ለቤዛ ዓለሙ እግዚአብሔር ይትባረክ ወይትቀደስ ስሙ። አለፈ ክረምት ቆመ በረከት ተሰርገ ወት ምድር በስነ ጽጌያት ለመናዊሃ ክብሎ መራት ወልድ ሆየ ወረፈ ውስተ ገነት ጽጌ አስተራይ ሰሪጾ እማጽሞ ለዛዋች ጽጌ ገብርኤል ምስለ ሰላሙ በበዘ ማርያም ጽባሃ ወዘኒ መዓዛ ጣዕሙ ለተአምርኪ አሌሙ ማኅሌተ ጽጌ ዘይሰመይ ስሙ። አይኑ ዘተገብረ ፈውስ እንበለት ትወለድ ድንግል ቤተ መድኃኒተ ዓለም ኮነ ደመ ጽጌ ክርስቶስ እሰግድ ለተአምርኪ በአብራከ ገባወን በከመ ሰገደ ለወልድኪ ዮሐንስ በከ በልሚል ቀይ ወፀ አድኢድ አራያት ወሰድ ወዘብሩር ታምርቺ ንጹሕ በአምሳለ ወርቅ ተፈጸመናው ማኅሌተ ጽጌ ስሙር አስመክሮቱ ንግሥተ ሰማያት ከመ በሕዝንኪ ያሰምክ ፍቁር አስምኪ ቦቱ ንግሥተ ሰማያት ወምድር ከመ በሕዝንኪ ፍቁር አስምኪ ቦቱ ንግሥተ ሰማያት ወምድር
Hey
ስሙር
ማህሌተ ጽጌ ተፈጸመናሁ ማህሌተ ጽጌ ስሙር ተፈጸመናሁ ተፈጸመናሁ ማህሌተ ጽጌ ስሙር ተፈጸመናሁ አስምኪ ቦቱ አስምኪ ቦቱ ንግሥተ ሰማየ አስምክ ቦቱ አስምክ ቦቱ ንግሥተ ሰማየ አስምኪ ቦቱ አስምኪ ቦቱ ንግሥተ ሰማየ ተፈጸመናሁ ማህሌተ ጽጌ ማህሌተ ጽጌ
አስምኪ ወቶ አስምኪ ቦቶ ጽጌ ስሙ ጽጌ ስሙ ጽጌ
ማህሌተ ጽጌ ስሙር ተፈጸመናሁ አስመኪ ቦቶ ንግሥተ ጽጌ ስሙር ተፈጸመናሁ ማህሌተ ጽጌ ስሙር ተፈጸመ ተፍልየተ ጽጌ ተፈጸመ
ማህሌተ ጽጌ ማህሌተ ጽጌ ማህሌተ ጽጌ ማህሌተ ጽጌ ማህሌተ ጽጌ ተፈጸመ ማህሌተ ጽጌ ማህሌተ ጽጌ ማህሌተ ጽጌ ማህሌተ ጽጌ ተፈጸመ ተፈጸመ ማህሌተ ጽጌ ተፈጸመ ማህሌተ ጽጌ ማህሌተ ጽጌ ማህሌተ ጽጌ ማህሌተ ጽጌ ማህሌተ ጽጌ ተፈጸመ ማህሌተ ጽጌ ማህሌተ ጽጌ ማህሌተ ጽጌ ማህሌተ ጽጌ ተፈጸመ ተፈጸመ ማህሌተ ጽጌ ተፈጸመ ማህሌተ ጽጌ ማህሌተ ጽጌ ማህሌተ ጽጌ ማህሌተ ጽጌ ማህሌተ ጽጌ ተፈጸመ ማህሌተ ጽጌ ማህሌተ ጽጌ ማህሌተ ጽጌ ማህሌተ ጽጌ አዳም መላትች ከመማኤነቅ ይገብሩ ለች ኮሰኮሰ ወርቅ
አስምኪ ቦቱ ንግሥተ ሰማያት ከመ በሕፅንኪ ያስብ በከመ ትቤ በወንጌል ሀበሃለው ክልኤቱ ወሰለስቱ ጉቡአን በስምየ አንሰ ይሄሉ ማእከሌሆሙ ህየ በእንተ ኪዳን ዘላዕሌየ ታስተፋጥን ናአ ተምኔትየ ደብረ ቁስቋም ዘቦይከ ኢየሱስ አቡነ በስመ እግዚአብሔር ሥሉስ ሕጸተ ግጻውየ ዘአልቦ
ሰቆቃወ ድንግርጽ በቀለ አንበብ ዋንጠብጥቦ ወይሌ ወላለ ይብርዝ አንበቦ ከማሐዘን ወተሰዶ ሶበ በኩለ የረከቦ ርዮ ለይብኪ አይነ ልብ ዘቦ እስከ ማዜኑ ዝእትያ እስተ ምድረ ነቂር ትሄልዊ ሀገረ ችናሁ ለወልድ የጻፈ ስሙ ናዝራዊ ለክብረ ቅዱሳን በከመ ይቤ ኦዝያን ዜናዊ እምግብፅ ይሴዎ አቡሁ ረማዊ ተመየጢ ግዝእት ሀገረ ጭናዝሬት ወኢትጓንዲ በግብፅ በላዕሌኪ አልቦ ዘያመጽእ ኮተ ለወልድኪ ዘያስሶ ይእዜሰ በከመ ነገሮ መልአክ ለዮሴፍ ብስራት ተመየጢ ተመየጢ ሰላመ ሰጣዊት ወን አይብቺ ሰላም ምንተኑ ትንየጽሩ በእንተ ሰላመ ሰጣዊት እንተ ትሄውፅ እምርሆቅ ከመ መድበለ ማህበር ሆረታቲሃ ዘበስን ለወለተ አሚናዳብ ሃሌ ሃሌሉያ ሃሌ ሃሌሉያ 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 ይእቲ ማርያም እምነ ወእሙ ለእግዚእነ ሰአሊ በእንቲአነ ከመ ይሃረነ ወይሳሃለነ ያስተሪ ሄሩቱ በላዕሌነ ሰርአለነ ሰንበተ ለዕረፍተ ዚአነ ፍስሐ ወሰላም ለእላመነ ሰላም አብ ወልድ መንፈስ ቅዱስ
ፍቅር ለእግዝእትነ ማርያም ጎታ አምላክ መቀሰ መስቀሉ ሀብተ ርድእ ለእግዚእነ አምላክ መድኃኒነ ኢየሱስ ክርስቶስ ሪሃሉ ማከለ ማከለ ኩልክም እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ሽዳን ዘነግ መስዋዕት ዘሰርክ ዘነገረሙ እግዚእነ አምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ እሙታን እምቅድመ ዕርገቱ ውስተ ሰማይ በረከተ ጸጋ ወሀብተ ረድኤት ይሃሉ ምስለ ኩልነ ምስለ ሕዝበ ክርስቲያን ወምስለ ነፍሳተ አግብርቲከ ወአእማቲከ ለዓለመ ዓለም ቅዱስ ተወልደ ማርያም ቅድስት ድንግል እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠንቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሳ ሙታን አመሳልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡዕ ዳግመ ይመጽእ በስብሐት ይኰንን ሕያዋን ወሙታን ተሳሃለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን ለይኩን ቅዱስ ስሉስ እግዚአብሔር ሕያው ተሳሃለነ ስብሐት ለእግዚአብሔር ጎይታ ንዓኻ
كلن زفتر كان زيت الرأملا بكلن تنانا نملخك لنا أو نخطو بحياة زخون كاقويتا ناين نقو مسقانا نوفيل كالنا بعرز محرات ناين سفتر يازخون كأملاك متعر ألم كابا متولد كان مسكنك كالنا أب قدسان زعرف نايبعد تغالي خان سخاب زي قرب مسقانان باحلوق سراويت ملاك تنتمسكنيخا بإزاي تفتركا حواز فتركا نصحون قدسن زي تمرمريخا ناي مسقانا خا سور طبب نقر كانا ممريخا زي تأف برهان أتسفخانا نعخا مسقانان كبرن قدسنا نقربا لنا أقويتا نحنا بارد كان نصح مسقانا نوفلنا هزبخا عن عخا يمسقن اللو فتركا خفصم سقا واب سقا سخون كارس عمرون نفس فترة مزقبت وردا منفس قدس بمهاب زهبتم ممر قدسان مسيرة علم زخون كان نتسوس أولاد نسوحان تقبل والواحد نعخانا مسقنا اللونا قداماي بخرنا يبقى لنزوم نعخان سوعكا نخلو زخون ناتكا سقا زهاب كان نسخيخا ونور زي بلو نسوحبو صاحن قنقنين زي بلاشو هابت زلو نتم بنصو زامنو ته بملاقت خمس جنو زفتوم عالم كي تفتر زنبر زي تفح الله وينبرانيخا نتي ابانا زنبر مزقب سلمة ترحيكا فقال بخبرها كلنا خمع موز المادنا ببرهنا وسخنا خموز أدهينكا هيوت هابكنا خبرنا حارة وسخنا بمسأل كنا بتاب سماي جل بغرب كنا بونجيل مرح كنا بنبياتنا زز كنا أملاق بعد خايخ زقرب كنا سلازي أوغويتا نحنا بارود كان عخنا أملاخنا خنودسن بزيه قارس كل ساعة خنا مسجن برهان هابنا هزبون عخا يودسلو يسوع እግዚአብሔር ምስጋና ዘላለም መንግስት ምስጋና ዝንሰን ሳልሳይ ጊዜ አባፍና ነቀርባለና ሁሉ ፍጥረት ድማ በመርዓድ መንፈስ ፍርሃትን የመስግነካሎ ሁሉ ነፍስ ዝፈሮ ኩሎም ነፍሳተ ጻድቃን በአኻ ጸኒዖም ዝነብሩ መናፍስ ዘምጽዎም ወሓዝ ማዕበላት ካባና ዘዳኻ ካብ ጥፋት ወደብ ህይወት ዝኾንካና ንስኻኻ ናብቲ ናይ ዘላለም ተስፋ መድሓን ዘሎ ጸግዑን መጉየይ ዝኾንካና ንስኻኻ نتم بحر زجنا قلت الحين تمام مدري بدا زلوا بسقخات تحوي نتم بصنع ما سر زلوا مساعتهم تنبر كم ما صرت موظفة حقنا نمساخين نزبخين زناز زوم نتم صامو دما بمسكلو زبجوم نتم عوز توكلنا كل ما عاد كمان هذا قويتا نبياتنا ورياتنا بحبون زمسكون خان عخان ودسنا مسكنا لنا ما حضر يوت من تخان عرف باخا منا فقد كاننا قبرنا بتزاز كخمن الملالس قبرنا هو قويتا نخلون نعشون عبيتن ما حضر النزب النقواسان مقاسم محمرات كحلو وقويتانا نابلغنا بروخ منقستنا هتكايمو كاب قدم عالم مسقانا نعبن ولد منفس قدسن يقبع لو من كل ساعة نولد ولدن زي ودان زي العالم عالم العالم ولا تولد تولد زيالك العالم እግዚአብሔር ያሃሉ ምስለ ኩልከ
ምስለ መንፈስከ ለአምላክ هلنا لبك برهان نخل زغون عايل زلو نخل نفسون زحلو كابتن تجميرو زنبرة برهان نعلم زفتر أيو نبي وزمر زي حلف حق وزيب كم عنك في السلمى زوت آخرنا زي ركب برهان كاس أجخانا نتم باخانا من كم أسرت فتح خاب من تكلل كانا كل ساعة كبرتو زي رحق مساتهم زنبر نثاب فرهم من العاد نتلمنا نبزيت إن كلم حساب كل زفلت كلم حلنا خاز مرمر كي لمنا زد لينا فريت فغادي بنا بزي متر تاركن سوع خلنا سمعنا زي من برهاني نقصراوي سمعت يونايت محاجر ومزنبر لك أنا ملاقت مسكانا مالي سمعي أو قيتان لمنا كالنا سمعنا نعخان مسكن نعخان ودس نعخان بارخنا لنا بآخر ما هنصنع بمن زي قارت كالها بنا أو قيتان إحنا بارت كان مسكن كالنا ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስውራት ምርኩስ ንዕውራት ብርሃን ንሓንካሳት እግሪ ንለምጻማት መንጽሔ ብሕማም ተታሕዚ መሕወይ ንጸማማት ፈውሲ ኾንካዮም ንመዘለፎ ንጸልማት ካሰቓዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ ኩሉ ሰዓብ ልሊ ቅዱሳኑ ዘብርህ ፀሓይ እዩ ብመዲ ፈታውን ኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ ዝመለስካ ንስኻ ኢኻ ንኩሉ ድማ በብዘለየ ቀዲምካ ሓለኻ ንመላእት ዝፈጠርካ በኩሉ ገጽ ዓለም ንምድሪ ዝፈጠርካ ንስኻ ኢኻ ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም ተላኸ ዝህላው እዚ ዘይበርስን ዘይምርመርን ዘይርአ መንፈሲ ነዘበሰርካና ንስኻ ምስጉን ኢኻ ስምካውን መስተንክሪ ኦ ጎይታ ምእንቲ ዝንሕና ባሮትካ ንውድሰካ ኣሎና ምስጋና ንሳልሳይ ጊዜ ናብኻ ነቕርብ ኣሎና ዘይልወጥ ናትካ እምነት ሃብካና ብኡኻ ማእሰር ሞት ክንስዕር ገበርካና ካብ ሰብ መራሕቲ ኾኑ ነቶም ባኻ ዝኣምኑ ቁኑዕ ሕልና ዝሃብካ ንስኻ ኢኻ ንኩሉ ሓይሊ ጸላእ መንፈስ ክንረግዝ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ኣብ ማእኸልና ኮይንካ ድማ ዓረካና ኦ ጎይታ ነቶም ዝልሙንኻ ስምዓዮም ኦ ጎይታ ዘብሉ ብነካው ናይ ንከሰስ ኣብ ግዜ ክሲ
أبلع الصلاينا دا عوت هبنا قمتنا الصلاة نحلو زي كوار صلوت هبنا وزلال ما نقول سمعنا وبلتها صلانا نزختامات كتقبل بحاتيات نزر خصو بمعرض كانسن عياش لبم نتفات ملس أبيت ما سرت نزل وادحين وقويت أملاخنا بروخ منقسنات كيمو نقول لنا سمعقنا الناس ما لك ديو أملاكنا منقست بوروك እግዚአብሔር ያሃሉ ምስለከ አእኩትዎ ለአምላክ مدح النفس غنك زيت الواد نعاقنا مسرت وباتنا عقاولون عين لبنا زبراك الناس المدح لنا أرحيكا بناتك أمرو زخلل كنا نسخيخان هدين تفاز توفي نيت انتسب بمسكال ودخا أدحان كايو بزيت أفقا حدث كايو بتزازات كادما شحتثات تفانا تستفاد لخايو بموت ودخا وانت بجي خايو وقويتا من تزن احنا باروت كان مسكنا كارلونا نودسك لنا لك أنا ملاخذ بزي قوار مسكانا مهلت كل ساعة مسكون خا وقويتا زي أجاز تبا قوتيتم بمهلتم كل ساعة مسكون خا نايكبر مسكانا يو قدم مساخا زنبره ناتكا قال ناتكا مخر ناتكا طبب ناتكا مصحن زلاك يا عالم كي تفتر مساخا هلو زغونه وتبهر سبن مدحان بسغاز تقلص قال كبارعت حاتيات حرادو طانا ودهان فرهان قويتانا يذكر سوسيو ስለዚህ ጎይታ ንሕና ባሮትካ ንውድሰካ ኣለና ወሃብ ህይወት ጎይታ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና ንብሲ ትሑታት ዝርኢ نيشنو من فشل زي بلنا تم تصد زقبلهم من زردهم نتوام رجرج حتى يتوحي تم ساقي مدحني انتم يا زحل نقف عزوك على لهم عرك منان صار كان زمسكر لهم ننصحن مدري ام بصدق نزص وسمعي نما بلات كدان زغتا ما زعلنا تامرام زغانا امنتن قوى منفسنا بصقان حيلن كتكون تغلبت كريستيان كون مرازب وقويتا كعرفنا كل سانا خانا ودسنا بو امثال منقص قبل باتنا نفلت علونا بأخام بفقر ودخام قويتانا إيسم بمسقانا صنعة زلك كان زل عالم عالم بأنتي وبأ تفكر والدك زينا يسوس زبطو لك سبحات العالم سبحات الاب لزان كهنم كبد نوام سبحات لولف وسنم صنهمام سبحات لمنفس قدوس لزها وصنم اريام
አሜን ይበሉ መላእክተ ሰማይ በኪዳነ ቃሉ ስልስባ አካሉ በአማኑኤል ስሙ በማርያም ወላዲቱ ይለመነና መሐረ አምላክ መሐረና ይቅረባለ አምላክ ቅርበለልና ስደትካን ስደት አዲኻን መወዳእታ ከም ዝገበርካሉ ንስደትና ከርተትና ድማ መወዳእታ ግበረሉ ቅዱስ እግዚአብሔር አምላኽና ኩሉ ዘብፅሕናዮ ንዓኻ ንኽብሪ ንዓና ድማ ገጽካን መርአይ ግበረልና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና እዚ ኩሉ ብዓለምና ንሪኦ ዘለና ውግእን ወረ ውግእን ተፈላለየ ሕማቕ ነገር ሰባት ዝቐዝፍ ድማ እስኻ ቁርረልና يأكل بلنا كم محرت كم بر كم بدلنا يتخيدنا بركات عدينا قدس رنجل مريم كفلنا نبسات أكبرتك وعيماتك تشفاي وات قبر سلاسي هايل سلاسي حبت سلاسي سجازا باسكال مريم أبرهات يون ولد سلاسي نفس كلهم سماتات إرترانا نفس عرفتها بلنا أب حزن زلوا كلهم دما مسألنا عخبا خايب من سخات أنا علنا هاب سمايات تنبر ربنا سكاي قدم بسمات على سماي كل ما ندريه على ذكرنا إحنا نزبدلنا بدلهم كن زحدقنا له بدلنا نبسنا نحدقلنا كل خفات نحن نقبل أفتنا يتتولنا من قس حايل كبر نزل عالمنا تكاي مؤمن وقتي مريم ناي قدوس قوري ملاق سلامتا سلام لك له وحلنا خير انقلي خير سقاخون انقلي خير عدق زيابي سلام لك له زغيغ من الشروط يخي فراشهم بروخي ولتسقى زيابير مساخي حتياتنا وحدقلنا نفقر ودخي يسوس كريست من تمام حرات لمن لنا آمين هاليلويا تسهلني اكزيو تسهلني اسمك يا كتوكلت نفسي تسهلني اكزيو تسهلني اسمك يا كتوكلت هاليلويا تسهلني اكزيو
تساهلني اسمك ياك توكلت نفسي سبحات ووداسي لأملاك نبي سبحات ووداسي لأملاك نبي مسيح سبحات ووداسي لأملاك نبي مسيح نفسات أكبرتك وايماتك كلهم كرساساويا نفسات أكبرتك وايماتك كلهم كرساساويا نفسات أكبرتك وايماتك كلهم كرساساويا نفسات أكبرتك وايماتك تسفى هيوت قبر سلاسي هيل سلاسي هبت سلاسي صقازاب أسكال مريم أبرهاسيان ولدت سلاسي نفس كلهم سماعتات إرترانا نفس عرفتها بالنا بحزن دلو كلهم دما مصننا خباك أي مسخصنا نعلنا بسمايات تنبر أبونا سمكاي قدس منستغات تمسا فقدك هم تعب سماي كم دمام مدريخو نعيلة انجرانا لومي هابلنا نحنا نزبدلنا بدلون كم زحدقنا له بدلنا أبسانا حدقلنا كاب كل غفاد احنا ننبر نفتنا يتأتونا من قست نحايل كبر نزل عالم ناتكاي معامين وزتي مرا مناي قدوس جبريل ملاك سلامتا سلام لك الله بحلنا خي دنقلي خي بسقاخ وندنقلي خي عد እግዚአብሔር ጎይታ ሰራዊት ሰላም ለካ ኣለኹ ስኺኻ ብንስትብርኽ ዲኺ ፍረኸርስኹም ብሩኽ እዩ ኦ ምልእተ ጸጋ እግዚአብሔር ምሳኺ እዩ ኦ ፍስይቲ ደስ ይበልኪ ሓጢኣትና ኸሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ሃሌሉያ وسريلاتي لنفسي يسمع بس كل كزيو هللويا وسريلاتي لنفسي يسمع بس كل هللويا وسريلاتي لنفسي اسمع بس كلك سبحات ووداسي لأملاك نبي موسى سبحات ووداسي لأملاك نبي موسى سبحات ووداسي لأملاك نبي موسى عارف نفسات أكبرتك وايماتك كلهم كرساساويا نفسات أكبرتك وايماتك عارف نفسات أكبرتك وايماتك كلهم كرساساويا نفسات أكبرتك وايماتك قبر أملاك ولد عرقاوي هيل سلاسي تسفاهيوت قبر سلاسي هيل سلاسي هبت سلاسي ጸጋ ዘአብ أسكال مريم أبرهاسيان ولدت سلاسي ولدت صيان ولدت مدهن صراح قدسات نفس كلهم سماعتات إرترانا نفس عرفتها بلنا بحزن دلو كلهم دما مصننا خباخا مسخاص انا نعلنا بسمايات نبرابونا سمكاي قدس مستقادم سا واركام تاب سماي قم دما مدريخو نعلة انجرانا لما هبلنا نحنا نبدلنا بدلهم
كم زعدنا لهم بدلنا نعمسنا ندقلقل كاب كل كفوا هو فتنا يتتونا مجلسن حايدن كارن زلالم نتكاين معامين زتي مريم بنا قدوس كبري ملا سلامتا سلام لكله بحلنا غدنقليخي بسقاهون دنقليخي عد እግዚአብሔር ጸባዖት ጐይታ ሰራዊት ሰላም ለክለኹ ምስካነ ስብረት ፍረከርስኩም ብሩክ ሆም ለተጸጋ እግዚአብሔር ምሳኺ ሆ ፍስሕት ደስ ይበልኪ ኃጢአትና ኃጢአትና ፍትወድ ኢየሱስ ክርስቶስ ታና ምሕረት ለምንልና ሃሌ ሃሌ ሃሌሉያ አርእየኒ ገጸከ አርእየኒ ገጸከ ዋስም አኒ ቃለከ ነፍስ ያሰሰት ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስም አኒ ቃለከ ነፍስ ያሐሰሰ ነፍስ ያሰሰ ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስም አኒ ቃለከ ነፍስ የሐሰሰጥቀ ነፍስ ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ለአምላከ ስብሐት ወውዳሴ ለአምላከ ነቢይ ሙሴ ነፍሳት አግብርቲከ እግዚኦ አይረፍ ነፍሳት አግብርቲከ ዋይማቲከ ኩሎም ክርስቶሳውያን
ነፍሳት አግብርቲከ ነፍሳት አግብርቲከ ዋይማቲከ ገብረ አምላክ ወልደ አረጋዊ ኃይለ ሥላሴ ተስፋ ሕይወት ገብረ ሥላሴ ኃይለ ሥላሴ ሀብተ ሥላሴ ጸጋ ዘአብ አስካለ ማርያም አብርሃ ጽዮን ወለተ ሥላሴ ወለተ ጽዮን ወለተ መድህን ጽርሃ ቅዱሳት ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኩሎም ኣብ ሓዘን ዘለዉ ድማ ምጽናዕ ኸባኻ እሞ ንስኻ ጻናንዓልና ካብ ዳግማይ ሞትን ሓዘንን ብኻትን ሰውረልና ንሕና ድማ መወዳእታና ክጽብቕ ሕጂ መገድኻ ክንፈልጥ ተዓዘዝናዮ ክንፍጽም ናባኻ ክንጥምት ንስኻ ረድኣና ዝኩሉ ብዓለምና ንሪኦ ዘለና ሕማቕ ነገር ውግእን ወረውግእን ሞትን ከርተትን ስደትን ብርሰትን ዕንወትን ድማ يأكل بلنا سدت كان سدت أديخان وسن مودعتا خم تقبر كالون سدتنا رما مودعتا قبر اللو بسمايات نبرابونا سمكاي كدس قد كان تابسا قم دمام بريقوين نالتن جيرانا لما نانز بدلنا بردم قم تحدقنا لهم بدلنا أبواد حنا النمبر رفتنا إيدتونا منجستين حيلن كبرين نزل عالمنا تكايم عميين ووزت يا مريم بنا قدس قبريم ملا سلامتا سلام لك له بعلنا خدن قليقي بسقاخون دن قليقي عدي جابير صباحات كويتا سراوت سلام لك له نسخي كوان السبرقيقي فركرسهم برخيو أوم لتسقى جابير مساقي أوف السيتي دس بلكي عدياتنا سريلنا نفتو ودخي يسوس كريستوس من تانا محرات لمن لنا آمين وكايبه ناسبك زكلو እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ ተእለነሙ አግብርቲከ ዋይማቲከ ከመ ነፍሶም ያግዝ ውስተ መካን ስዑር ወሀበ ማየ ዕረፍት ወያሂብር አንስኦ ስጋሆሙ በዘባቲ ሰርአ ዕለተ በዘእይትየሰው ተስፋሁ ዘበሰማያት መንግሥተ ክፍለሙ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ ዘለእረፍት ስልጣን በቱ እግዚአብሔር አምላክነ ጸልዩ በእንተ እሎኖሙ እግዚኦ ለነፍሳት አግብርቲከ ዋይማቲከ ማራይዎ ለነፍሳት አግብርቲከ ዋይማቲከ ማራይዎ
እግዚአብሔር አምላክና ምንት ዝሞቱ አቦታትናን አዴታትናን ልምነካን ማልከን አሎና ናብዝ ለምለመ ቦታ ናብ ናይ ዘላለም ህይወትን ነፍሶም ዕረፍቲ ክትህብ በታን ትንስኤ ዝመደብካ ዕለትካ ስግኦም ብሕብረት ከተተንስእ በቲ ዘይሕሶ ተስፋኻ ድማ መንግስቲ ሰማያት ከተውርሶም ንልምነካ ኣሎና በእንተ ነፍሳት አግብርቲከ ዋይማቲከ በእንተ ነፍሳት አግብርቲከ ዋይማቲከ በእንተ ነፍሳት አግብርቲከ ዋይማቲከ ለነፍሳት አግብርቲከ ዋይማቲከ መንገዲ ነፍሶም ሓራ ጌርካ ብዘይምኽልካልን ብዘይምኽፋትን ሃቦም ስግኦም ከዓ በቲ ዝድለ ግዜ ኣሕቢርካ ተንስእ ናይ ሰማያት መንግስትኻ ድማ ውርሶም በእንተ ነፍሳት አግብርቲከ ዋይማቲከ በእንተ ነፍሳት አግብርቲከ ዋይማቲከ በእንተ ነፍሳት አግብርቲከ ዋይማቲከ ሰናየ ዛይንየ ወእዝንየ ሰማ ውሳእ ልበ ሰብ ዘይተሃለየ ወይአርገ መጠነ አስተዳለከ አንተ ያብሔር ለለ ያፈቅሩከ መናህየ ወመናዝዝ ለሰብኦሙ ፈኑ ለሰብኦሙ ፈኑ ለሰብኦሙ ፈኑ ክብል ክርስቶስ ዘበቱ ለከ ምስሌሁ ወምስለ ቅዱስ መንፈስ ስብሃት ወኢሂ የዝየኒ ወዘልፈኒ ወለዓለም ዓለም ሰላም አብ ወወልድ ወመንፈስ ቅዱስ ፍቅራ ለእግዚእ
እግዝእትነ ማርያም ድንግል ወላዲተ አምላክ መገሰ መስቀል ወሀብተ ረድኤቱ ለእግዚእነ አምላክነ ወዳንደ ኢየሱስ ክርስቶስ ወትረ ይሃሉ ማእከሌው ማእከለ ኩልክሙ ህዝበ ክርስቲያን እግዚኦ መሐረነ ክርስቶስ መሐረነ እግዚኦ መሐረነ ክርስቶስ ይርያላ ሶን ኬርያላይሶን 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 መሐረነ እግዚኦ መሐራ ወረሰያ ለመንግሥተ ሰማያት ጸጋ ዝተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺዩ ናብ ፍቁር ወድኺ ጸሊልናን ለምንልና ሓጢአትና ከሓድገና ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለም ዓለም አሜን። ለጸሎት እግዚኦ ተሳነ ሰላም
ኩል ከመ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጹሐን ሐዋርያትካ ነዚ ንስኻትኩም ትሪእዎ ዘለኹም ክቡር ብዙሓት ነቢያትን ጻድቃንን እንደለይ ግናኻ ይረአዩን ነዚ ንስኻትኩም ሰምዑ ዘሎም ክሰምዑ ደለይ ግናኻ ይሰምዑ ናታትኩም ግና ዝርእያ ዘሎ ዓንትኹምን ሰምዓ ዘሎ ኣሕዛብኩም ምጻጽዮን ዘለካዮም ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ አጽንዕዋ ለጥበብ ከመ ኢይትመዓ እግዚአብሔር ወይትሐጐሉ እምፍኖተ ጽድቅ ሶመ ነደት ፍጡነ መዓቱ አጽንዕዋ ለጥበብ ከመ ኢይትመዓ እግዚአብሔር ወኢትታጐሉ እምፍኖተ ጽድቅ ሶበ ነደት ፍጡነ መዓቱ ጥበብ ከመ ኢይትመዓ እግዚአብሔር ወኢትታጐሉ እምፍኖተ ጽድቅ ሶበ ነደት ፍጡነ መዓቱ
ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ሉቃስ ቃለ ወልደ እግዚአብሔር ክርስቶስ كل ጊዜ ቀረባ አምላክ ቀረ ይበለልና ሰላም ዝሕደረ ሰላም ውዕለና ሰላም ካብ ዝሓልና ንዝሓመሙ ፈውሰልና ዝደኸሙ በርትዓልና ፈሒሎም ዘለዉ ኣክበልና ተጨኒቖም ዘለዉ ድማ ርህወሎም ነብሲ ባሮትካ ቦታትና ደዳትና ኣሕዋትና ሓትናን ተስፋ ህይወት ገብረ ስላሴ ሃብተ ስላሴ ጸጋ ዝኣብ ገብረ ኣምላክ ወልደ ኣረጋዊ ሃይለ ስላሴ ኣስካለ ማርያም ኣብርሃ ጽዮን ወለተ ስላሴ ወለተ መድህን ወለተ ጽዮን ወለተ ቅዱሳን ነብሲ ኩሎም ሰማዕታት ገነት መንግስተ ሰማይ ያዕርፈልና ንዝሓዝን መጽናዕ መንፈስካ ስደደልና ንበል ኣቡነ ዘበሰማያት ኣብ ሰማያት ትነብር ኣቦና ስምካ ይትቀደስ ስምካ ትምጻእ ፈቃድካ ከም በሰማይ ከምኡ ድማ ምድሪ ይኹን ንሕና ዝገነና ሎሚ ዘላለም ናትከማ ኣሜን ወድና ድንግል ማርያም በልና ድንግል ስጋውን ድንግል ኸ እግዚአብሔር ጌታ ሰላም እግዚአብሔር እግዚአብሔር ምሳኺ የፍስት ደስ በልካ ኃጢአትና ስርየና ነፍት ተወድኸ ኢየሱስ ክርስቶስ መንታና ምሕረት ለምንልና አሜን። ንዓ ወንጌለ መንግስቱን ጽድቁን ተበስር ዘወፌን ወፌካ ኣለኹ ዲያቆን አውለጀች ርእሶ ጎይታ ካብ ወንጌል ሉቃስ ወደ መዝሙርን ሐዋርያን ዝንገል ቃል ባርኽን ክብረ መንግስቱን ዘለዓለም ዓለም ክብርን ምስጋናን ንዕይኹን። ወንጌል ሉቃስ ምዕራፍ 16 ካብ ቁጥሪ 1 ክሳብ 8 ነቶም ደቀ መዛሙርቱ ድማ በሎም ኣዛድ ቤት ዝነበሩ ሓደ ሃብታም ሰብኣይ ነበረ። ንዕኡ ገንዘብካ ይብትነልካ ኣሎ ኢሎም ኣጣቆስዎ። ፀውዒ ከዓ እዚ ብዛዕባኻ ዝሰምዖ ዘለኹ እንታይ እዩ? ደጊም ኣዛዝ ቤት ክትኮነኒ ኣይኮነልካን እዩ እሞ ጸብጻብ ምምጋብካ ሃበኒ በሎ። እቲ ኣዛዚ ከዓ ብልቡ ጎይታይ ካብዛ ሽመተይ ክስዕረኒ እዩ፣ ከይባሩ ኣይክእልን ከይልምን ድማ ሓፍር። እንታይ ደኣ ክገብር እየ? ጎይታይ ካብ ሽመተይ ምስዓረኒ ኣብ ኣባይቶም ምእንቲ ክቕበሉንስ ዝገብሮ ሕጂ ፈለጥኩ በለ።
ነቶም ሰብዕዳ ጐይታኡ ንነፍሲ ወከፎም ጸዊዑ ነቲ ቐዳማይ ንጐይታኡ እትፈዲዮ ዕዳ ክንደይ ኣለካ በሎ። ንሱ ኸዓ 100 ባት ዘይቲ በሎ። ሽዑ ንሱ እንካ ጽሕፈት ዕዳኻ ትቐበል ቀልጢፍካ ተቐመጥ እሞ 50 ኢልካ ጽሓፍ በሎ። ድሕሪኡ ድማ ንሓደ ካልእ ንስኻ ዕዳኻ ክንደ እዩ በሎ። እቲ እውን 100 ቆረስ ስርናይ በሎ። ሽዑ ንሱ እንካ ጽሕፈት ዕዳኻ ተቐበል እሞ 80 ኢልካ ጽሓፍ በሎ። ካብ ደቂ ብርሃንሲ ደቂ ዝዓለም እዚኣ ኣብ ወለዶኦም ይባላሓቱ እዮም እሞ እቲ ዓመፀኛ ኣዛዚ ብልቦና ስለ ዝገበረ ጐይታኡ ንኣዶ። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ ቀልል በለ ኩርሰን ደቀ መዛሙርቱ ንኣምን ቃለ ቅዱስ ወንጌል። ክርስቶስ ሰርዐ ሰንበተ ክርስቶስ ሰርዐ ሰንበተ ወጸገወነ ዕረፍተ ከመ ንትፈሳህውረ አጻዳተ ወይን ጸገዩ ቀን ሞስፈረየ ሰሎሞን ጥቀ ይለብሰ ከመ አሐዱ ሃሌ ሃሌሉያ ሃሌ ሃሌሉያ ሃሌ ሃሌ ሃሌሉያ ሉያ ሃሌሉያ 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 ክርስቶስ ሰርዐ ሰንበተ ክርስቶስ ሠራ ሰንበተ ሃሌ ሃሌሉያ ሃሌ ሃሌሉያ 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 ክርስቶስ ሠራ ሰንበተ ክርስቶስ ሠራ ሰንበተ ወጸገወነ ዕረፍተ ከመ ንትፈሳህውረ አጻዳተ ወይን ጸገዩ ቀኒሞ ሰረዮ ሰሎሞን ጥቀ ይለብሰ ከመ አሐዱ እምሉ ሃሌሉያ ጸገየ ወይን ወፈርየ ሮማን ወፈርዩ ኩሉ ጸወ ገዳም
እግዚአ ለሰንበት አሰርገዋ ለምድር በስነ ጽጌያት ወሰራ ሰንበተ ለረፍት ሃሌሉያ ባረከ ዓመተ ጻድቃን ወአዝገበ ከርሰ ርቱዓን ባእል ውእቱ ያአክል ለኩሉ ሰራ ሰንበተ ለረፍት አሰርገዋ ለምድር በጽ ተሰሃልከ እግዚኦ ምድረከ ሃሌ ሃሌ ሃሌሉያ ሃሌ ሃሌ ሃሌሉያ ሃሌ ሃሌ ሃሌሉያ ሀረገ ወይን እንተ በምድር ሰረዊያ ወበሰማይ አይጹቂያ ሀረገ ወይን እንተ በስሉስ ትትገመድ ወታፍሪ ለነ አስካለ በረከት ሀረገ ወይን ሲሳዮሙ ለቅዱሳን ሀረገ ወይን ሰራ ሰንበተ በቃሉ ጸገ ወሰላመ ሃሌሉያ ጸገ የወይን ወፈርየ ሮማን ወፈርዮ ኩሉ ዕፀ ወገዳም እግዚአ አሰርገዋ ለምድር በስነ ጽጌያት ወሰርአ ሰንበተ ለዕረፍት ሃሌሉያ
ሰራ ሰንበተ ለዕረፍት አሰርገዋ ለምድር በጽጌያት ተሳሃልከ እግዚኦ ምድረከ ሃሌሉያ ሀረገወይን እንተ በምድር ስረዊያ ወበሰማይ አእጾ ቂሃ ሀረገወይን እንተ በስሉስ ትትገመድ ወታፈር አስካለ በረከት ሀረገወይን ሲሳዮ ለቅዱሳን ሀረገወይን ሰራ ሰንበተ በቃሉ ወጸገይ ወሰላም ለኩሉ አርአየነ እግዚኦ ሳህለከ ሃሌሉያ ሰላም አብ ሰላም ወልድ ወሰላም መንፈስ ቅዱስ ያሃሉ ማይክልክሙ ናይ አብ ሰላም ናይ ወልድ ሰላም ናይ መንፈስ ቅዱስ ሰላም ምስኩልና ይሃሉ ማህሌትና መዝሙርና ጸሎትና ዕጣንና ኩሉ ተቀበለልና
نعخا نخبري نعنا دما قص كان مرأي قبرلنا تحجي إن أرجو مسوعة دما أملاقنا أبقد ميخا قبول قبرلنا نفساتا أكبرتي كواي ماتيك تسفايوت قبر سلاسية هبت سلاسية أقاز أب قبر أملاك ورد عرقاوي هايل سلاسية أسكال مريم أبرهاسيان ولت سلاسية ولت مدهن ولت سيان ولت قدسان نفس كلهم سماعتات إرترانا نفس عرفتها بلنا بحزن ذلو كلهم دما أتسانا نعلنا سدتنا كرتتنا ودعلنا بسماياتنا بربنا سمكا يقدس من قصتها تمسا وعد كامت بسمايكم دما مدريخون يعلي تنجيرانا لما هبنا نان زبدلونا بدلونكم زخدقنا لهم بدلنا نعوسانا دقلنا أكفو أدحنا نامبر فتنا يتتونا من قسن حيلن كبرن زل علمنا وقزيتي مريم نيكل سيري بلا سلام لنا خير بالله صباح بالله هذا بيزا في سلام وتسلم السلام عليكم صباح على مستبرات غفر مرحوم رسول الله رسول الله صلى الله عليه وسلم من تمام حلت من الماء آمين فرت الله Radio Day.
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አተሐወይ ኣብዚ ልቦና ዝኹን ምእንቲ ገዛእ ርእሶምን ምእንታኻን ንጹህ መስዋዕቲ ኣብ ዘቕርብሉን ዘዕርጉሉን ግዜ ካብ ቤተ ክርስቲያን ከይወፃኻ ምሕረት ምእንቲ ክትረክብ ስርየት ሓጢኣት ለምን ነቲ ምእንታኻ ዝጽልን ዘቕርብን ካህን ኣይትሕደጎ ደኣ ከመይ ከምቲ ነቲ ዘይተጠመቐ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽምበሎ ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኽ ከናሕስየሎም ዝልምኖን ስማዕ ኣታ ሰብ ስርየት ሓጢኣት ክትቅበል እንተ ደኣ ትደሊ ኾንካ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከ ካልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቲ ኾንካ በቲ ግዜ እቲ ካብ ሃገር ናብ ሃገር ብልብኻ ትዘውር እምበኣር ቤተ ክርስቲያን ንደገ ከተውፃእካ እያ ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብ ኣመንቲ ክትኣቱ ኣብ ደጊኣ ክትዓፅወልካ እያ። መርዓዊኣ ኣብ ዝመጾ ግዜ ሕፂቱ ንመርዓዊኣ ማዕፆ ትኸፍተሉ ትምግበውን ባዕዲ ግና ኣይተዋህበን እሞ ካብኡ ኣይጥዕምን እዩ። ኣብ ግዜ ኸብካቡ ስጉኡ ክብላዕ ፍጹም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዚ ዓለም እዚ ሓድሽ ግብሪ ገበረ። ዓለም ካብ ዝፍጠር ከዓ ብዘይክኡ ከምኡ ዝገበረ የልቦን። ኣብ ግዜ መርዑ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጉኡን ክቡር ደሙን ሰርዐ። ኣብ ግዜ መርዑኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጉኡን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዑ ክሳዕ ንዘለኣለም ዓለም ምስጋና ይኹን ኣሜን። ናይ ንስሓ ጸሎት ኦ ጐይታ ኩሉ ዓለም ዝሓስካ ቁስሊ ነብስናን ስጋናን መንፈስናን ትፍውስ ብኣፍ ሓደ ወድኻ ንስኻ ኢኻ ብኣፍ ሓደ ወድኻ ጐይታና ኣምላኽና መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ክውሒኻ ኣብ ርእስታ ክውሑ እዚኣ ንቤተ ክርስቲያነይ ካህንፃየ ናይ ስዮል ኣፍ ደጌታት ኣጋንንቲ ከጥፍዋን ከናውፅዋን ኣይክእልን እዮም። መፍትሒ መንግስተ ሰማያት ንዓኻ ክበካያ ምድሪ ዝኣሰርካዮ ኣብ ሰማይ ተኣስረ ኮይኑ ኣብ ዝፈታሕካዮ ድማ ኣብ ሰማይ ተፈታሕ ኮይኑ ዝበልካዮ ንስኻ ኢኻ። ሰብኡትና ንስን ባለትካ ኩሎም በብስሞም ብቓል መንፈስ ቅዱስ ተፈትሑ ናፃ ዝወፅእ ንኾኑ ሓጥእን በደለኛም ዝኾኑ ብኣይ በቓል ባርያ ዝኾንኩ ብኣይ በቓል ባርያኹም ብፍልጠትን ብዘይፍልጠትን እንተበደሉ ኦ ጐይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣጽኒዕኻ ሓልዎምን ተማሕፀኖምን ከምኡ ከሓጢኣተኛን በደለኛን ዝኾንኩ ንዓይን ትሑት ባርያኻ ፍትሓኒ ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ዝተፈትሑ ናፃ ዝወፅእ ንኾኑ ሓጥእን በደለኛም ዝኾንኩ ብኣይ በቓል ባርያኻ እውን ዝተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት እተሪሕቕ ናይ ሰብኡትን ኣንስትን ባሮትካ ንስሖም ተቐበል ናይ ዘለኣለም ህይወት ብርሃንካ እውን ኣብርሃሎም። ጐይታ ኩሉ ሓጢኣቶምን ሕደገሎም ንስኻ ለዋህ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስርየለይ ንኹሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም። ኦ ጐይታ ብንዛረቦን ብንሰርሖን ብንሓስቦን ኩሉ ንዓኻ ተበደልናካ ሕደገልና ስርየልና ኣናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋህ መፍቀር ሰብ ኢኻ እሞ ኦ ጐይታ ዝተፈታሕና ናፃ ዝወጣናን ግበረና ንኹሉ ዝኻን ፍትሓዮም ሓጢኣተኛን ዝኾንኩን ኣይና ኣገልጋሊ ኢኻን ፍትሓኒ። ኦ ጐይታ ነብሲ ባርያኻ ቅዱስ ፓትርያርክ ኣቡነ እንጦንዮስ ዓረፍ ንምፃን ጳጳሳትናን ዘክሮም ኦ ጐይታ ንመራሕቲ ሃገር መማሓደርን ፍርሓት ስምካን መስተውዓልካን ጥበብካን መልኣዮም ኦ ጐይታ ንሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣነጉስን መዘመራንን ደናግልን መነኮሳትን ረዳእን ጠዋርን ዘይብለን ዘኽታማትን ሰቡትን ኣንስትን ኣረገውትን ህፃናትን ኣብ ተቅድስ ቤተ ክርስቲያን ቆይሞም ዘለውን ዝዃን ኩሎም ዘክር ብእምነት ክርስቶስ ኣጽናዓዮም ነብሳታ ግብርቲ ከዋኢማቲከ ተስፋ ህይወት ገብረ ስላሴ ሃብተ ስላሴ ጸጋ ዝኣብ ገብረ ኣምላክ ወልደ ኣረጋዊ ሃይለ ስላሴ ኣስካለ ማርያም ኣብርሃ ጽዮን ወለተ ስላሴ ወለተ መድህን ወለተ ጽዮን ወለተ ቅዱሳን ነብሲ ኩሎም ሰማዕታት እርገነት መንግስተ ሰማይ ዓርፍ ነብሶም ሙሳ አብርሃምን ይስሐቅን ያዕቆብን አንብር ንዓናውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻን መሓለ ምጓዝና ድሕንና ብክሕደትን ርክሰትን ምስካሓትን ለወጥ ሃይማኖትን ምስ ኣረማውያንን ካብ ምፅምባር ኣድሕነና። ኦ ጐይታ ጥበብን ሓይልን ልብን ምስተውዓልን ኣእምሮን ሃበና ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈፂምና ከም እንርሓቅ ግበረና። ጐይታ ፍቓድካን ድልየትካን ኩሉ ሳዕ ክንፍፅም ሃበና። ስምናውን ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፈ ይወፅ ሃበልና ብጐይታና ኢየሱስ ክርስቶስ ምስን መንፈስ ቅዱስን ምስጋናን ስልጣን ብኡ ዘለካ ሎም ኩሉ ሳዕ ንዘለኣለም ዓለም ኣሜን።
بسم ابن ولدن منفس قدسن حدا املاك منفس قدس با خاب سمايا سمايات وريدو نز مسوات زطللان زقدسلان زعلت زيا خندي تفريها ساعات زيا خندي تسدمم يا سلام እግዚአብሔር مسائل مسكلكم من تخلو بصمونا بفرحاتن قومن صليون كلو يكبر سنوته يبرفن عزيزك هذا እግዚአብሔር يفرفن منه ህዝቡ ወሉ ያከብር وسكر قمته يدمج سماوي سسقا ومنفس كما زمعرون عواري عندي وإدو مسوار نصور توسيتا منا بس زوار سمايات وهذه وتل عالم ويتا نزقر بان زنا خان زغربون من زمصون زكن خلما سماع زل عسما بمزبلت ما على زيانا ما خدم صال خبر يتقبلوا قربان ابيل صادق مسوات ابنا ابراهيم كاسام ملت قال سنتيم كم تقبلك خمو بزحن وحدن حبون قد زخنا نايبرت كم مهم تقبل ابايتم غيب كل سنه كم لا قدسم كم خم ذكروا اب سماع زل من كسخ ذكرهم بزون زل عالم يتحدقهم او غيتا قص كاد لخنات كا قص للخم قص كا بايت ملس قطع خد ما خبار يا خيت فلرد اخونا نايت قدفني املاخين مدحانيني خمش لا يتبلني اولوغيوس كريوس يوس كريستوس ودي او እግዚአብሔር አጊዮስ ማንጦስ ፓልማመንቶን አላቲነኒ አሜን ክርስቶስ አምላኽና ዝሕብስ ዝንስሬት ሓጢአት ዝኻመን ትኸውን ብሓቂ ብየማንካዕተ بحيلخاون قدس بما كعت بيدكان بارغ بحيلخا قدس منفس قاص نزح بس نريد هذا بخا يكون آمين كاب እግዚአብሔር አብ ስለት ኃጢአት ንምርካ በዚ ቅዳሴ እዚ ምስጋና እዚ ዕብየት ዝቕበል ይኹን ሓይልን በረኸትን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን ወእግዚአብሔር አምላኽና በረኻ ቅርባን አቤት ዝተቐበልካ ንናሃዊሽቲ መርከብ ንኤልያስ ኣብ ባቀር መለወስ ዳዊት ኣብ ዓውደ ኦሪና ኢያቡሳዊት ኣብ ቤተ መቕደስ 2 ሳንቲም ካብ መበለት ዝተቐበልካ ከመ ናይ ሓጥባሪ ከመ ኣብ ቁርባን ዝቐበል ወጀ ሓጢአትኹም በዚ ዓለመት መፅእ ሰና ዋጋ ፈደየሎምን ኩሉ ስዕን ንዘላለም እግዚአብሔር ዋሰዩ ዝጎለኒ የለን ኣብ ልሙሻ ዓሊውዕኒ ናብ ዝርዕፍሎም ኣይምርሓኒ ንነፍሰይ የዳም ምንቲ ስሙ ኢሉ ብመንገዲ ጽድቂ ይምርሓኒ بترهان مركز كان نصنعني بربادنا مو تقوان تخركو نسخة مساي خامو كفو عفرنية نسحاب كدمي قد صلاتي ماري سر علي تصوي ملي جربالو
بحقي سحلن مهرتن بكل إدمك سبعنين أبيت እግዚአብሔርካ ንዘላለም ከነብርየ ሃሌሉያ ምስጋና ንአምኑ ወንመንፈስ ቅዱስ ሎምን ኩሉ ሰዓት ንዘላለም ዓለም አሜን አሜን። ኦ ክርስቶስ አምላኽና ኣብናይ ብሓቂ ጎይታና ኣብ ቃናና ገሊላ ምፀውዕኻና መርዓ ዝኸድካ እሞ ዝባረኽካሎም ነቲ ማይ ውና ወይኒ ዝለወጥካዮ ነዛ ኣብ ቅድሚኻ ዝቐረበ ወይኒ ከምግበሮም ሕጂውን ባርኮ አንጻሐየውን ኩሉ ሰዓን ህይወት ነብስናን ስጋናን መንፈስናን ወንይኾኑ ኣብ ወልድ መንፈስ ቅዱስ ምሳና ኾን እሞ ወይኒ ደስታን ሓጎስን ምላእ ንሰናይ ነገርን ህይወትን ንመድሓኒትን ስርየት ሓጢኣትን ንልቦና ንፈውስን ንምኽሪ መንፈስ ቅዱስ ንኹን ለበን ኩሉ ሰዓን ዘለዓለም ዓለም ኣሜን። ብሓቂ ሰብ ዝኾንካ ኣምላኽ ካብ ክብሪ ደምካ ንዝሰትዩ ንጹህን ጥዑምን በረኸትን ይኹን ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ። ወልዲ ዋሕድ ጎይታናን ኣምላኽና መድሓኒናን ኢየሱስ ክርስቶስ እውን ብሩኽ እዩ። ንኹልና መፀናንዕን መንጽህን ዝኾነ በራቅሊጦስ መንፈስ ቅዱስ እውን ብሩኽ እዩ። ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ። ወልዲ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ። ንኹልና መፀናንዕን መንጽህን ዝኾነ መንፈስ ቅዱስ በራቅሊጦስ እውን ብሩኽ እዩ። ዘለዓለም ማዕረ ንዝኾነ ንስሉስ ቅዱስ ኣብን ወልድን መንፈስ ቅዱስን ክብሪ ምስጋና ንግባእ ሎምን ኩሉ ሰዓት ንዘለዓለም ዓለም። ኣቦታተይን ኣሕዋተይን ምንታይን ምንቲ ዝመስዋዕት ዝንጸልዩ እግዚአብሔር ዝለመንካዮ ኩሉ ይስማዕኻ። ናይቲ በኩሪ ክርስቶስ ካህናት ዝኾኑ ናይ መልከ ጸዲቕን ኣሮንን ዘካርያስን ከም ዝተቐበለ መስዋዕትኻን ቁርባንካን ይቀበለልካ። ኣብ ሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን። ናይ ዕለት እንጀራና ንሕናን ዝበደሉና በደሎም ከም ዝሓደግናሎም ኣብ ክፉ ኣድሕነና እምበር ኣብ ፈተና ኣይእትወና። መንግስትን ሓይልን ክብርን ዘለዓለም ናትና ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክ ለኹ ብሕና ክደንግልኺ ስጋኹን ኣደ እግዚኣብሔር ጎይታ ሰራዊት ሰላም ለክለኹ ረኸርስኹም ብሩኽ እዩ። ኦ ምልዕቲ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ ሓጢኣትና ክሓድገልና ናብ ፍቑር ወድኺ ኢየሱስ ክርስቶስ ምእንታና ምሕረት ለምነልና። ኣበይ ቀሲስ ብቅዱስ ጸሎትካ ዘክረኒ። እግዚኣብሔር ንኽህነትካ ይሓልዋ መስዋዕትኻን ቁርባንካን ብብሩህ ገጹ ይቀበለልካ። ኦ ጎይታ ክተድሕነኒ ስመ ክተድሕነኒ ስመ ሪፍቲ ሓንሳብ ኣብ ዘለናያ ብፍርሃት እግዚኣብሔር ደው ንበል። do.
ከማሕዛብ ወይሴብሕዎ ኩሎ ናት ምሕረቶ ላዕሌነ ወወልድ ወመንፈስ ቅዱስ ዓለም ዓለም አሜን ለገባር የሰናያ አተላእልየነ እግዚአብሔር ማሪ ሰናይ ነገር ዝገበረልና ይቅረ ባህል እግዚአብሔር አቦን ጎይታናን አምላኽናን መድኃኒናን ኢየሱስ ክርስቶስ ነመስግኖለና ሰዊርና ረዲእናን ሓሊውናን ኣቕሪቡናን ተቐቢልናን ተማዕቂብናን ኣጽኒዕናን ክሳብ ዛዕዛውና ኣብፅሕና እዩ ብኩሉ ዘመን ህይወትና ብፍጹም ሰላም ክሕልወና ኩሉ ንዝሕዝ እግዚአብሔር አምላኽና ንለምኖ አዝየ ኩሉ እግዚአብሔር አምላከነ እግዚአብሔር ኩሉ ትሕዛቡን ጎይታናን አምላኽና መድኃኒናን ኢየሱስ ክርስቶስ
ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ዝተቐበልካናን ስለ ዝዕቀብካናን ዘፅናዕካናን ክሳብ እዛ ሰዓት እዚኣ ስለ ዘብፃሕካና ነመስግነካ ኣለና እሱ አስተብኩዕ ከመ ይምሃረነ እግዚአብሔር ወይስሃላልየነ ወይትወከፍ ጸሎተ ወስእለተ እምነ ቅዱሳኒሁ በእንቲአነ በዘይሴኒ ኩሎ ጊዜ ይረስየነ ድልዋነ ከመ ንንሣእ እምሱታፍ የምስጢር ብሩክ ወይስረይ ለነ ኃጣውኢነ መፍቀር ሰብ ስለዚ ንልምነካ ኣለና ካብ ምሕረትካ እውን ንደልለና ነዛ ቅዱስ ዕለት እዚያን ኩሉ ዘመን ህይወትና ንኣኻ ብምፍራህ ብፍጹም ሰላም ክንፍጽም ሃበና ኩሉ ቅንዓትን ኩሉ መከራን ሕቡእን ክህድን ዝኾነ ኩሉ ግብሪ ሰይጣንን ምኽሪ ክፋእ ሰባትን መላዓል ጸላእን ኦ ጐይታ ካባይ ኣርሐ ካብ ኩሉ ህዝብኻ እውን ኣርሐ ካብ ዙርያ ቅዱስ ታቦት ዝወን ኣርሐ ዘጥዕመን ዝሓይሽም ኩሉ ነገር ኣዘልና ተመነን ቅርቢትን ኩሉ ሓይፀላ ክንረግብ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፉእ ኣድሕነና ባልሃናን በላ ፈተና ይተእትወና ሓደ ወድኻ ጐይታና ኣምላኽና መድሓኒናን ኢየሱስ ክርስቶስ ምንቲ ፍቅሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረም ዝኾነ ማዕወይ መንፈስ ቅዱስ ምስጋናን ክብርን ጽንዓትን ብኡ ዘለካ ሎምን ኩሉ ሰዓት ንዘለኣለመ ዓለም ኣሜን ለኩልክሙ ከም ብሓድሽ ኩሉ ንዝሓዘ እግዚኣብሔር ኣቦኡ ንጐይታናን ኣምላኽናን መድሓኒናን ኢየሱስ ክርስቶስ ንልምና ኣሎና ልዕሊ ኩሉ ኣብ ዝኾነት ሓንቲ ቅድስት ቤተ ክርስቲያን ምእንቲ እቶም መባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋና ብዙሕን ውሕድን ሕቡእን ግህድን ዘቕርቡ ክህቡ እናዘለዩ ዝህብዎን ዘይብሎም ኣብ መንግስቲ ሰማያት ይቀበለሎም ንኩሉ ግብረ በረኸ ስልጣን ዘሎ እግዚኣብሔር ኣምላክና እዩ ዘለኩሉ ግብረ በረከት ስልጣን ቦቱ እግዚአብሔር አምላክነ ጸልዩ በእንተ ለያብውኡ መባ ለነቢይ
ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃልና መሕወይ መንፈስ ቅዱስ ቃል ካብ ሰማይ ዝወረድካ ናይ ህይወት ሕብስቲ ንስኻ ኢኻ ምንቲ ድሕነት ዓለም ነውሩ ዘይብሉ መስዋዕቲ ከም እትኸውን ኣቐዲምካ ነጊርካ ኢኻ ሕጂኻ ካብ ሕያውነትካ ሰናያት ንልምን ንምሕፀና መፍቀር ሰብ ናብ ዝናትካ መንፈሳዊ ታቦት ዘንበርናዮ ናብዚ ሕብስቲ እዚ ናብዚ ፅዋ እዚ ንገፅካ ርኢ ነዚ ሕብስቲ እዚ ባርኮ ነዚ ፅዋ እዚ እውን ቀድሶ ንክልቲኦም እውን አንፅሃዮም ነዚ ሕብስቲ እዚ ንፁህ ስጋኻ እውን ለውጦ ኣብዚ ፅዋ ተቐድሐን እውን ክቡር ደምካ ይኹን ንክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ነቕርበልካ ኣለና ርሩም ዝኾነ ሰማያዊ ኣቦኻ ምሳኻ ምዕረው መሕወይ ዝኾነ መንፈስ ቅዱስን ሎምን ኩሉ ሰዓን ንዘለዓለም ዓለም ኣሜን ብምሳሌ 3 መዓልትን 3 ለይትን ዝነበርካሉ መቃብር ኣብ ዘብርኽ ፃሕሊ ዘንቢርና ኣለና እሞ ነዳወይ እውን ስጋኻ ከም ዝገነዙ ከም እዳዊ ዮሴፍ ኒቆዲሞስን ግበረን ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም ሎምን ኩሉ ሰዓን ንዘለዓለም ዓለም ኣሜን እዛ ዝበለና ሃዋርያ ሰብ ኣብ ልዕሊ ብፃዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐልን ቅንኣትን ጽልና ይሕድር ስግዶ ለእግዚአብሔር በፍርሃት ጎይታ ኢየሱስ ክርስቶስ ናይ እግዚአብሔር ኣብ ቃል መሕወይቲ መድኃኒትን ብዝኾነት መከራ መስቀልካ ካባና ናይ ሓጢአት ማሰርት ዝበታሕካ ቅዱሳን ዝኾኑ ደቂ መዛሙርትኻ ንጹሓን ኣገልገልትኻን ሃዋርያት ወፊልካ መንፈስ ቅዱስ ዝሕደርካሎ መንፈስ ቅዱስ ተቐበሉ ንዝሓደክሙሎም ሓጢአቶም ክሕደገሎም እዩ ንዝሓደክሙሎም ግና ሓጢአቶም ኣይክሕደገሎም ኒኡ ዝበልካዮም ሕጂ እውን ኣብዛ ቅድስ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንዝሰርሑ ንጹሓን ኣገልገልትኻ ኣብዛ ዓለም እዚ ሓጢአት ከሰስርዩ ኩሉ ማሰታ ዓመፃ ክፈትሑን ከኣስሩን ጎይታ ንስኻ ስልጣን ክህነት ሂብካ ኢኻ ሕጂኻ ኦ መፍቀሪ ሰብ ካብ ምሕረትካ ንልምንን ንደልን ኣሎና ምእንቲ ዞም ባሮትካ ሰቡትን ኣንስትን ኣቦታተይን ኣሕዋተይን ኣሓተይን ምእንቲ ድኹም ዝኾንኩ ኣገልጋሊኻ እውን ኣብ ቅድመ ሰዊኻ ርእሶም ኣድኒኖም ንዘለዉ ኩሎም ምእመናንን ምእመናትን ንልምነካ ኣሎና መንገዲ ምሕረት ፅረገልና ኩሉ ማሰርቲ ሓጢአትና ቁረፀልና ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኮል ኮነ ክፋት ልቢ ብግብሪ ኾነ ብምዝራብ ወይ ከዓ ፍልጠት ብምሳን ተበደልናካ ናይ ሰብ ደኻም ትፈልጥ ኢኻ እሞልዋ መፍቀሪ ሰብ ጎይታ ኩሉ ፍጥረት ናይ ሓጢአትና ስርየት ሃበና ባርኸና ቀድሰና ነፃ ግብረና ንኩሎም ህዝብኻ እውን ፍትሓዮም ነብሳት ኣክበርቲ ከዋይማቲከ ተስፋ ህይወት ግብረ ስላሴ ወለተ ስላሴ ፀገዛብ ግብረ ኣምላክ ወልደ አረጋዊ ኃይለ ስላሴ አስካለ ማርያም አብርሃ ጽዮን ወለተ ስላሴ ወለተ መድን ወለተ ጽዮን ወለተ ቅዱሳን ቅዱስ ፍርሃት ስም ካምላና ቅዱስ ፈቃድ ከም ፍጻመ ጽናዕና ወለዋህ ጎይታና አምላክና መድኃኒያና ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርን ንዓኻ ነቕርባለና ሰማያዊ ምዝኾነ ሄር ኣቦኻ ማዕረ መሕወይ ምዝኾነ መንፈስ ቅዱስ ሎምን ኩሉ ሰዓን ዘላለመ ዓለም በዛ ዕለት እዚኣ ዘገልግሉኻ ዘለዉ ኻናትን ዲያቆናትን ባርኮም ኩሎም ምእመናንን ንዓይኒ ምስኪን ዝኾንኩ ኣገልጋሊኻን በኣብ ስሉስ ቅዱስ ኣብን ወልድን መንፈስ ቅዱስን ካብ ሓጢአት ዝተፈትሑ ነፃ ዝወፁን ይኹኑ ሃዋርያት ብዝሰርዕዎ በኣፍ ሓንቲ ቅድስት ቤተ ክርስቲያንን በኣፍ 15 ነቢያትን በኣፍ 12 ሃዋርያትን ኣገልገልቲ ብዝኾኑ 72 ኣርድእትን ምስጢረ መለኮት ብዝተናገረ ሃዋርያን ሰማይትን በኣፍ ወንጌላዊ ማርቆስን ኣቦን ክቡርን ብዝኾነ በኣፍ ሊቀ ጳጳስ ኣባ ሳዊሮስን ቅዱስ ዲዮስቆሮስን በኣፍ አትናቴዎስን ኣፍ ዮሐንስ አፈወርቅን በኣፍ ቅዱስ ቄርሎስን በአፍ ቅዱስ ጎርጎሪዮስን በአፍ ቅዱስ ባሲሊዮስን አርዮስ ንምጓዝ ኣብ ኒቅያ ዝተጋቡ ሃይማኖቶም ቅኑዕ ብዝኾኑ በኣፍ 318 ሊቃውንቲ እውን መቅደኒዮስ ንምጓዝ ኣብ ቆስጠንጥንያ ዝተጋቡ በኣፍ 150 ንስጥሮስ ንምጓዝ ኣብ ኤፌሶን ዝተጋቡ በኣፍ 200 ሊቃውንትን በኣፍ ርእሰ ሊቃነ ጳጳስና ኣባ አንጦኒዮስን
ብፁዕ ጳጳስና ኣባ መቃርየስን ኣባ ሽኖዳን ሓጥን ድኹምን ምስኪንን ብዝኾንኩ ብናተይ ቃል እውን ካብ ማእሰርቲ ሓጢኣት ዝነጽሑን ሓራ ዝወፁን ይኹኑ። ኣምላኽ ብዝወለደት ብድንግልና ስጋን ነብስን ብክልተ ወገን ድንግል ሓዳስ ማለማ ብዝኾነት ቅድስት እግዝእትና ማርያም እውን ናይ ስምካ ምስጋና ብሩኹም ምሉእን እሞ ስሉስ ቅዱስ ንዘለዓለም ዓለም አሜን። እግዚአብሔር በምሕረቱ ሓደ ኸብረና ምንቲ ዝሓደነ ዝህብ ስጋውን ድሙ ሰላም ንለምናሉና አሜን። ጎይታ ይቅረብለልና ናቱ በንጹህ ክንሕሉ ክበና ምንቲ ሃማና ንለምናሉና አሜን። ጎይታ ይቅረብለልና ክሳ መፈጸምታና በብረት መንፈስ ቅዱስ ክሕልወና ምንቲ ማህበርና ንለምናሉና አሜን። ጎይታ ይቅረብለልና እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክበና ምንቲ ትዕግስቲ ነፍሳትና ንለምናሉና አሜን። ጎይታ ይቅረብለልና እግዚአብሔር ንሱም ቁጥረና ምንቲ ቅዱሳን ነቢያት ንለምናሉና አሜን። ጎይታ ይቅረብለልና ንሳቶም ከም ዘስመርዎ ንሕና እውን ክነስምሮ እግዚአብሔር ምንቲ ክህበና ዕሎምን ከፍለና ምንቲ ላእካን ሃዋርያት ንለምናሉና አሜን። ጎይታ ይቅረብለልና እቲ ናቶም ስማት ክንፈጽም እግዚአብሔር ክህበና ምንቲ ቅዱሳን ሰማዕታት ንለምናሉና አሜን። ጎይታ ይቅረብለልና ንጹህ ልቦና ንሃይማኖት ቃል ብዘይ ጉሌት ከይቃኑ ንቤተ ክርስቲያን ነገርታ ንሳትዮም ይመሞም እግዚአብሔርና አባ አንጦንዮስ ዘለዓለም ዕረፍቲ ነፍሲ ክህቦም አባ መቃርዮስ አባ ሽኖዳ ነዊይ ዘመን ክህቦም ንለምናሉና አሜን። ጎይታ ይቅረብለልና እግዚአብሔር ናይ ክህነት ስልጣን ከባቶም ከይረግሓት ትጋትን ፍርሃቱን ክሳብ መፈጸምታ ክህቦም ጻማዎም ድማ ቅበል ምንቲ ቀሳውስቲ ንለምናሉና አሜን። ጎይታ ይቅረብለልና እግዚአብሔር ድልየት እምነቶም ክፈጽሙ ትጋት ክህቦም ምእንቲ ተረዳእቲ ዲያቆናንትን ኣንብብቲ መጽሓፍትን ዘመራንን ንለምናሉና አሜን። ጎይታ ይቅረብለልና እግዚአብሔር ልማናን ክሰምዕን ዝዓጽ ዘጽጋ መንፈስ ቅዱስ ኣብ ልብን ክድርን ጻማም ክቐበልን ምእንቲ መብለታትን ረዳይ ዘይብልን ንለምናሉና አሜን። ጎይታ ይቅረብለልና እግዚአብሔር አክሊል ንግልና ክህቦም ንእግዚአብሔር ውልድን ኣውላድን ክኾኑ ጻማዎም ድማ ክቕበል ምንቲ ትናግር ንለምናሉና አሜን። ጎይታ ይቅረብለልና እግዚአብሔር አስቢ ትዕግስቶም ክህቦም ምንቲ ዕጉሳት ሰባት ንለምናሉና አሜን። ጎይታ ይቅረብለልና ብንጽሕና ኮይኖም ክሕልው እግዚአብሔር ፍጹም ሃይማኖት ክህቦም ምንቲ ህዝባውያንን ንለምናሉና አሜን። ጎይታ ይቅረብለልና እግዚአብሔር ስናይ ዕድልን ኃጢአቶም ንምጽራይ ናይ ካልኣይ ልደት ጥምቀት ክህቦምን በማኅተም ቅድስት ሥላሴ ያካትሞምን ምንትን ሐድስቲ አመንቲ ንለምናሉና አሜን። ጎይታ ይቅረብለልና እግዚአብሔር አመዋሉ ብዙ ሰላም ክህቦም ምንቲ መፍቀር አምላክ መናገርና ንለምናሉና አሜን። ጎይታ ይቅረብለልና እግዚአብሔር ፍርሃቱን ጥበቡን ክህቦም ምንቲ መኳንንትን ስልጣንን ንለምናሉና አሜን። ጎይታ ይቅረብልና እግዚአብሔር ነፍስ ወከት ጥዕሙን ድኸሾን ድልየቱን አቀዲሙ ካሕስብሉን ካሓልሉን ምንቲ ኩሉ ዓለም ንለምናሉና አሜን። ጎይታ ይቅረብለልና እግዚአብሔር በመገዲ የማን ክመርሖምን ናብ ማሕደርዮካ በሰላም ክመልሶምን ምንቲ ባህሪን ብየብዝን ዝነገዱ ሰባት ንለምናሉና አሜን። ጎይታ ይቅረብለልና እግዚአብሔር ምንቲ ናይለቱ ሲሳዮም ክህቦም ምንቲ ጡማዓትን ጹማዓትን ንለምናሉና አሜን። ጎይታ ይቅረብለልና እግዚአብሔር ፈጺሙ ክረጋጎም ምንቲ ውዝናትን ጎያትን ንለምናሉና አሜን። ጎይታ ይቅረብለልና እግዚአብሔር ከማእሰርቶም ክፈቶም ምንቲ ውስራት ንለምናሉና አሜን። ጎይታ ይቅረብለልና እግዚአብሔር ንናብ ሃገሮም ክመልሶም ምንቲ ምሩኻት ንለምናሉና
ለምናለውና አሜን ወጎይታይ እግዚአብሔር ትዕግስትን ቅኑ ትምህርትን ክህቦም ፍጹም ዋጋ ጻምኦምን ክፍሎም ምንቲ ዝተሰዱ ሰባት ንምናለውና አሜን ወጎይታ እግዚአብሔር ብቕቱፍ ክፈሱም ምሕረቱን ጸጋውን ክልከሎም ምንቲ ሕሙማትን ድውያትን ንምናለውና አሜን ወጎይታ ይቅረበልና እግዚአብሔር ንዕረፍቲ ቦታ ክህቦም ምእንቲ እቶም ካብ ቅድስት ቤተ ክርስቲያን ዝሞቱ ሰባት ንምናለውና አሜን ወጎይታ ይቅረበልና እግዚአብሔር ብደሎም ከሓሰበ ካብ ቁጣውን ምሕረት ተመሊሱ ፍጹም ዕረፍቲ ክህቦም ምንቲ ዝበደሉ ኣቦታትናን ኣሕዋትናን ኣሓትናን ንምናለውና አሜን ወጎይታ ይቅረበልና እግዚአብሔር ዝናም ኣብ ዘደልዮ ስፍራ ክየዝንም ምንቲ ዝናም ንምናለውና አሜን ወጎይታ ይቅረበልና እግዚአብሔር ንኣፍላክ ክዛወስኖምን ዓቕምን ክመልእ ምንቲ ማት ኣፍላክ ንምናለውና አሜን ወጎይታ ይቅረበልና እግዚአብሔር ንምድሪ ዝራእን ዝጸርን ፍርያ ክህባ ምንቲ መፍረ ምድርን ንኹልና በጸሎት ንእልምን በመንፈስ ሰላም ክኸድናና ንምናለውና አሜን ወጎይታ ይቅረበልና እምባ መንፈስ ቅዱስ ተንስ ለቢምና ብጽጋ ኩናዊ ብስም ክመካ ኣመሰረ ነቢያትን ሐዋርያትን ከነስ ጸሎትና ስሚ ክቅበል ንእግዚአብሔር አምላክና ቀሪብና ንለምኖ ተንስ ለጸሎት
ብሩክ ዘነሳ መግደያተ ወይ ደመስስ ጌጋየ ምንያች ባይረገ መስዋዕተ ስሙረ ንሰግደለከ ክርስቶስ ሰማያዊ ወመንፈስ ቅዱስ ማየዊ እግዚአብሔር አምላኽና ቀደም ብሂድ ባርያኻ ኢያሱ ወልደ ነዌ ቅፅሪ ኢያሪኮም ዘፍረስካ ከምኡ ብዓይ በቓል ባርያኻ ቅፅሪ ሓጢኣተይን ሓጢኣት ገድሉ ህዝብኻ ናፍርስ መልኣኽና በኣትዩ ኣብ ቅድሚያ ደው ኢሉ ኦ ምልእተ ጸጋ ተሓጐስ ባይበል ክበላ ንስኻ በነስቲ ብርኽቲ ኢኺ ናብ ክርስቶስ ወዲ ክለምንልና ስብሃት ወክብሪ ለስሉስ ቅዱስ ይደሉ ወወሎ መንፈስ ቅዱስ ወወሎ መንፈስ ቅዱስ ወደ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም አሜን። ወክብሪ ለስሉስ ቅዱስ ይደሉ ወወሎ መንፈስ ቅዱስ ወደ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም አሜን። ስብሃት ወክብሪ ለስሉስ ቅዱስ ይደሉ ወወሎ መንፈስ ቅዱስ ወደ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም አሜን። ስብሃት ወክብሪ ለስሉስ ቅዱስ ይደሉ ወወሎ መንፈስ ቅዱስ ወደ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም አሜን። ኦ አበይ ቀሲስ ብቅዱስ ጸሎትካ ዘክረኒ እግዚአብሔር መስዋዕትኻ የምዕዝ መዓዛታን ክነትካ ካብ ጽድቂ ይሓሉ ናይቶም ኣብ በቕሪ ቤተ ክርስቲያን ክርስቶስ ዘለው መስዋዕት መልከ ጼዴቅን ዕጣን አሮንን ዘካርያስን ከም ተቐበለ ይቀበለልካ። ኦ አበይ ቀሲስ ብቅዱስ ጸሎትካ ዘክረኒ እግዚአብሔር መስዋዕትኻ የምዕዝ መዓዛታን ክነትካ ኣብ ጽድቂ ይሓሉ ናይቶም በቕሪ ቤተ ክርስቲያን ዘለው መስዋዕት መልከ ጼዴቅን ዕጣን አሮንን ዘካርያስን ከም ዝተቐበለ ይቀበለልካ። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድር ቅዱሳን ስብሐቲከ ስብሃት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ወደ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም አሜን። ስብሃት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ወደ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም አሜን።
ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ወልድ መንፈስ ቅዱስ ለኩሉ ጊዜ ይዘኒ ወዘልፈኒ ለዓለም ወለዓለም ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ወልድ መንፈስ ቅዱስ ለኩሉ ጊዜ ይዘኒ ወዘልፈኒ ለዓለም ወለዓለም ዓለም አሜን። ኩሉን ንጎይታና መድኃኒናን ኢየሱስ ክርስቶስ ዘየፍቀሮን ብልኽቲ ወገል ድንግል ማርያም መንፈስ ቅዱስ ካብ ዘብነት ቅድስት ማርያም ነዶ ዚኣምን ዘበለን ጳውሎስ ከም ዝበሎ ክሳዕቲ ሓድስ ምጽኣት ጎይታና ፍሉ ይኹን። መልእክተ ጳውሎስ ናብ ሰብ ቆሎስየ ምዕራፍ 1 ካብ 1 ክሳብ 11 ካብቲ ብፋር ኣምላክ ሓዋርያ ክርስቶስ ኢየሱስ ዝኾነ ጳውሎስን ጢሞቴዎስ ሓውናን ናብቶም ብክርስቶስ እሙናት ኣሕዋትና ዝኾነ ኣብ ቄላይስ ዘለዉ ኣመንቲ ካብ እግዚኣብሔር ኣቦና ጸጋን ሰላምን ይወረድኩም። ብዛዕባ ኣብ ክርስቶስ ኢየሱስ ዘላትኩም እምነትን ንኹሎም ኣመንቲ ዘለኹም ፍቅሪ ምስ ሰማዕና ኩሉ ኣመንታኻትኩም እናጸልየና ንኣምላክ ኣቦይ ጎይታና ኢየሱስ ክርስቶስ ንመስግኖ ኣለና። እቲ ቃል ሓቂ ዝኾነ ወንጌል ቅድም ነባኻትኩም ምስ መጸ ብዛዕባ እቲ ንሱ ዝኽቦ ተስፋ ስምዕኩም ነርኩም። ስለዚ እምነትኩምን ፍቅርኩምን ኣብቲ ኣብ ሰማይ ተዓውሩልኩም ዘሎ ተስፋ ዝተመስረተ እዩ። ከምቲ ወንጌል ካብታ ጸጋ ኣምላክ ዘሰማዓይኩምላን ሓቀኛ ምዃና ብኩሉ ወገና ዝተረዳእኩምላን መዓልቲ ጀሚሩ ኣባኻትኩም ዘፍረዮን ዝተዘርግሖን ከምኡ ከዓ ኣብ ኩሉ ዓለም ይፈርን ይዝርጋሕን ኣሎ። እቲ ፍቁር መተኣየትናን ኣብ ክንዳና እውን እሙን ኣገልጋሊ ክርስቶስን ዝኾነ ኤፓፍራስ እውን እዚ እዩ ዘመሓሪኩም። ብዛዕባ እቲ ብመንፈስ ቅዱስ ዘለኹም ፍቅሪ እውን ንሱ እዩ ዝነገረና። ስለዚ እውን ንሕና ካብታ ዘሰማዕናላ መዓልቲ ጀሚርና ብኩሉ መንፈሳዊ ጥበብን ረድኢትን ፍቓድ ኣምላክ እንታይ ከም ዝኾነ እትግንዘብሉ ምሉእ ፍልጠት ምእንቲ ክሕልወኩም እናለመናን ብዛዕባኹም ካብ ምጽላይ ኣቋሪፅና ኣይንፈለጥን። ብሰናይ ግብሪ ዘበለ ኩሉ ፍረ እነፈርየኹም ብፍልጠት ኣምላክ ኣናኣብየኹም ንዑ ዝበቀ ህይወት እናነበርኩም ንጎይታ ብኩሉ ምእንቲ ክትሓጐስዎ ንጽሊ ኣሎና። ዓብይ ትዕግስትን ጽንዓትን በቲ ክቡር ሓይሉ ረኺብኩም ብኩሉ ሓሊ ምእንቲ ክትብርትዑ። First Colossians chapter 1 verses 1 to verse 11. Paul, an apostle of Christ Jesus by the will of God, and Timothy our brother, to the holy and faithful brothers in Christ at Colossae, we always thank God the Father of our Lord Jesus Christ when we pray for you, because we have heard of your faith in Christ Jesus and of the love you have for all of the saints, the faith and love that springs from the hope that is stored up in you in heaven, that you have already heard about in the word of the truth, this gospel that has come to you. All over the world, the gospel is bearing fruit and growing, just as it has been among you since the day you heard it and understood God's grace and its truth. You learned it from Epaphras, our dear fellow servant, who was a faithful minister of Christ on our behalf, and who also told us of the love of the Spirit. For this reason, since the day we heard about you, we have not stopped praying for you and asking God to fulfill the knowledge of His truth and spiritual wisdom and understanding. And we pray this in order that you may live a worthy life of Christ Jesus and may bless Him in every way, bearing fruit in every good work, growing in the knowledge of God, becoming strengthened with power, all according to His glorious might, so that you may have great endurance and patience, and joyfully giving thanks to the Father. ናይ በረኸት ናይ ውደ ፍቅሪና መንፈስ ቅዱስ ኣብቲ ኣብ ቅዱስ ርሓት ጽዮን ኣብ ልዕሊ ሓዋርያትኩም ዝወረደ ኣብ ኩላቶም ይውረድ። ቅዱስ ሐዋርያ ሰናይ
ሰላም ለኩልክሙ ምስለ መንፈስከ ናይ ጎይታናን አምላኽናን መድሓኒናን ኢየሱስ ክርስቶስ ሐዋርዩን አገልጋሊን ዝኾነ ሐዋርያ ቅዱስ ያዕቆብ ዝንገር ቃል እዚ እዩ። ፀጉን በረኸቱን ምስ ኩላን ህዝቢ ክርስቲያን ይኹን። መልእኽቲ ያዕቆብ ምዕራፍ 1 ካብ 1 ክሳብ 12 ካብቲ ናይ አምላኽን ናይ ጎይታና ኢየሱስ ክርስቶስ አገልጋሊ ዝኾነ ያዕቆብ ነቶም ኣብ ኩሉ ዓለም ተበቲኖም ዘለዉ ህዝቢ አምላኽ ሰላም ይኹን። ኣሕዋቴ በበይኑ ዝኾነ ፈተና ክበፅሓኩም ከሎ ንኩሉ ከም ሓጎስ ቅፀርዎ። ከመይ ብእምነትኩም ክትፍተኑ ከለኹም ጽንዓት እዩ ዘፍርየልኩም። ግና ብሓንቲ ነገር እኳ ከይጎደለኩም ፍጹማትን ሙሉኣትን ምእንቲ ክትኮኑ ብትዕግስቲ ክሳብ መወዳእታ ጽንዑ። ሓደ ካብኣትኩም ጥበብ ዝጎደሎ እንተሎ ነቲ ንስኻ ከምዚ እንዲኻ ከይበለን ንኩሉ ብልግሲ ዝህብ ኣምላኽ ይለምኖ፣ ንሱን ክህቦ እዩ። እቲ ዝልምን ግና ከይተጠራጠረ ብእምነት ዳ ይለምን። ከመይ እቲ ዝጠራጠር ከምቲ ንፋስ ነጀው ዝደፍኦ ማዕበል ባሕሪ እዩ ዝመስል። እዚ ከምዚ ዝመሰለ ሰብ ካብ ጎይታ ገለ ዝቅበል ኣይምሰሎ። ንሱ ኣብ ኩሉ ዕዩኡ ጽንዓት ዘይብሉ ክልተ ዝልቡ ሰብኣይ እዩ። እቲ ትሕት ዝበለ ናብራ ዘለዎ ሓው ልዕል እንተበለ ይተሓጎስ፣ እቲ ሃብታም ከዓ ብናብርኡ ትሕት እንተበለ ብኡ ይተሓጎስ። ከመይ ንሱ ከም ዕምበባ ሳዕሪ ክሓልፍ እዩ። ፀሓይ ምስ ዋዕያ ትወፅእ እሞ ነቲ ሳዕሪ ተንቅጾ፣ እቲ ዕምባብኡ ከዓ ይረግፍ፣ ደመት ትርኢቱ ይጠፍእ። ከምኡ እውን እቲ ሃብታም ዋኒን ንብረቱ ክገብር ከሎ ይጠፍእ። እቲ ብግዜ ፈተና ዝዕገስ ሰብኣይ ብፁዕ እዩ። ከመይ ተፈቲኑ ምስ ወፀ ነቲ እግዚኣብሔር ነቶም ዘፍቅርዎ ተተስፎም ኣኽሊል ህይወት ክቕበል እዩ። James chapter 1, verse 1 to 12. James, a servant of God and the Lord of Jesus Christ, to the 12 tribes scattered among the nations. Consider it pure joy, my brothers, whenever you face trials of many kinds, because you know that the testing of your faith develops perseverance. Must finish its work so that you may mature and complete, not lacking anything. If any of you lacks wisdom, he should ask God, who gives generously to all without finding fault, and it will be given to him. But when he asks, he must believe and not doubt, because he who doubts is like a wave of the sea, blown and tossed by the wind. That man should not think he will receive anything from the Lord. He is a double-minded man, unstable in all he does. The brother in humble circumstances out to take pride in the highest position. But the one who is rich should take pride in his low position, because he will pass away like a wild flower. For the sun rises with the scorching heat and withers the plant. Its blossom falls and its beauty is destroyed. In the same way, the rich man will fade away, even while he goes about his business. Blessed is the man who perseveres under trial, because when he has stood the test, he will receive the crown of life that God has promised to those who love him. أتوم هواتي علمن فتوتون كل هلا فيو مو نزالمن إزيان أبزالم نزلون أتفاو سلوس
ሰላም ለኩልክሙ ምስለ መንፈስከ መሰረት ሕጊ ካብ ዝኾኑ ንጹሃን ሃዋርያት ዝተረኽበ ዜና ግብረ ሃዋርያት እዩ። በረኸቶም ምስ ኩላትና ህዝበ ክርስቲያን ይኹን። ምስ ነፍሰ ግብረ ኣግብርቲ ዋይማት እዩ። ተስፋ ህይወት ገብረ ስላሴ ሃፍተ ስላሴ ጸገ ዘአብ ገብረ አምላክ ወልደ አረጋዊ ኃይለ ስላሴ ኃይለ ስላሴ አስካለ ማርያም አብርሃ ጽዮን ወለተ ስላሴ ወለተ መድህን ወለተ ጽዮን ወለተ ቅዱሳን ለዓለም ዓለም ግብረ ሐዋርያት ምዕራፍ 28 ከፍቅዲ 7-16 ፑብሊዮስ ዝበሃል ገዛእታ ደሴት ከዓ ኣብ ጥቓታ ስፍራቲኣ መሬት ነበሮ ንሱ ብጽቡቕ ተቐቢሉ ንሰለስተ መዓልቲ ኣንገደና አቦ ፑብሊዮስ ከዓ ረስንን ውጻትን ሓሚሙ ነበረ ጳውሎስ ከዓ ናብኡ ኣትዩ ጸለየሉ ኣእዳዉ አንቢሩውን ኣሕወዮ እዚ ምስ ኮነ ድማ እቶም ካልኦት ሕሙማት ደቅታ ደሴት ናብኡ መጺኦም ተፈወሱ ንሳቶም ከዓ ብዙሕ መንገዲ ኣኽበሩና ብመርከብ ክንብገስ ከለና እውን ዘድልየና ዘበለ ሂቦም ኣፋነውና ድሕሪ 3 ወርሒ ከዓ በታ ኣብታ ደሴት ከተማ ከሪማ ዝነበረት ናይ ዲዮስቆሮስ ዕላማ ዝነበራ መርከብ እስክንድርያ ጌርና ተበገስና ኣብ ሲራኩዛ ምስ በጻሕና ከዓ ኣብኣ 3 መዓልቲ ጸናሕና ኣብኣ ሓሊፍና ከዓ ናብ ሬጊዮም ኣተና ንጽባሒቱ ንፋስ ደቡብ ነፈሰሞ ብኻልአይቲ መዓልቲ ናብ ፑቲዮሉስ በጻሕና ኣብኣ ድማ ኣሕዋት ረኸቡና እሞ 7 መዓልቲ ምስኣታቶም ክንቅኒ ለመኑና ከምዚ ኢልና ድማ ናብ ሮማ በጻሕና እቶም ኣሕዋት ወሬና ምስ ሰምዑ ከዓ ክሳብ እቲ ኣጵያስ ዝበሃል ዕዳጋ ክሳዕ 3 መሓድር እትበሃል ቦታን መጺኦም ተቐበሉና ጳውሎስ ከዓ ምስ ረኣዮም ንኣምላኽ ኣመስገነ ኣዝዩ እውን ተጸናንዐ ኣብ ሮማ ምስ ኣተና ከዓ እቲ ሓለቓ ሚእቲ ነቶም እሱራት ንሓለቓ ሰራዊት ኣሕሊፉ ሃቦም ንጳውሎስ ግና ምስ ሓደ ዝሕልዎ ዓቀይታይ ንበይኑ ክቕመጥ ተፈቕደሉ ናይ እግዚኣብሔር ቃል መልአ ዓብየ ተላዕለ ቅድስ ዝኾነት ቤተ ክርስቲያኑ በዚሑ ተወሰኸ ብጎይታ ዝኣምኑ በዚሑ ንኽብሩ ሽሙ ይኹን ምስጋና ኣሜን ቅዱስ አምላክና መስዋዕት አቦና አብርሃም ዘተቀበል ካብ ክንዲ ይስሐቅ ወዱ በጃኹም በጋዕ ዳሊኻ ዘውረድካሉ ኦ ጎይታ ከምኡ መስዋዕትና ዝማዛዕታን ዘን ተቀበል ኣብ ክንዱ ድማ ብዘሰሓልኻን ምሕረትካን ካብ ላዕሊ ላኸልና ካብ ኩሉ ጽዩቕ ጨና ሓጢኣትና ነፃሃን ክንከውን ግበረና ኦ መፍቀር ሰብ ኣብ ቅድሚ ናይ ንጽህናኻ ምስጋና ከነገልግል ዝበቃዕና ግበረና ብኩሉ ዘመን ህይወትና ብሓቂ ብንጽህና ኮይና ብደስታን ብሓጎስን ከነገልግል ኣብቃዓና እግዚኦ ተሳለኒ ሰላም ለኩልክሙ ስለ መንፈስከ ኦ ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሓንቲ ቅድስቲ ቤተ ክርስቲያን ክዝክራ ንልምነካ ኣለና እንቲ ናይ ሃዋርያት ጉባኤ ዝኾነት ጽላም ሓንቲ ቤተ ክርስቲያን ብእግዚኣብሔር እውን ቅነይቲ ዝኾነት ጸልዩ ኣሜን ኦ ጎይታ ይሁና
ጎይታ ነብሰ አቡነ እንጠንዮስ ዓረፋ ብመንግስተ ሰማያት ድማ ምስ ጻድቃን ሕድሮ ሓላዊ ከም ዘይብለና ባጊዕ ኸይንኸውን መንጣል ተኽላውን ከይበታትነና ካባና ዝተፈልዩ መናፍቃን ድማ ኸይሳልቁልና ኣብ ክንዱ ርህሩህ ሓላዊ ኣብ መንበሩ አንበረልና ቀልዩ በንጥ ቅዱስ አባ አንጦንዮስ ሰማዕት ከመ ያዕረፍ እግዚእ ነፍሶ በሰላም ወይሲም ለነ ህየንቴሁ ኖላዊ ህርብ አቃቢ መንበሩ አሜን። ጊራይ ላይሶን እግዚኦ ተሳለነ ጎይታ ንማሕበርና ዘክሮምን ባርኮምን ቅዱስን ብፅትን ዝኾነት ብዘይ ምስንኻልን ብዘይ ምቆራፅን ፍቓድካ ክገብሩ ፀጋ ከዓድሎም ብቕንዕቲ ሃይማኖት ዘዕረፉ ኣቦታትናን ኣዴታትናን ኣሕዋትና ናሓትናን ዘክር ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ጎይታ ንኣናን ኣገልገልትኻን ብድሕሪና ንዝመጽእ ትውልድን ጸጋ ሃበና ክሳዕ መወዳእታ ዓለም ዋልሃ ምንቲ ማሕበርና ንሃለዋ ኩልና ጸልዩ አሜን። ጎይታ ይቅረብለልና ጎይታ አምላኸይ ተንስሞ ጸላትኻ ይበተኑ ቅዱስን ብርኹን ስምካ ዝጸልዩ ሰባት ካብ ቅድሚ ገጽካ ይርሓቑ ህዝብኻ ገና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣእላፋትን ትእልፊት ኣእላፋትን ብሩኻት ይኹኑ ብሓደ ወድኻ ምስጋናን ስልጣንን ምስኡን መንፈስ ቅዱስ ዘለካሎም ኩሉ ሰዓን ዘለዓለም ዓለም አሜን። ድሕነትን ልምነልኪ ክብሪ ዝተመላእኺ ቅድስቲ ኩሉ ግዜ ድንግል ዝኾንኪ ወላዲተ አምላክ ደስ ይበልኪ። ሓጢኣትና ክሓድገልና ጸሎትና ናብ ላዕልና ፍቕሪ ወድኻ ኣዕርገልና ሓድቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ። ንጽሕቲ ድንግል ንነብሳትና ምሕረት ክገብረልና ሓጢኣትና ክሓድገልና ናብ ጎይታና ለምንልና ድንግል ማርያም ቅድስቲ ንጽሕትን ወላዲተ አምላክ ደስ ይበልኪ። ብሓቂ ምንቲ ደቂ ሰብ እትልምኒ ሓጢኣትና ክሓድገልና ናብ ክርስቶስ ወድኺ ለምንልና ብሓቂ ንግስቲ ዝኾንኪ ንጽሕቲ ድንግል ደስ ይበልኪ። ናይ ባህሪና ትምክሕቲ ዝኾንኪ ደስ ይበልኪ። አማኑኤል አምላኽና ዝወለድክልና ደስ ይበልኪ። ካብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መታዓረቂ ዝኾንኪ ምሕረት ገይሩ ሓጢኣትና ምንቲ ክሓድገልና ክዝክርና ንምለክለና አሜን። ወቶ ጊዜ ባራት ወት ጊዜ ታንሮየ ጊዜ ሰቦቱ ለመዳኒነ በሬሰብ ክርስቶስ አኒቲ ማርያም ጣን ውእቶስ መዘውስተ ከርሳ ዘይት መያዝ ሁሉ ለወለደቶ መሳዳን ኢየሱስ ክርስቶስ ንስግኖቶ ከመ ይስረይ ለነ ኃጣውኢነ ለሚካኤል ወብስራት ለገብርኤል ወተስፋያት ለማርያም ድንግል ለዳዊት ወጥበብ ለሰሎሞን ወቀርቅም ለሳሙኤል እስመ ውእቱ ዘይቀብ ነገሥተ እፎ መራሁ ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃነ ማርያም እስመ ዘውስተ ከርሳ ዘይድአል ኩሉ ዕጣን መጠው ተፍልውሃ ሰምራ ወክረት ዳሮን ተውሂቦ ለዘካርያስ ለናዝም ገዋ በገነገር ወአሮካይ ማይገላዳ ያኔ
ቅዱስ ማርያም ዘወልደ ወይታ ይቅረበለና ቅዱስ እግዚአብሔር ቅዱስ ኃያል ቅዱስ ያዚም አብያዳን ተሰጠ ብዕልዕለይ ተመስገን ተሰቅለ ወይታ ይቅረበለና ቅዱስ እግዚአብሔር ቅዱስ ኃያል ቅዱስ ያዚም አብሳልሳይ መዓልቲ ካብ ሙታን ተበሊተንሰ ምስጋና ናብ ሰማያት ዝዓረገ ብያማና ቁ ዝተቐመጠ ሕያዋንን ሙታን ክፈርድ ከም መዓልቲ ክመጽ እዩ ወይታ ይቅረበለና ምስጋናን መንፈስ ቅዱስ ይሁን ለሞን ኩሉ ሰዓት ዘላለም ዓለም አሜን አሜን ይሁነልና ቅዱስ እግዚአብሔር ያሉ ምስለ ኩልክሙ ምስለ ለአምላክ በክሙ እግዚአብሔር አብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርህ ዘይሓልፍ ሓጎስ ዝህብ ካብ መዕንቀፍ ጸልማ ዘውፅኻና ዘይርከብ ብርሃን ከዓ ፀግኻና ነቶም ባኻ ንኣምን ካብ ማእሰርቲ ፈቲሕካ ብእምነት ከለልካና ኩሉ ሰዓት ካብ ባሮቱ ዘይረሃቕ ምስኣቶም ዝነብር ነታ ብምፍራህን ብምርዓድን እትልመና ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልና ከዓ ዝምርምር ከይለመና እዮ ዘድልየና ፈሊጡ ፍቃድ ይበና ብዘይ ምጥርጣር ክንፅኦ ከለና ሰምዓና ዘይምርመር ብርሃን ሰራዊት ሰማያት ናይቶም ሓጅርዎም ዝነብር ሊቃነ መላእክቲ ምስጋና ማለት ሰማዕ እዩ ወጎይታን ልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽና ኣለና ብኣኻ ድማ ክንፀንብ እምነት ዘየቋርፅ ቃል ሃበና
أقويتا نحنا بارتك نمسكنك كالون ጌታ ኢየሱስ ክርስቶስ ለመናና ስምዓና ንዓበሳት ቃል ንስቡራት ምርኩስ ንዕውራት ብርሃን ንሓንካሳት እግሪ ንለምጻማት መንጺ ብሕማም ዝተሓዙ መሕወይ ንጸማማት ፈውሲ ኾንካዮም ንሞት ዘለፎ ንጸልማት ሳቀዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍእ መብራህቲ እዩ ኩሉ ሰዓብ ልዕሊ ቅዱሳኑ ዘብርህ ፀሓይ ሙዱ ፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ ዝመለስካ ንስኻ ኢኻ ንኩሉ ድማ በብዘልዮ ቀዲምካ ሓለኻ ንመላእኽቲ ዝፈጠርካ ኣቦ ኩሉ ጌጽ ዓለም ንምድሪ ዝፈጠርካ ንስኻ ኢኻ ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም ዝተላኸ ዝህላዌ እዚ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዘበሰርካና ንስኻ ምስጉን ኢኻ ስምካ መስተንክር እዩ ኦ ጎይታ ምእንቲ እዚ ንሕና ባሮትካ ነመስግነካ ኣለና ቅዱስ ምስጋና ነሳልሳይ ጊዜ ናባኻ ነቕርባለና ዘይልወጥናትካ እምነት ሃብካና ብኡኻ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም በኣኻ ዝኣምኑ ቆኑሕ ሕሊና ዝሃብካ ንስኻ ኢኻ ንኩሉ ሓይሊ ጸላም መንፈስ ክንረግጽ ሓይሊ ሃብካና ዘይፍታሕ ክንፈትሕ ማምሳ ኣቦኻ ፍቕሪ ገበርካልና ማእኸልና ኾንካ ድማ ዓረካና ኦ ጎይታ ነቶም ዝልምንኻ ስምዓዮም ኦ ጎይታ እዞም ንልምነካ ወናይ ንከሰስ ኣብ ግዜ ክስስ ኣብ ልዕሊ ጸላኢና ደዓወት ሃበና كم تلال تلاخن حلو زي قارو صلو تابنا وزلالة ما ونقول سمع مبلغات صنع زختامات كا تقبل بحاتيات نزرخص محرت كانت سهن عياش والب من طفات ملس أبيت ما صرت نزلونا نحن قويتانا ناملاخنا بروخ منقصنات كايم ونخلنا تقعخنا ولكل نكون سوانا اسم لك እግዚኦ አምላከነ መንግሥት ብሩክ አሜን በሉ መላእክተ ሰማይ በችላነ ቃሉ በስልሳ አካሉ በአማኑኤል ስሙ በማርያም ወላዲቱ መሐረ አምላክ የመሐረና ይቅር ባል አምላክ ይቅር ይበለልና ጸሎትናን መስዋዕትናን ይቀበለልና ንጸድቀሉ አእምሮ ያዕድለና ሰላም ካብዝሓልና ንዝሓመሙ ፈውሲ ንዝደኸሙ ሓይሊ فحيلم زلهم أكاب كنا لنا قويتا بموقع مثلا سلن زلوا دم حركة وصوم نلمنا كلنا نفس عرفوا باروتك نفساتها كبرتك وإيماتك تسفاي واد قبر سلاسي حبت سلاسي تسقزاب قبر أملاك ولد أرقاوي هيل سلاسي أسكال مريم أبراهاتيون ولد سلاسي ولد مدن ولد سيون ولد قدسان نفس كلهم سماعات جنة من قصر ما يعرفنا نزحت ما مصنع منفس كاسر دلنا نخل العالم فرثان ما يركاد محرز زرق حلا كم تنهار يا زمار كيم صلوت أو سماعات نبرا بلنا نالنا سواء كلنا بسماعات نبرا بنا تمكاي من قصرات نبرا وات كافم كاف سماي كم دم دريهون عيلة تنقرانا لهم يهمنا عجبتنا بدلهم كل حرقنا لهم بدلنا بدلنا وكوارنا بلا بدنا يدتنا من قصرين عائلين كبرين زلالنا تايم آمين وادينا ناي قدوس قريب الى سلامتا سلام لك الله وحنا عيدين كليغي سلام لك الله وسخان سبرغتيغي فلما هكذا ومزدك يا بير مساقي وفسد دسبل عجاتنا نخاط قلنا في الدردوس قدوس من ثان عم حيث من الله آمين
ድንግል ማርያም ደስ ይበልክ ደስ ይበልክ እግዚአብሔር ሳይሉ ለምንልና አፈቆር ወድኺ ኢየሱስ ክርስቶስ ኃጢአትና ሓድገልና አብን ወልድን መንፈስ ቅዱስን ክብር ምስጋና ንገባ ለመን ኩሉ ሰዓን ዘላለም እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጹሓን ሐዋርያትካ ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን እንደለዩ ግና ካይረአዩ ነዚ ንስኻትኩም ትሰምዑ ዘለኹም ክሰምዑ እንደለዩ ግና ካይሰምዑ እናታትኩም ግና ዝርያ ዘለዎ ዓይንትኹም ዝሰምዓ ዘለዎ ኣዛንኩም ምጽኣትን ዝበልካ የምናና እውን ከማታቶም ቃል ቅዱስ ወንጌልካ ብጥብዓት ክንሰምዕን ክንሰርሕ ብጸሎት ቅዱሳን ብውዓት ግበረና በእንተ ወንጌል ቅዱስ ካባኻ ንደልዮ ክንረክባ ምንጽልየሉን ንምለሉን ጊዜ ክንዝክሮም ዘኩርና ንዝበሉና ዘክር እግዚአብሔር አምላኽና ብሞት ንዝቐደሙና ኣዕርፎም ንዝሓመሙ ብቕልጥፋ ሓዊዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሃኒት ናይ ኩልና መተንስ ንስኻ ስለ ዝኾንካ ንዓኻ ምስጋና ክሰብ ኣርያም ንቕርብ ኣለና ንዘለዓለም ዓለም ኣሜን ويكون كما انت ذكرت هابو مع زمان انت تهو فريها ببكسيها وقسلاني يتنقف ويكون كما انت ذكرت هابو مع زمان انت تغفرها ببجيزها وقزلاني ينقف انت تكلت هاب محزما انت تغفرها ببجيزها وقوسلاني ينقف
እግዚአብሔር አምላክ ብኩሉ መንፈሳዊ በረኸት ንኹልና ይባርከናን ይቅድሰናን ናብ ቅድስት ቤተ ክርስቲያን ምእታውና ኩሉ ሰዕ ብምፍራህን ብምንቅጥቃጥን ምዘገልግልዎ በብስብዓትን በብግዚእን ምዘመስግንዎ መላእኽቲ ሕብረት ዘለዎ ይግበረልና ለሞን ኩሉ ሰዕን ንዘላለም ዓለም አሜን። ኦ እግዚአብሔር አምላክና መድሓኒና መብከር ሰብ ንቅዱሳን ደቀ መዛሙርትኻን ኣገልገልትኻ ንፃና ወረትካን ክሳዕ ወሰን ዓለም ሰደድካ ንስኻ ኢኻ ናይ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደዌን ኩሉ ሕማምን ካብውን ካብ ዓለም ኣቐዲሙ ዝነበረ ሕቡእ ምስጢርካ ክምህሩን ዝላኽካዮም ንስኻ ኢኻ። ሕጂኻ ጎይታና ኣምላኽናን ብርሃንካን ፅድቅኻን ላኸልና ናይ ልብናና ሕሊናናን ዓይንታ ብርሃልና ቃል ቅዱስ ወንጌልካ ብጥብዓት ክንሰምዕ ዝበቕዓና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራያ ይኹን ኣብ ክንዲ 1 30 60 ሚእቲ ሰናይ ፍረ ኣብ ሂወትና ክፈሪ ባርከልና ናይ ህዝብኻ በሳኽ ተሓድግ ንመንግስተ ሰማያት እውን ዝተዳለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ። አመስግንዎ ኩሉ ዋሕድ ኢየሱስ ክርስቶስ እውን ብሩኽ እዩ። አመስግንዎ ኩሉና ዓመፅ ንዕመፅን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ። ሃሌሉያ ቁሙ ወአጽምዑ ቅዱስ ዜና ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር መስላ ኮለክሙ ቃለ ወልደ እግዚአብሔር Say
كل جزية محرنا كل جزية دم أقرب لنا منفس كامرحنا بحال خادق فنا قبرنا حديقات عرقنا كم محرت كمبر لنا يتغيدنا ودسب مودات وانت تصبق أي مودات كلنا تصبق لنا نعلم سلام نزازل لنا أي هجر سلام نهجرنا نهزبنا نقرابتنا أمنقنا سلام هبنا قدس እግዚአብሔር አምላክና ከምዚ ስደት ካን ስደት አዲኻን ዘብቃን ስደትና ከርተትና ከበቅ አድማ ንስኻ ሓግዘና ካበዲና ቅድስት ድንግል ማርያም በረኸት ረድኤት ክፈለና ነብሳት አግብርቲ ቋይማቲከ ተስፋ ህይወት ገብረ ስላሴ ሀብተ ስላሴ ጸጋ ዘአብ ገብረ አምላክ ወልደ አረጋዊ ኃይለ ስላሴ አስካለ ማርያም አብርሃ ጽዮን ወለተ ስላሴ ወለተ መድህን ወለተ ጽዮን ወለተ ቅዱሳን ነብስ ሁሎም ሰማዕታት ኤርትራ ናይ ነብስ ዕረፍቲ ሃበልና ብሓዘን ዘለዉ ኩሎም ድማ ምጽንና አኸባኻ እሞ እስኻ ጻናና አልና ከምትና ሐዋርያት ዝመሃርካዮም ኣብ ሰማያት ትነብር አቦና እናበልና ንጽዋዕካ ኣለና ነብር አቦና ይቀደስ መንግሥትካ ትምጻ ፈቃድካ በሰማይ ከምኡ ድማ ምድሪ ይኹን نعلت كيرانا لما هبلنا نحن ودلنا بدلهم كنا عدنا لهم بدلنا نوسنا دقلنا كوفادنا نمبر فتنا يتدنا منكسنا عيدن كبرن زلالنا التايم أمين وزد يا مريم بنكرس كبير سلام لك كلهم فلنا خدن قلي خير أكون دنقلي خير دجاج يرقبا سلام لك كلهم كابان استبرتي كرسوم بربي እግዚአብሔር መሳኺው ወፈስሲ ደስ ይበልኪ ኃጢአትና ተናገርና ነፍት ወደ ኢየሱስ ክርስቶስ ምንታና ምንልና አሜን። ሆ ወንጌል መንግሥተ ሰማያት መንግሥቱን ጽድቁን ዘወፌን ኖፌ ካለኹ ሆይ ዲያቆን ጎይታና መድኃኒናን ኢየሱስ ክርስቶስ ሐዋርያን አገልጋልን ዝኾነ ካብ ወንጌል ሉቃስ ዝንገር ቃል ባረኻው ለጊዮርጊስ ኢየሱስ ክርስቶስ ወዲያው እግዚአብሔር ንክብሪ መንግሥቱ ክብሪ ምስጋና ንግባ ለመን ኩሉ ሰዓት ንዘለዓለም ዓለም አሜን። ወንጌል ሉቃስ ምዕራፍ 12 ካብ ፍቕዲ 22 ክሳብ 34 ንደቀ መዛሙርቱ ድማ በሎም ካብ መግቢ ህይወት ይዓቢ ካብ ክዳን ስጋ ይዓቢ እሞ ስለዚ ንህይወትኩም ብትበልዕዎን ወይስ ንስጋኹም ብትኽደንዎን ኣይትጨነቑ ብለኩም ኣለኹ። ናብካኻት እማ ኣስተውዕሉ ኣምላኽ ይቕልቦም እምበር ኣይዘርኡ ኣይዓጽዱ ማዕኸን ወይ ቆፎ የብሎምን ካብ ዓዋፍስ ንስኻትኩም ግዳ ክንደይ ኣዝኹም ዘይትበልጹ ካባኻትኩም ከተጨኒቑ ኣብታ ቁመቱ ሓንቲ እመት ክውስኽ ዝኽእል መን ኣሎ? እዚ ቀሊል ነገር ምግባር ካብ ዘይትኽእሉስ ንምንታይ ደኣ ብኻልእ እትጭነቑ? ዕምባባታት ከመይ ኢሎም ከም ዝዓብዩ ኣስተውዕሉ። ኣይፅዕሩ ኣይፈትሉን እዮም። ሰሎሞን እኳ በቲ ኩሉ ክብረቱ ከም ሓደ ካባታቶም ኣይተኸድነን እብለኩም ኣለኹ። ኣምላኽ ነዚ ሎሚ ዘሎ ጽባሕ ግና ናብ እቶን ዝድርቤ ሳዕሪ በረኻ ከምዚ ገይሩ ዝኸድኖ ካብ ኮነ ኣቱም ጉድላት እምነት ንኣኻትኩም ግዳ ከመይ ኣብዚሑ ዘይከድነኩም? ንስኻትኩም ከዓ እትበልዕዎን እትሰትይዎን ኣይትድለዩን ኣይትጨነቁን። ነዚ ኩሉስ ኣሕዛብ ዓለም ይደልይዎ እዮም እሞ እዚ ኩሉ ከም ዘድልየኩምሲ ኣቦኹም ይፈልጥ እዩ። መንግሥቲ ኣምላኽ ደኣ ድለዩ፣ እዚ ኩሉ ድማ ክውስኸኩም እዩ። ኣታ ሒደት መጓሴ እታ መንግሥቲ ክህበኩም ፍቓድ ኣቦኹም እዩ እሞ ኣይትፍራህ። ኣብቲ መዝገብኩም ዘለዎ ኣብኡ ድማ ልብኹም ይኸውን እዩ እሞ ጥሪትኩም ሽጡ፣ ምጽዋት እውን ሃቡ። ሰራቒ ኣብ ዘይቀርቦ ነቐዝ ኣብ ዘይጥፍኦ ዘይበሊ ማሕፉዳ ዘይጐድል መዝገብ ኣብ ሰማያት ዕቆሩ። ካብ ኦሪትን ካብ ነቢያትን ሓንቲ ቃል ካብ እትወድቕ ሰማይን ምድርን ክሓልፍ ይቐልል። ንኣምን ቃል ቅዱስ ወንጌል እምናማር እግዚኦ አንተ ውእቱ አይደክም
ክርስቶስ ንዑሰ ክርስቲያን እግዚአብሔር አምላኽና ብዘይት ምርመር ሰብ ምፍቃርካ ንሓደ ወድኻ ፀፈ በጊዕናኻ ክመልስ ናብ ዓለም ዝለኣኻዮ ኦ መምህርና ናብዚ መፍረ ቁርባን ኣብ እንቐርበሉ ግዜ ብሓጢኣት ንድሕሪት ከይንምለስ ናባኻ ንልምን ኣሎና ብምሕረትካ እምበር ብፅድቅና ንምካሕ ኣይኮንናን ኦ ነዛ ባህርና ዝፈተኻ እያው መፍቀር ሰብ ደጊምና ካብ ርህራይኻ ንልምን እንደልን ኣለና ንዓና ንምድሓን ዝገበርካዮ እዚ ምስጢር ዝንስግኡ እንደሙናኣና ንኣገልገልትኻን ንኹሉ ህዝብኻ ንመፈራረዲ ኸይኮነና ንምድሓንና ንመደምሰስ በደልናን ብንዝህላልነት ዝሰራሕናዮ መስተስረይ ዝተዳለወ ይኹን ኦ ኣብ ወልዲ መንፈስ ቅዱስ ንቅዱስ ስምካ ክብርን ምስጋናን ይኹን ለምኩሉ ሰዓት ንዘለዓለመ ዓለም ኣሜን እግዚአብሔር አብ ጎይታና መድኃኒትናን ኢየሱስ ክርስቶስ ካብ ርህራይኻ ልብ እንደልን ኣለና ኦ ጎይታ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅድስት ቤተ ክርስቲያን ዘክር ልዩ በእንተ ሰላም ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በሀበ እግዚአብሔር ኩሉን ዝሓዘ እግዚአብሔር አብ ጎይታናን አምላኽናን መድኃኒትናን ኢየሱስ ክርስቶስ መንቲ ርእሰ ሊቃነ ጳጳስና አባ አንጦንዮስ ነብሱ ክዕርፍ ጸልዩ ጸልዩ በእንተ ቅዱስ አባ እንጦንዮስ ሰማዕት ከመ ያዕርፍ እግዚእየ ነፍሶ በሰላም ወይሲምለነ እንቲሁ ኖላዊ ዋካቤ ዛገር አባ የትርራ ወዲ በረሰ ሀገር
ለአበዊነ ብፁዓን ሊቀ ጳጳሳቲነ አባ መቃርዮስ ወአባ ሺኖዳ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት ለኩል ከሞ እግዚአብሔር አብ ጎይታ መድኃኒና ኢየሱስ ክርስቶስ ዘምሎለና ኦ መፍቀር ሰብ ካብረና ይኻን ለምንደልና ለና ኦ ጎይታ ንማሕበርና ዘክር ሙባረኮ ልዩ በእንተ ዛቲ ቤተ ክርስቲያን ቅድስት ወማእበርነ በውስቴታ ብዘይ መቆራፅን ብዘይ ምክልኻልን ፍቓድካ ቅድስትን እትን ፍቓድካ ክገብሩን ናትካ ክኾኑን ጸጋኻ ሃቦም ቤት ጸሎትን ቤት ንጽህናን ቤት በረኸትን ድማ ገበሮም ንኣና ንባሮትካ ካባና እንድሓርን ዝመጽእ ንዘለኣለም ሰናይ መዋዕል ሃብ ተንስ እግዚኦ አምላክየ ወየዘረውፀረከ ወየጉየዩ ኩሎሙም ቅድመ ገጽከ ለይጸልዩ ቅዱሰ ወብሩከ ስምከ ጎይታ አምላኸ ይተንስእሞ ጠላትኻ ይበተኑ ብርኹም ቅዱስን ስምካ ዝጸልኡ ኩሎም ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣእላፋትን ዘለቤት ኣእላፋትን ብሩኻት ዝኾኑ ብሓደ ወድኻ ምስኡኑ መንፈስ ቅዱስ ምኡ ዘለካ ክብርን ስልጣን ዘለዓለመ ዓለመ ኣሜን በልኩልነ በጥበበ እግዚአብሔር ጸሎተ ሃይማኖት ገባር የኩሉ ፍጥረት አብ ለእግዚእነ ወአምላክነ መድኃኒነ ኢየሱስ ክርስቶስ እስመ አልቦ ውስተ ዕራብየሁ አመልክዮ ኩሉ ፍጥረት ዝፈጠረ ሓደ አምላኽ ናምን አቦ ጎይታናን አምላኽናን መድኃኒናን ኢየሱስ ክርስቶስ ተቀዲምና ሰነግራና ህላዊ ምክንያት ስለዘይብሉ ኩሉ ዘመናት ሁሉ ይንበር መጀመርታን መፈጸምታን የብሉ ዘይጠፍእ ብርሃን ኣለዎ ናብኡ ምቕራብ ዝኽእል የልቦን ክልተ ኣይኮነን ሰለስተ እውን ኣይኮነን ኣይወሰኾን እውን ዘለዓለም ዝነብር ሓደ በይኑ እዩ እምበር ዘይፍለጥ ስውር ኣይኮነን ታዳ ኦሪትን ብነቢያትን ብርግጽ ፈሊጥናዮ ኢና ንሱ ገዛ ኩሉ ኣብ ልዕሊ ኩሉ ፍጥረት ስልጣን ዘለዎ እዩ
أبو نقويتانان مدحنينان إيسوس كريستوس እግዚአብሔር ሓደ እዩ ዓለም ከይተፈጥረ ዝተወልደ ወልድ ዋሕድ ንሱ ማዕረ ዝኾነ ኩሉ ሰራዊትን ሲመታትን ስልጣናትን ዝፈጠረ ብድሕርዋይ ዘመን ሰብ ክኸውን ዝፈቐደ ብዘይ ዘርኢ ሰብኣይ ካብ ቅድስቲ ድንግል ማርያም ስጋ ዝለበሰ ብዝኃጢአትን አበሳን ከም ሰብ ዓበየ ኣብ ኣፉ ሓሶት ኣይተረኸበን ብድሕሪ እዚ ብስጋ መከራ መስቀል ተቐቢሉ ሞተ ብሳልሳይ መዓልቲ ካብ ሙታን ተፈልዩ ተንስአ ናብ ዝለኣኾ ኣቡ ናብ ሰማያት ዓረገ ብየማን ሓይሊ ተቐመጠ ኣብ ኣብ ዝሰረጸ ንዓለም እውን ዘድሓነ ምስ ኣብን ምስ ወልድን ህልው ዝኾነ ጰራቅሊጦስ መንፈስ ጽድቂ ሰደደልና እግዚአብሔር ዝፈጠሮ ኩሉ ፍጥረት ንጹህ ከም ዝኾነ ዝድርበውን የብሉን ንብል ናይ ስጋ ሕይወት ነፍሲ ግና ብኩሉ ቅድስትን ንጽህትን እያ ንሕናስ መውስቦ ንጹህ ከም ዝኾነ ምውላድ ርክሰት ዘይብሉ ከም ዝኾነ ንምህር እግዚአብሔር ንአዳምን ሔዋንን ህዝቢ ክበዝሑ ኢሉ ፈጢሮም እምበር ኣብዛ ስጋና ምስ ስጋ ዘይትመውትን ዘይትብስብስን ነብሲ ከም ዘላትና ነስተውዕል ንሕናስ ባዕና ርኩሳት እምነቶም ንዝልውጡ ኩሉ ግብሮምን ኩሉ ምፍልላዮምን ሕጊ ምፍራሶምን ንጽየፍ ከምኡውን ጻድቃንን ሓጥኣንን ዝትንስእዎ ትንሣኤ ሙታን ኩሉ ከም ግብሩስ ፍርድየሉ መዓልቲ ፍርዲ ከም ዘለውን ንኣምን ደጊምናኻ ክርስቶስ ሰብ ብምዃኑ ከቶ እፀዝ ከም ዘይብሉ ንኣምን ብሓቂ ሰብ ዝኾነ እግዚአብሔር ቃል ናይ ኣብ ሊቀ ካህናት ኮይኑ ንፍጥረት ሰብ ምስ እግዚአብሔር ዘተዓረቀ እዩ እምበር ከም ስርዓት ኣይሁድ ኣይንገዘር ኦሪትን ነቢያትን ዝፍጽም ከም ዝመፀ ንፈልጥ ኢና ኩሎም ህዝቢ ንዕኡ ብተስፋ ዝጽበይዎ ካብ ይሁዳ ካብ ሱር እሴይ ዝተወልደ ኢየሱስ ክርስቶስ ስልጣኑ ናይ ባህሪ እዩ ንዕኡ ክብርን ምስጋናን ዕብየትን ባርኾትን ውዳሴን ማህሌትን ይኹን ሎምን ኩሉ ሰዓን ዘላለም ዓለም ኢየሱስ ክርስቶስ ዘሰረጸ ይሁዳ እምስር ወእሴይ ዘስልጣኑ ዲበ መትከፍቱ ሎቱ ስብሐት ወአኮት የትእረይ ወባርኮት ውዳሴ ወማህሌት ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ገና ይቕረብ ንሰይጣንን ንሰራዊትን ብዝተዳለወ መለኮታዊ ሓዊ ኸይነድድ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዎ ኣይቕረብ ኢደይ ካብ ስጋዊ ርስሓት ከም ዘንጻኹ ከምኡ ድማ ካብ ናይ ኩልኹም ሓጢኣት ንጽየ ደፊርኩም ኣብ ናይ ክርስቶስ ስጋ እንደምን እንተቐረብኩም ካብዎ ምቕባልኩም ኣነ ሓላፍነት የብለይን ሓጢኣትኩም ኣብ ገዛ ርእስኹም እዩ ዝምለስ እምበር ብንጽህና ኾንኩም እንተዘይቀረብኩም ኣነ ካብ ሓጢኣትኩም ንጽሄ እመቦ ዝተሃቀር ዝተቀለቀች አው ዝተሃከ አው ዝተናገረ አው ዝቆመ በከይ ወስተ ቤተ ክርስቲያን ያምር ወይ ጠሚ ከማብር ለግዚነ ኢየሱስ ክርስቶስ ዋንሳ ሳላለሁ የንቱ ብራኬ መርገም ወይንተ ስረት ኃጢአት እሳት ገሃነም ይረክማ በእግዚአብሔር ኦ ጌታዬን አምላኬን ገባር ስርዓትን ወሃብ ሰላምን ፍቅርን ክፉ ሕሊናን ቂምን ቅንዓትን ስጋ ፍትወትን አድሐቀለይ ፍቅርን ሰላምን ብዘለዎ ዘመን መሰናይን አብረኦም ዘስመሩኻ ቅዱሳን አገልገልታኻ ጽንበሩን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለዓለም ናትካ እሞ ንዓኻ ከመስግኑን ኩሉ ህዝቢ ሓደ ዝገበርካዮም ንስኻ ኢኻ እንስ ኦ
ለኩል ከሞን ዘላለም ዘላኮ ለሰብ እንበለ ሙስና ቀደም በኦም ዘላለም ዓብይ እግዚአብሔር ንሰብ ዘይጥፋእ ዝፈጠርካዮ ቀደም ብቕናት ሰይጣን ናብ ዓለም ዝኣተዎ ሞት ምምፃእ ህያው ወድኻ ብጎይታናን መድሓኒናን ኢየሱስ ክርስቶስ ዘጥፋእኻ ካብ ሰማያት ዝተረኽበ ሰላምካ ንኹላ ምድሪ መላእኻያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቕሪ ሰላምን ይኹን እናበሉ በኣ ዘመስግኑኻ ስብሐት በሰማያት እግዚአብሔር በሰላም በምድር ስምረቱ ጎይታ ኣብ ልቢ ኩላትና ስምረትካ ምላእ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቂምን ቅንኣትን ካብ ኩሉ ሕሱም ምግባርን ሞት ካብ እተመፅእ ምዝካረ ከይውን አንጽሃና ንኹልና እውን ብመንፈሳዊ ምሳዕም ንሕድሕድና ክንሰዓም ድልዋት ትግበረና ጸልዩ በእንተ ሰላም ፍጽምት ወፍቅር ተአምሁ በበይናቲክሙ በአምሃ ቅድሳት የቀረቀረና ተባልኩም መስገር ባብትኩም ሰላምታ ተላወጡ ሰላም ሰላም ለሐው ሰላም ወንትመጦ እንበለ ኩነኔ እምሃብትከ ቅድስት እንታየቲ እንበለሞ ሰማያዊት ብዘይፍርዲ ካብ ስጋኻ እንደምካን ውበትካ ክንቅበል ሃበና ንሳውን ሞት ዘይብላ ሰማያዊት ያ ብጎይታና ብኢየሱስ ክርስቶስ ምስሉን መንፈስ ቅዱስን ክብርን ስልጣንን ብዘለካ ለመን ኩሉ ሰዓን ንዘለዓለም ዓለም አሜን። ናይ ብህንሳ ኤጲስቆጶስ አባ ሕርያቆስ መንፈስ ቅዱስ ዘረሶ ናይ እግዝእትነ ቅድስት ድንግል ማርያም ወላዲተ አምላክ ናይ ቁርባን ምስጋና ጸሎታን ምሕረት ፍቅር ወዳን
ምስ ነብሲ ርእሰ ሊቃነ ጳጳሳት አባ አንጦንዮስ ምስ ጳጳሳት ይኹን ምስ በጻም ጳጳሳትና አባ መቃርዮስ አባ ሲኖዳ ምስ ኩልና ህዝበ ክርስቲያን ምስ ኩሎ ነብሳት ግብርቲሁ አይማቲሁ ተስፋ ሕይወት ገብረ ስላሴ ሀብተ ስላሴ ጸጋ ዘአብ ገብረ አምላክ ወልደ አረጋዊ ኃይለ ስላሴ አስካለ ማርያም አብርሃ ጽዮን ወለተ ስላሴ ወለተ መድህን ወለተ ጽዮን ወለተ ቅዱሳን ምስለ ኩሎም ሰማዕታት ኤርትራ ለዓለመ ዓለም ሃገርና ኤርትራ ብረድኤት በረኸትን ይሓልወልና እንዛዘለና ሃገሩን ሰላም የብዝሓላ እግዚአብሔር ምስለ ኩልክሙ አይኮትዎ ለአምላክነ አበሎ አልባብክሙ አምላክነ ካብ እግዚአብሔር አምላኽና በረኸትን ረድኤትን እምፃና ቅዳሴና ቅዳሴ መላእኽት ከም ተቐበልካ ተቐበለልና መስዋዕትና ድማ መስዋዕት ቀዳሞት ከም ዝሰመርካ ስመረልና ኣብ ሰማያት ትነብር ኣቦና ድምካይ ዋድካ ከምታ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንኣነ ዝበደሉና በደልና ብሳና ህደገልና ካብ ኩሉ በዘናይትወና መንግስትን ሓይልን ክብርን ንዘላለም ናትካ እዩ አሜን። እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ውሕልና ድንግል ኢኺ ስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ካብ ንስብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕቲ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበል ሓጢአትና ሓድገልና ናብ ፍቑር ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ጎሳ ልብየ ቃለ ሰናይ ልብየ ቃለ ሰናየ ጓዛ ልብየ ቃል ሰናየ ልበይ ሰናይ ቃል ገንፈለ ልበይ ሰናይ ቃል ገንፈለ ልበይ ሰናይ ቃል ገንፈለ ኣነ ናይ ማርያም ቅዳሴ ኣነግር ብምብዛሕ ዘይኮነ ብምውሓድ ኣነ ናይ ድንግል ውዳሴ ኣነግር ብምንዋሕ ቃል ዝንጋዕ ብዘለዎ ኣይኮነን እንታይ ዳ ቃል ብምሕፃር ኣነ ናይ ድንግል ዕብየታ ኣነግር ሎሚ በዛ ዕለት እዚኣ ኣብ ቅድሚ ዝጉሩም ምስጢርን ኣብ ቅድሚ ዚ ናይ ቁርባን ማዕድን ብትሕትናን ብፍቕርን ንቐውም መንፈሶም ዝረኸሱ ሰባት ካብኡ ክጥዕሙ ዘይኽእሉ ብሓቂ ቁርባን እዩ ከምቲ ናይ ቀዳሞት ኣቦታት ብደምን በጊዕን ኣርሕን ላምን ዝነበረ ኣይኮነን እንታይ ዳ ሓዊ እዩ ነቶም ፍቓዱ ዝገብሩ ቁንዓት ልቢ ዘድሕን ሓዊ እዩ ነቶም ስሙ ዝኽሕዱ ዓመፅቲ ግና ዝባላዕ ሓዊ እዩ ብባህርዮም እሳታውያን ዝኾኑ ኪሩቤልን ሱራፊኤልን ክትንክይዎ ዘይኽእሉ ብሓቂ ሓዊ እዩ ኦ ማርያም በእንተ ናፈቅረኪ ወናብየኪ እስመ ወለድኪ ለነ መብልዐ ጽድቅ ዘበአማን ወስቴይወ ዘበአማን ኦ ማርያም ኣማናዊ ብልዕ ሓቅን ኣማናዊ መስተይ ሕይወትን ዝኾነ ስለ ዝወለድክልና ምንቲ ዝነፍቅረክን ንዕብየክን ሰዓብቲ ሃዋርያት ዝኾንኩም
ብምንባር እዚ ተሸምኩም አቦታትና ናብ እግዚአብሔር ከተማሉልና ተቀቢልናኩም ኢና ብዘመንና ድማ ናብ እግዚአብሔር ከማሉልና ነዞም ናይ ዓባይ ሃገር ሊቃነ ጳጳሳት አባ መቃሪዎስ አባ ሲኖዳ ተቀቢልናዮም ኣለና በእንተ ብፅይት ወፍስይት ወስብይት በኩሉ ወቡርክት ወቅድስት ወንጽይት እግዝእትነ ወላዲተ አምላክ ማርያም ድንግል ኦ ማረም እግዚኦ ወተሳሃሎ ጸለተን እንዴ ማረም እግዚኦ ለና ወይ ጸሎት አብራክ ያለ ኦ ስሉስ ቅዱስ አብ ወልድ መንፈስ ቅዱስ ፍቁራን ክርስቲያን ብዝኾነ ህዝብኻ ብበረኸ ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ ናባና ለኣኽ ናይ ቅድስት ቤተ ክርስቲያን ኣፍ ደጌታት ምሕረትን ብሃይማኖትን ከም ዝርሓቑ ግበረልና እምነት ቅድስት ስላሴኻ ክሳብ መወዳእታ እስንፋስ ፈጽመልና ኦ ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፀሓዮሞሞ ፈውሶም መገሻን ዝኸዱ ኣቦታትናን ኣሕዋትናን ብቕኑዕ መንገዲ ምርሓዮሞሞ ብሰላምን ብጥዕናን ነናቦቶኦም መለሶም ንፋስ ሰማያትን ዝናማትን ባርኽ ከም መጠን ጸጋኻ ናይዚ ዓመት እዚኣ ፍረ ምድሪ እውን ባርኽ ኣብ ገጽ ምድርኻ ዘወትር ሓጎስን ተድላን ግበረልና ሰላምካ ጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓትን ሓያላትን ዝኾኑ ምለስ ኩሉ ሳብ ቅዱስ ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ ወአምላኽና ነፍሲ ወከፍ ብስሞም ኣብ ቅድስቲ ቅድመ ሓያላት ዝኾነ ሰላም ኣብዝሓሎም ብቕኑዕ ሃይማኖት ኮይኖም ንዝሞቱን ንዝዕረፉን ነብሳት ኣቦታትና ኣሕዋትና ንዕርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብሜሮን ብመብራህቲ ብመጋረጃ ብመጻሕፍቲ ምንባባት ኣቑሑ ቤተ መቕደስን ንዝሓልዩ ባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራህርሃሎም ኣብ ቅድሚ መፍርሒ መደንገጽን መንበርካ መጽዋት ንዘቕረቡልካ ኩሎም ተቐበለሎም ዝተጨነቐ ሰብነት ኩላ ሕጉሳ ብጽኑዕ ማእሰርቲ ንዝተኣስሩ ኣብ ስደትን ኣብ ምርኮን ንዘለዉ ብመሪር መግዛእትን ዝተሓዙ ኣምላኽና ብምሕረትካ ኣድሕኖም ኦ መንበርና ኢየሱስ ክርስቶስ ናባኻ ኣብ ንጽልየሉ ግዜ ክንዝክሮም ዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም ንዓይ ንኃጢአተኛ ባሪኻ ዘክረኒ ኦ ጎይታ ህዝበኻ ኣድሕን ርስትኻ ባርኽ ንዘለኣለም ሓልዎምን ኣዕብዮምን መሃሮሙ እግዚኦ ወተሳሎሙ ለሊቃን ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ኦ አማላዴ ነዚያቶም እንኹሎምን መገዲ ሓቂ መገዲ ቃል ሓቂ ንዝምሁሩ ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ነብሲ ኩሎም ምእንቲ ክዕርፍ ናብ ወድኺ ኣማልዲ ንነገስታትን መኳንትን መሳፍንትን ሰበስልጣንን ወራዙትን ደናግልን መነኮሳትን ንሃብታምን ንድኻን ንዓብን ንእሽቶን ረዳእን ዘይብሉን ንዘኽታማትን ንስደተኛን ንመሳኺንን ኣማልዲ ኣቐዲሞም ኣብ ማሕበር ቤተ ክርስቲያን ዝዓረፉ ህዝበ ክርስቲያን ኣማልዲ ብሕልፊ ከዓ ነዞም ኣብዛ ቦታ እዚኣ
زموتو فصوم عرفت خيبو من السخي تقيخ مالدي سمعوتا سمعتا زابتا سميلو اب كل بوتان ابوتا بروخان صادقان ابوتا تغهان ملاختن اب كل بوتان السخرستيخي سم كدما اب እግዚአብሔር ስልጥንዮ እትነብሩ ተንዝ ኦ ጸጋ ዝመላኬ ኦ ፍስሐ ዝውሕዘክና በልና ነታ ምስጋና ዝመለትክን ውድሳን ከንዕብያን ብፍርሃት እግዚአብሔር ንተንስ ንስኺ ካብቶም ብዙሓት ዓይንቲ ዘለዎም ኪሩቤልን ሽዱሽተ ክንፊ ዘለዎም ሰራፊኤልን ዝዓቢ ዕዙዝ ግርማ መልክዕ ኣሎኬ ወፅባህ ነጽሩ እግዚአብሔር አብ ካብ ሰማይ ናብ ምብራቕን ምዕራብን ሰሜንን ደቡብን ናብ ኩሉ ማእዝናት ብሓቂ ጠመተ ኣተንፈሰ ኣጨነወ ኸማኸ ዝበለ ኣይረኸበን መዓዛ ኽፈተወ ግርማ መልክዕ ኽያፍ ቀረ ዝፈትዎ ወዱና ባኸላኸ ንነጽር ናኺ ዝፈተወ እግዚአብሔር አብ ቅዱስ እዩ ኣብ ከርስኺ ዝሓደረ ወልዲ ዋሕድ ቅዱስ እዩ ዘጽንዓኪ ጰራቅሊጦስ መንፈስ ቅዱስ እውን ቅዱስ እዩ ቅዱስ እግዚአብሔር ጸባኦት ሰማያተ ወወልደ ቅዱሳን ባሪከም ኦ ምስጋና ዝመላእክ ድንግል ብመንን ብናይመን ምሳሌን ክንምስለኪና አማኑኤል ዘይምርመር ኣለባብሳ ስጋ ካባኺ ዝለበሰ ማእለማ ንስኺኺ ቅጥኑ ካብ ጥንቲ ስጋ ኣዳም ገበረ ፉሙኻ ስጋኺ እዩ መወርወሪኡ ካብ ባዕሉ ቃል ኢየሱስ ክርስቶስ እዩ መትንታቱ ድማ ካብ ላዕሊ ዝወረደ ስልጣን ልዑል እግዚኣብሔር እዩ ኣላሚ እውን መንፈስ ቅዱስ እዩ ነዚ ነገር እዚ ክንደይ እጹብን ድንቅን እዩ ኦ መሰጋገሪት ቀዳሞት ኣቦታት ካብ ሞት ናብ ህይወት በኣኸ ተሳገሩ ካብ ምድሪ ናብ ሰማይ መዳይቦ ዝኾንኪ መሳልል መጀመርታ ኩሉ ፍጥረት በኣኸ ተሓደሰ ኣዳም ኣብ ገነት ክስደድ ከሎ ተስፉ ዝኾንኪ ንስኺ ነታ ብዓመፃ ዝተቐትለ ኣብ የለውሃቱ ንሴት ሕያውነቱ ንስኺ ንሄኖክ ምግባሩ ኖህ ካብ ክፉእ ኣይሂ ዝድሓነላ መርከብ ንስኺ ንስየም ክፍሊ ምርቑ ንስኺ ንኣብርሃም ተስፋ ስደቱ ንይስሐቅ መኣዝኡ መሳልል ያዕቆብ ንስኺ ንዮሴፍ መፀናንዒቱ ንስኺ ናይ ሙሴ ጽላት ናይ ሲና ጸጳጦት ንስኺ ኣብ ልዕሊ ኣሮን ዝነበረት ኣብ ልብሲ ኣሮን ዝነበረት ጸናጽልን ከም ብሓዱሽ ዝበቆለትን ዝዓንበበትን ዝፈርየትን በትሪ ንስኺ ጽላት ዞሙሴ ጸጳጦስ ዘስና ጸናጽል ዘውስተ ልብሶ ለአሮን ካህንና ኢያሱ ሓወልቲ ምስክር ናይ ጌደዎን ጸምብሪ ንስኺ ናይ ሳሙኤል ቀርኒ ቅብኢ ናይ ሽቱ ሙዳይ ንስኺ እሰይ በኣ ዝተመክሐ ሱር ንስኺ ሰረገላ ኣሚናዳብ መሰንቆ ዳዊትን ኣኽሊል ሰሎሞን ንስኺ ዝተሓፅረት ተኽልን ዝተዓፅወት ዕላማይ ንስኺ ናይ ኤልያስ መሰብ ወርቂ ንስኺ ቁራዕ ኤልያ ኤልሳዕ ንስኺ ኢሳይያስ ፅንሲ ምስ ድንግልና ዝተነበየልክ ንስኺ ዳንኤል ብዘይሩካብየ ከም እትወልድ ዝተነበየልክ ንስኺ ፋራን እትበሃል ናይ እምባቆም እምባ ንስኺ ናይ ሕዝቅኤል ዕፅውቲ ምብራቃዊት ኣፍ ደገ ንስኺ ናይ ቤተልሔም ምውፃእ ሕግን ናይ ምክያስ ምድሪ ኤፍራጣ ንስኺ ናይ ሲሎኒዶስ ዕንፀይቲ ህይወት ንስኺ ንናሆም መሕወይት ቁስሉ ንስኺ ናይ ዘካርያስ ፍስሓ ንስኺ ናይ ምልክያስ ንጽሕቲ ኣዳራሽ ንስኺ ኦ ድንግል ትንቢት ነቢያትን ምሳሌ ሞጎስ ሃዋርያትን ንስኺ ንሰማዕታት ኣዲኦም ንመላእኽቲ ሓብቶም
ليتن معلتنا باف دقيا نزنقحو دناقلن منكوساتن ورازوتن ممكحيتو من الصغيخي ودنقل معاز فتوات حاتيات تتنسكي انتايدا كابهنان ياجمن بحقاو ركابي اخذ تولدكي ودنقل بقدسنا بنصنا دا بيت مقدس نبركم بركمتن كسادن زقزفا والد ابراويان بصاوت زعبخ يكونكن ودنقل كاب سمايا سمايا زبسله بستنبر مدراو حبستا يتمجبكم ودنقل كاب سمايا سمايا زتقدحه سماياو مستد امبر مدراو مستا يستخن ودنقل بقدسنا بنصهنان دا تسرقي خنبركم بركمتن كدمي خن دحريخن زخنا انسر ساعات تفلتا يكونكن ودنقل كاناتن ليكانا كاناتن ودسخ خم تبعال ملاخت سماي دابص خنبر متالل تاقباز ايزاناقعخن ودنقلكم وسل زخنا بنصنا خحلوكي دان يوسف تحاتي خنبر نمقرراب ايكونن እግዚአብሔር አብ بنصنا خمسراي جبريل زبሃል برهاناو ملاخنا باخلاخ منفس قدوس ناباخ خمصيو حيل عللون كصللكيو دما بلكي اكلاوي قالكا كاب حقفي ابو خيتفليه ناباخي مصي زي وسن كنسو صنسكيو ابلعلن انو خي غدله كاب مدرون كيتوسخو اما حصنك حدرين ملكعي وي مور مرمري زي بلو ساعه ملكوت ابكرسخ حدر امبار كس كم مدراو حوخن مسلو قباي كونن كميس حوي متننا اكلنا اللو ملكوت جنا كنزي اكل نزوني مسل كبالاي كالنين ملكوت كم صحين ورحن كبي كم سب وسن متن يبلون انتايدا حلنا سبنا ايمرو ملاختن كبصحو زي خلا باريا مزنبر اصب دنك يوم نملكوت اب كلهم بكلون ملات امبر غدن قمتن لعلن تحتن يمانن صقامن يبلون ملكوت جزاتو اب كله اهغور ملو يمبر مزرغحن مكابن يبلون ملكوت بعلو طفر بعلو مسرت يمبر بلعل طفر بتحت مسرت يبلون كمتن بيتروس زرايو كله عبيد تحوز يمبر ملكوت اوشت ازلو نجر من تخلعلنا مدري مدنان متحت رسن يبلون ملكوت انقدعان زرايلو قصن بدحري زو سنلو زبانن يبلون نبلبال حاوي زشفن ايو نبلبال حاوي دما بعلو يو ملكوت نصهن صرين برهن يو اتزلاخ اب بهلون وابو زغنا كم زغنا نعمن تتلاخ ولد خاب بهلون ولد مخانو نعمن محوي منفس قدس بهلون منفس قدس مخانو نعمن ثلاثه اسم حد እግዚአብሔር ይልና نعمن ابراهام كابيساق كم زعبي يساقون كابي يعقوب كم زعبي ملكوت كومو ايكونن ابو خاود يعبن ولدون كم منفس قدس يعبن منفس قدس ما كولد اينسن ولد ما خابو اينسن يوم كمتي ابراهام بحق فطرت يساق ززو يساق كان يعقوب ززو نملكوت كومو ايكونن ابو بمخانون ولداي ززوني ولدها ولد بمخانا يابني منفس قدسون معريو ملكوسي اب ولد منفس قدوس حاد املاح حانت منقستي حانت سلطان حانت جزاتيو ابن ولدن منفس قدسن يحاسبو ابن ولدن منفس قدسن يزاربو ابن ولدن منفس قدسن يسمرو ابن ولدن منفس قدسن يمخرو ابن ولدن منفس قدسن ينبو ابن ولدن منفس قدسن يفصمو ابن ولدن منفس قدسن يفطرو ابن ولدن منفس قدسن يسنادو ابن ولدن منفس قدسن يتطحو ابن ولدن منفس قدسن يلخو ابن ولدن منفس قدسن يسلطنو ابن ولدن منفس قدسن يمسكرو ابن ولدن منفس قدسن يسحبو ابن ولدن منفس قدسن يلامدو ابن ولدن منفس قدسن يمعدو ابن ولدن منفس قدسن ينصحو ابن ولدن منفس قدسن يصريو ابن ولدن منفس قدسن يقدسو ابن ولدن منفس قدسن يصنعو ابن ولدن منفس قدسن يطبعو ابن ولدن منفس قدسن يمهرو ابن ولدن منفس قدسن يخللو ابن ولدن منفس قدسن يلبسو ابن ولدن منفس قدسن يمقسو ابن ولدن منفس قدسن ينبرو ابن ولدن منفس قدسن يفردو ابن ولدن منفس قدسن يمرمرو ببهري فلين بعدن كي يخون حدنت كابسل السنة كيف لنا كم نعمن كم زون نأمن بأكل تحوس غيقهم كأسل السنة حدنة النفلة كما ابراهام يساق ان ثلاثه مالتنا يكون انتيدا ثلاثه قص كنس حدا ايو كمتي ما جمرت كل فطرات ادم حدا ايو عين بلن انتيدا
حده هلاوية كنسو سلسيو إنه أكيات أيهودن قوقيات اسماعيلاويان زي سوء العوات لبس لزغنو اجزابيهر حدا قص حدا أكال إيو كبل نسام عمال لنا إنه بزحات أمالغتن بزحات أغاننتن نظام لخو عرماويان ون رؤية معلونا نحنا قنا قنوع مقدن زمهرو نسعب كم تهواريات كم دنابلو زمهارونا آب صحائيو ولد صحائيو منفس قدسون صحائيو العلو كل زخنة ناي حدا ناي حق صحائيو آب إسات إيو ولد إسات إيو منفس قدسون إسات إيو آب آريام زنبر حادنا هيوت إسات إيو آب برهان وقعتا إيو ولدون برهان وقعتا إيو منفس قدسون برهان وقعتا إيو ببانا برهانو سألما زرعغي حدا برهان وقعتا إيو آب قندوين إيو ولدون قندوين إيو منفس قدسون قندوين إيو كلو عالم بوز مكره حدا وين هوات إيو آب حاليب إيو ولد حاليب إيو منفس قدسون حاليب إيو حوات زي بلو حدا حاليب إيو اسكي نابتي نايقدم نقر نملس نقدس دنقل دمابت نخلو مستنكر زخنة نايس انسان نقر كم زنابلنا نحتتا او دنقل ملكوتا وحوي أبكر صغي مسحادرة قوس حويو لبس حويو كدان حويو خميكا زين ددكي نسغن اشتاكال إغيت شوعات مقارج حودا أبكر صغي أمنتاي تدالوي أمنتاي كتزرقها أبقون نغي بشانغ يماندي ويس بشانغ صقام قون نغيو نسغي نشتا مرعات كنا الصغي اتي بنبال بالحوي زخبو زنس أبارق شرباو من برد أبكر صغي أبي تدالو أبي كتتغلى آية مسقردنا أدمخان صبت كرسي مسفحات بزي ركابية كم نهبي كاب قال زترخبس انسي مسدنقلنا توهاده حاليب اصوب ايو نزق حسب كلخو حلناي مع مقبحرتات ودخك حنبسي دلي معبلات مسور ودخي خايا قافعو كم بحدش كحسب كلخو دما حلناي تسويرو لعلخ وص اموناي هياو مسور مقارجا قليعو كرئي دلي كابتنا بالبال حوت لعلقنا يفرهم مون عيرات كسع متن ربع مكوا اي بصحن نزخ حسب كلخو حلناي عمان كب نفاسات تسعينون عم مبراقن معرابن سمين دبوبن ناب كل معزنات كنفري دلي هلو الناف طران كرئن عمقت بحرتات كلكن لنا سماي كفلتن ناب كلن بكل يزور قناخه عق مسينو نابتناي قدم هلون ويملس انبقار لسان نبياتن هوارياتن متن عبيتون موداس زي كال سلازخن عبيتو اين مرامر مع مقاتون اين تناغق زي دفر قرم ايو بانا قنات حوتيو زي ركاب لعليو بانا قنا ملك عباريا وسده زي تنكف حو ايو نحنا قنا رأنا ايون دحسسنا ايون مسوخا بلعنان ستنان حجون كم ذنا بلنا نمسجن قدوس እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ተወልደ ኦጎይተ ይቅረበልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ምእንታናት ተሰቕለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ተፈልዩ ተንሥአ ብምስጋና ናብ ሰማይ ዝዓረገ ኣብ የማን ኣቦት ተቐመጠ ኣብ ሕያዋንን ሙታንን ክፈርድ ከም ብሓድሽ ክመጽእ ኦጎይታ ይቅረበለልና مسكانا أب مسكانا ولد مسكانا منفس قدس يكون لمن كل ساعة نزل عالم عالم آمين آمين يكون لنا أودنجل زبلع زفلفل كلنا ستة ونزفلفل زبلع زفرخلنا ستة ونزفلفل كلنا أوه بس إذا خلاك الترخب أمينهم كابون زبلعوه واتن مدحان زهب أيو أوه بس إذا خلاك الترخب بزي إمنات كابون زبلعو زي حيق صنع حيال إمن أدماس أيو وصوا إذا خلاك الترخب أمينهم كابون ستيو طباب زقلسن هو الزهبن أيو وصوا إذا خلاك الترخب بزي إمنات كابون ستيو زي سكرن سكل كل زبلن زود قناب كند حدقات حاتيات زوسخن أيو أمبار حجون مسكانان أخا مسكانا منقسخا مسكانا مسنصح عطان نعرقل كالونا نابلنا نمسكنو تذكر
ኢየሱስ ክርስቶስ ወዲ ሕያው እግዚአብሔር ኩሉ ሰናይ ሀብት ኩሉ ፍጹም ዕድልን ካብኡ ሰብ ኮነ ብዘይ በይና ኃጢአትካ ኩሉ ሕጊ ሰብ ፈጸመ ሕጊ ዕብራውያን ድማ ተማሃረ ብኢድ ዮሐንስ ተጠምቀ ኣብ በረኻ ተፈተነ ጠመን ጸመን ታምራት ገበረ በታ ነብሱ ንሞት ሓሊፉ ዝሃበላ ለይቲ ደቀ መዛሙርቱ ብየማንን ብጸጋምን ምስኡ ከለዉ እቲ ፍጥረቱ ክርዳድ ዝኾነ ዘተሓዘ ይሁዳ ምስኣቶም ከሎ ብዛዕባ ሕማሙን ስቕለቱን ሞቱን ኣብ ሳልሳይ መዓልቲ ምትንሱን ብነብሲ ምዓን ዓጽምን ደምን ከምቲ ቀደም ዝነበሮ ኮይኑ ከም ዝተንስእ ንደቀ መዛሙርቱ ብዙሕ ትምህርቲ ኣመልከተ ደዌክሙ ቀሳውስት አሜሃ ኢየሱስ ክርስቶስ ነዛ ህብሰ በዳዊሁ ቅዱሳት ወብፁዓት وبطاعت ونطاعت اللين بالرسات نعم كمال ናብ ሰማይ ናበቡ ቅንዒሉ ረአየ ናይ ባህር ወላዲኡ ማለደ ንደቀ መዛሙርቱ ከዓ ካብ ኩሉ ክፉእ ምእንቲ ክሕልዎም ሓደ ረሃበ ብሩኽ ክነሱ ባረኸ ቅዱስ ክነሱ እንቀደሰ ንደቀ መዛሙርቱ ሃቦም እዚ ሕብስቲ እዚ ምእንታኻትኩም ንበጃ ኩሉ ዓለም ዝውሃብ እዩ እሞ ውሰዱ ብልዑ ድማ በሎም ኣብዝዋሙን ከምኡ ምስ ተደረሩ ኣመልከተ እዚ ጽዋ እዚ ምእንትኻትኩም ኩናት ዘብስሶ ደመዩ ውሰዱ ስተዩ ይበሎ ነዚ ክትገብርዎ ከለኹም ተስካር ሞተይን ክትገብሩ ተስካር ትንሣኤ እውን ከተዘንትው ኢኹም
ዘንተ ህበሰ ባርክ ወፈትት ወሃሚን እግዚኦ በከ ማሚሃ ዘንተ ጽዋእተ ወቀድስ ወመጡ ወጌታ ከምቲ ናይ ትስዑ ግዜ ነዚ ሕብስቲ እዚ ባሪኽካን ቆሪስካን ሃብ ጎይታ ከምቲ ናይ ሽዑ ግዜ ነዚ ጽዋ እዚ ባሪኽካን ቀዲስካን ሃብ ወጎይታ ነዚ ናተይ ኣገልግሎት ድማ አንጽህን ሕረን ስመርን ነዚ ምሳይ ምስጢር ዝራድኡን ዘለዉ ካህናት ንዓይ ንዓታቶምን ስጋኻ ከም ዝገነዙ ከም ዮሴፍ ኒቆዲሞስን ግበረና ነዞም ከም ስርዓት ዘገልግልቲ ዘገልግሉ ዘለዉ ዲያቆናት ናብቲ ዝዓበየ ንሕና ዝበፅሓናዮ ካልኣይ ማዕርገ ሲመት ኣብፅሓዮም ከም እስጢፋኖስ ከም ትህልውና ስላሴ ብልዕልና ርኡ ርደት መንፈስ ቅዱስ ዘድነቐ ዘመስገነን ምሉኣት ጸጋን ጽድቅን ሞገስን ግበሮም ነዞም ኣብ ቅዱስ ቤተ ክርስቲያንካ ምስ ካህናትን ዲያቆናትን ዓበይትን ንኣሽቶን ዝተጋብኡ ህዝብኻ ድማ ንምቕባል ምስጢርካ ኣብቅዕ መሓር ደኣ እምበር ኣይትፍረድ አሜን ማረነ ጎይታ ኢየሱስ ክርስቶስ መሐረና ኦ ጎይታ ክርስቶስ መሐረና ኦ ጎይታ ክርስቶስ መሐረና በኩሉ ልብ ናስተብቅዖ ለእግዚአብሔር አምላክነ ህብረተ መንፈስ ቅዱስ ዘናየ ከመ ይጸግወነ በከመ አሎ ወየሎ ለዓለም ካብኡን ዝቕበሉ ኩሎም ንናይ ዘላለም ህይወት ኮኖም ሓደ ጌርካ ሃቦም ሃበ ነሂበረ መዘዚያከ መንፈስ ቅዱስ ከስሙ ለእግዚአብሔር ብሩክ ይመጽእ
لكل وقيتا እግዚአብሔር ንኹሉ ዝፈጠረ እግዚአብሔር ንኹሉ ዝጀመረ ንኹሉ ዝፈጸመ ንኹሉ ዝሓዘ ንኹሉ ዝጨበጠ እዩ ንዑ መላእኽትን ሊቃነ መላእኽትን ኣሕሉቕ ስልጣናትን ኣጋእዝትን ሓይላትን ይሰግድሉ ፀሓይን ወርሕን ከዋኽብትን ኩሎም ብሓድነት ዝሰግድሉ ንሳቶም ናቱ ግዝኣቱን ተኣዘዝቱን ርስትን እዮም ንሱ ብኩሉ ሃብታም ክነሱ ካብ ኩሉ ገዛ ርእሱ ኣድከየ ንሓያል ወልዲ ፍቕሪ كان منبرو سحابو خسع موت كابصحهم اي نزسحبو بقرنو زي واقع نزحاردو خا كسادو زدنن لحم خميز بلايو اي اب قدم مقصو زي زارب بقع اي اب قدم توم زوقو بسقايو عفو زي كفت عقو زي زحبس زي يسيف زتشايطا اوش تابون كبر عنقو زرخبلا كابساتون زوصيو اي زصوازي سب كاب زي اتوا دراج زوصيو اي ز خاب زي وز زفليه تمرت مسكل فلين بعدنا يكونن ملكعن طعم لملاميون حاديو ملكوتو خاب تسبيتو فلين بعدن كم زي يكون كم دما اذا تمرت مسكل كاب زحبس زفلين بعدنا يكونن كم خا عبيت كامس تحتنا مس عبيت كحدا يكون علم زحسك እግዚአብሔር አምላክና አንተ አዚያለም እግዚአብሔር አምላክ Mazu
بقدامነት ርእስኩም መርምሩ ሰብነትኩምን አንጽሁ እተዝቅበል ከአየምፃ ንጹህ ዘይኮነ እንተሎ የልግስ በኃጢአት ዝወደቀ እንተሎ ድማ ዘይርሳዕ እሞ አይረስዕ ነዚ ቁርባን እዚ ዘቃልል እንተሎውን ይከልከል እምበር አይቆመ ዝሕብስ እዚ ከምቲ ትርእይዎ ምድራዊ ሕብስቲ አይኮነን እንታይ ዳ መለኮታዊ ሓዊ እዩ ነዚ ሕብስቲ ዝቅበል ከመይ ዝበለ አፍ እዩ ነዚ ሕብስቲ እዚ ዝሓይኽ ከመይ ዝበለ ኣስናን እዩ ነዚ ሕብስቲ እዚ ዝፀውር ከመይ ዝበለ ከርሲ እዩ እምበኣር ኦ ኣምላኽና ከም ምሕረትካ እምበር ከም በደልና ኣይኹን ንበል በከመ ምሕረትካ አምላክነ ወወቡርኪ አበዛነ በከመ ምሕረትከ አምላክነ በከመ ምሕረትከ አምላክነ ወኩብከ አበሳነ ዳዊተ እግዚኦ ለመድኃኔ ዓለም ይቀውም እዴው ለመድኃኔ ዓለም ወይክልልዎ ለመድኃኔ ዓለም ስጋሁ ወደሙ መድኃኔ ወድፋቂት መገጹ ለመድኃኔ ዓለም ባቂነ ዚአሁ ለክርስቶስ ንገኒ ተቃወሙ አትቱ ርእሰክሙ ኦ ጐይታ ንዓኻ ንፈጣሪ ኩሉ ንዘይትረአ ኣምላኽ ሰብነትና ነግዛ ኣለና ንኩሉ እተትሕት ንስኻ ኢኻ እሞ ንዓኻ ርእስና ነትሕት ኣለና ንኩሉ ተስግድ ንስኻ ኢኻ እሞ ናባኻ ንሰግድ ኣለና ንኩሉ እትገዝእ ንስኻ ስለ ዝኾንካ ንዓኻ ንግዛእ ኣሎና ንኩሉ ዝተሰወረ እትገልጽ ነቲ ግሉጽካ እቲ ስውር ኣብ ውሽጢ ዝነበረ እተውፅእ ኣብ ደገ ንዝነበረ እተእቱ ንስኻ ኢኻ ሕጂ ድማ ነዞም ብሓቂ ዝፅውዑኻ ህዝብኻ ኣውያቶም ስማዕ ስግዱ ለእግዚአብሔር በፍርሃት እግዚኦ ንሰግድ ወንዜባ ናይ ንስኻ ጸሎት ኦ ጐይታ ኩሉ ዓለም ዝሃዝካ እግዚኣብሔር ኣብ ቁስ ነፍስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ብጐይታናን ኣምላኽናን መድኃኒናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒ ኢኻ ኣብ ርዛኹ እዚኣ ንቤተ ክርስቲያን ካንጻየ ናይ ስእሊ ኣብ ደገታት ከጥፍዋን ከናውፅዋን ኣይኽእሉን እዮም መፍትሒ መንግስተ ሰማያት ንዓኻ ክበካየ ኣብ ምድሪ ዝኣሰርካዮ ኣብ ሰማይ ተኣስረ ክኸውን እዩ ኣብ ምድሪ ዝፈታሕካዮ ድማ ኣብ ሰማይ ተፈትሐ ክኸውን እዩ ዝበልካዮ ንስኻ ኢኻ
ሰቡትና ንስን ባረትካ ኩሎም በብስማም በቃል መንፈስ ቅዱስ ተፈትሑና ጻዝ ወጽን ይኹኑ ሓጥን በደለኛም ዝኾንኩ በአይ በቃል ባሪያኻም ብፍልጠትን ብዘይፍልጠትን ተበደሉ እጎይታነ ዘማገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣጽኒዕኻ ሓልዎምን ተማሕፀናምን ከምኡኻ ሓጢኣተኛን በደለኛን ዝኾንኩ ንዓይኑ ትሑት ባሪያኻ ፍትሓን በኣብ ስሉስ ቅዱስ ኣብ ወልድ ወመንፈስ ቅዱስ ተፈትሑና ጻዝ ወጽን ይኹኑ ሓጥን በደለኛም ዝኾንኩ በአይ በቃል ባሪያኻ እውን ዝተፈትሑ ይኹኑ ኦ መሓሪ በዓል ብዘምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሕቕ ናይ ሰብኡትና ንስን ባረትካ ንስሖም ተቐበል ናይ ዘለዓለም ህይወት ብርሃንካ እውን ኣብርሃሎም ኦ ጎይታ ኩሉ ሓጢኣቶም ንሕደገሎም ንስኻ ለዋህ መፍቀር ሰብ ኢኻ እሞ ኦ እግዚኣብሔር ኣምላኽና በዓል ብዘምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስረየለይ ንኹሎም ሰብኡትና ንስን ባረትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ ብእንዛረቦን ብእንሰርሖም ብእንሓስቦን ኩሉ ንዓኻ እንተበደልናካ ሕደገልና ስረየልና ኣናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋህ መፍቀር ሰብ ኢኻ እሞ ኦ ጎይታ ተፈታሕናና ጻዝ ወፃና እንግበረና ንኹሉ ህዝብኻ ንፍትሓዮም ሓጢኣተኛ ንዝኾንኩ ንዓይኒ ኣገልጋሊኻ ንፍትሓኒ ኦ ጎይታ ኣኢረፍ ነብሲ ኣቡነ እንጠንዮስ ኦ ጎይታ ንብፃን ጳጳሳትና በመቃርየስን ኣባ ሽኖዳን ዘክሮም ኦ ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቂ ብሰላምን ሓልዎም ኦ ጎይታ ንኹሎም መራሕቲ ሰበስልጣን ብጽድቂ ብሰላምን ሓልዎም ኦ ጎይታ ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣናጉንስጢስን አንበብትን መዘምራንን ደናግልን መነኮሳትን ረዳእን ጠዋርን ዘይብለን ዘኽታማትን ሰብኡትን አንስን ኣረገውትን ህፃናትን ኣብዛ ቅዱስ ቤተ ክርስቲያንካ ቆይሞም ንዘለዉ ህዝብኻን ኩሎም ዘክር ብእምነት ክርስቶስ ኣጽናዓዮም ኦ ጎይታ ብቑናዕ ሃይማኖት ጸኒዖም ዝመቱ ቦታትና ነዴታትና ናሕዋትና ናሓትናን ዘክሮም ነፍሶም እውን ምስ አብርሃምን ይስሐቅን ያዕቆብን አንብር ኦ ጎይታ አይረፍ ነፍሳተ አግብርቲከ ወአይማቲከ ተስፋ ህይወት ገብረ ስላሴ ሀብተ ስላሴ ጸጋ ዘአብ ገብረ አምላክ ወልደ አረጋዊ ኃይለ ስላሴ አስካለ ማርያም አብርሃ ጽዮን ወለተ ስላሴ ወለተ መድህን ወለተ ጽዮን ወለተ ቅዱሳን ነፍስ ሁሉም ሰማዕታተ ኤርትራ ምስ አብርሃምን ይስሐቅን ያዕቆብን አንብርና አናውን ካብ ኩሉ በደልን መርገምን ካብ ክሕደትን ካብ ሐሲኻ ምምሐልን ምውጋዝና ድሕነና ብክሕደትን ብርክሰትን ምስካዓትን ለወጥ ሃይማኖተምን ምስ አረማውያንን ካብ ምጽንባራ ድሕነና እጎይታ ጥበብን ኃይልን ልብን ምስተውዓልን አእምሮን ሃበና ኩሉ ሰዓት ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕን ዘለዓለም ፈጺምና ከም እንርሕቅ ግበረና እጎይታ ፍቃድካን ድሌትካን ኩሉ ሰዓት ክንፍጽም ሃበና ስምናው ምስ ኩሎም ቅዱሳንን ሰማዕታትና መንግስተ ሰማያት أم مصحفي وصحفلنا بقويتنا إيسوس كريستوس مسؤونس منفس قدسن مسغانان سلطان بؤذلوكا لمن كل ساعة نزل عالم عالم جز ناب إزلي ناب جز مزتغيره قلم بزغودله غزي بزحالفه سغا بزودقه دم بزنطبه بعين مهلت كان نصرني ቅድሳት ለቅዱሳን ቅዱስ አሐዱ መንፈስ እግዚአብሔር ምስለ ኩልክሙ ምስለ መንፈስከ
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ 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 እግዚኦ መሐረነ
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ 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 ክርስቶስ ለውስተ ንስሐ ሃሎክሙ አትሕቱ ርእሰክሙ እግዚአብሔር አምላኽና ብንስሓን ዘለዉ ህዝብኻ ተመልከት ከም ዕዝቤት ለውሃትካ ይቕረበለሎም ከም በዝሕ ምሕረትካውን በደሎም ደምስሰሎም ካብ ኩሉ እኩይካ ሰውሮምን ሓለዎም ዝቐደመ ኣበሳዊ ሰላም ይቕረየልካ ነብሶም በጃኹኖም ናብ ቅዱስ ቤተ ክርስቲያንካ ጸንብሮም ብሓደ ወድኻ ብጎይታናን መድሓኒናን ኢየሱስ ክርስቶስ ሞገሱ ምሕረቱ ምስሉ መንፈስ ቅዱስን ምስጋና ጽንዓት ምኡ ዘለካ ለምን ኩሉ ሰዓን ዘለዓለም ዓለም ሰላም ለኩልክሙ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ ኣሚኖም ካብ ንዝቕበሉን ህይወትን መድሓኒትን ስረት ሓጢኣትን ዝውሃብ እዩ እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ እዩ ክቡር ደሙ እዩ ኣሚኖም ካብ ንዝቕበሉ እበሉን ህይወትን መድሓኒትን ስረት ሓጢኣትን ዝውሃብ እዩ እዚ ናይ ኣማኑኤል ኣምላኽና ናይ ብሓቂ ስጉኡን ደሙን እዩ ኣምን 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 ክሳዕ ድሕረይቲ ስንፋስ እዚ ናይ ጎይታና ኣምላኽና መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስት ግዝነ ማርያም ዝወሰዶ ምስ መለኮቱ ሓደ ዝገበሮ ስጉኡን ደሙን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍላይን ምልዋጥን ብዘመን ጴንጤናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምእንታና ምእንቲ ህይወት ኩልና ኣሕሊፉ ዝሃቦ እዩ ኣምን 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 መለኮቱ ካብ ተስቢኢቱ ኮቱ ሓንቲ ሰዓት ወይ ከም ቅፅበት ዓይኒ ከም ዘይተፈልየ ካብኡ ብእምነት ንዝቕበሉ ንህይወትን መድሓኒትን ስርየት ሓጢኣትን ክኸውን ምእንታና ኣሕሊፉ ሃቦም ኣምን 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 እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጉኡን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግበኦ እዩ ምስለዋ ሰማያዊ ኣቦ ምስ መሕወይ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ኣሜን እግዚአብሔር ኣምላኸይ ባዘብለካ መስዋዕት ስጋ ወድኻ እንሆ ሓደ ወድኻ ምንታይ ሞይት እዩ እሞ እዚ ኩሉ ሓጢአተን ሓስየለይ እንሆ ኣብ ቀራንዮ ዝፈሰሰ ጽደም ወድኻ ምንታይ ተበዓሎ እዚ ዘርብ ናይ ባልያኻ ኃጢአት ተሰትሪ ይኹን ምንቲ ደሞ ተቐበለለይ ከመይ ፍቁር ወድኻ መንፈስ ምረካ ኲናትን ሽንካርን ተቐቢሉ እዩ ምስ ድሓንኩን ሰይጣን ኣብ ውሽጢ ልቢ ኣትዩ ብመን ተጐጊኒ እሞ ኦ ጎይታ ንኽሳስ ስለ ዝኾነ ምሕረትካ ሃበኒ ብምኽንያት ሓጢአት ቀቲልኒ እዩ ካብ ህይወተይ ካባኻ ክፈሊ ንዓይኒ ምስሓት ካብ ዘይጸግብ ደፋር ሰይጣን ኣድሕነኒ ኦ ጎይታ ንስኻን ንጉሰይን ኣምላኸይን መድሓኒአን ኢኻ እሞ ንዓይን ባርያኻ ምስሊ ነፍሰይን ስጋይን አንቀጸለይ
ጎይታ ኢየሱስ ክርስቶስ ብኃጢአት ኣብ ዝተጠዐ ሰብነተይ ክትሓድር ዝግባእኒ ይኮንኩን ኣነ ቆጢበካ እየ እሞ ሰሪሐ እየ እሞ ባርያኻን ብኣምሳልካን ዝፈጠርካዮ ስጋይን ነፍሰይን ትእዛዝካ ብምፍራስ ኣርሲሐ እየ ገለ ሰናይ ግብሪ የብለይን እንተኾነ ንዓይ ብምፍጣርካን ምእንቲ ምድሓነይ ሰብ ስለ ዝኾንካን ምእንቲ ክቡር መስቀልካን መሕወይ ስለ ዝኾነ ሞትካን ኣብ ሳልሰይቲ መዓልቲ ምትንሳኻን ኦ ጎይታ ካብ ኩሉ በደልን መርገምን ካብ ኩሉ ሓጢአትን ከተንጽሓኒ እልምነካን ምሕፀነካን ኣለኹ ነዚ ስጋኻን ደምካን ዝተቐበልኩ ንመውቀስን መፍረድን ሓደ ነድኣ ይቕረ በለለይ ኦ ህይወት ዓለም ብስሬት ሓጢአተይ ድሕነት ነፍሰይ ንሃበኒ ብኽልተ ወገን ድንግል ብዝኾነት ወላዲትካ ብናይ ዮሃንስ መጥምቕ ልማኖን ጸሎት ኩሎም ቅዱሳን መላእኽትን ኩሎም ንሰናይ ተጋደልትን ሰማዕታትን ጻድቃንን ክሳዕ ዘለዓለም ዓለም በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሃይማኖተ አበው ዘዘካርያስ ምዕራፍ 108 ካብ ፍቕዲ 2 ካብ መላእክቲ ናይ እስክንድርያ ሊቀ ጳጳሳት ኣባ ዘካርያስ ናብ ናይ አንጾኪያ ሊቀ ጳጳሳት አቡነ ዮሐንስ ካብ ብ903 ካብ ዓመተ ሰማዕታት ንሕና ሎሚ ሓይሉን ብረድኤቱን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብዘይ ምፍልላይን ብዘይ ምክፍፋልን ብሓደ ኣፍ ንኣምን ዳግም ዝረአን ዘይረአን ኩሉ ፍጥረትን ብዝፈጠረ ኩሉ ብዝሓዘ ብሕልናናን ብጥበብናን ብሓደ ኣምላኽ ብሓደ ወዱ ጎይታና ኢየሱስ ክርስቶስን ብጎይታና ወሃበ ህይወትን ብዝኾነ ብመንፈስ ቅዱስ ንኣምን ስላሴ ብኣካላት ማዕረ ብሓደ ክብሪ ብሓደ መለኮት ብሓደ ህላዌ ብዘይ ምፍልላይ ብዘይ ምክፍፋል ሰለስተ ንጹሃን ኣካላን ብግብርን ብሓይልን ሓደ ኣምላኽ እዩ። ናይ ሰለስተ ኣካልን ሰለስተ ገጽን ድማ ሓንቲ መንግስቲ ሓንቲ ምኽሪ ሓንቲ ምስጋና ሓደ ምልክዕ ሓደ ህልውና ሓደ ስልጣን ሓደ ጎይትነት ንሳቶም ከዓ ኣብን ወልድን መንፈስ ቅዱስን እዮም። ከመይ መንፈስ ቅዱስ ምስ ኣብን ወልድን ብመለኮት ሓደ ምምዃኑ ባዕሉ ጎይታና ኢየሱስ ክርስቶስ ኣብ ቅዱስ ወንጌሉ ኣብቲ እቲ ኣቦይ ካባይ ክዓቢ ዝበለ ኣካል ጰራቅሊጦስ ክሰደልኩም ክልምኖ እየ ዝበሎ ገሊጹልና እዩ። እምበኣርከስ ንመንፈስ ቅዱስ ክብርን ምስጋናን ዘይህብ ኣብ ስሊድዮስ መቅዶንዮስን ኣብዚ ይሕፈሩን ይንወሩን ካልእ ከማይ ዝበለ ማለቱ ናይ ኣካላቱ ፍልልን እዩ ዝገልጸልና። ኣካላዊ ቃል ድማ ንጰራቅሊጦስ ክሰደልኩም እዩ ካባይ ወሲዱ እዩ ዝነገረኩም ማለቱ እዚ እውን ሓድነት መለኮቱ እዩ ዝምህረና። እዚ ቃል እዚ ድማ ነቶም ካሓቲ ንሰባትን ዮሰልያውስውን ኣርዮሳውያንን ነቶም ንስሉስ ቅዱስ ብመለኮት ማዕረ ምዃኑ ዝቃነኑ ዝግስጾም እዩ። ንሕና ግና ብኣቶም ንምእማን ሓንቲ ምስጋና ነመስግኖም ብዘይ ምፍልላይ ብሓደ መለኮት ብሓንቲ ስግደት ነምልኾምን ኢና። እቶም ስሉስ ቅዱስ ዝፈልይዎምን ካብዚ ንኻልእ ኣምላኽ ዘምልኹን ብኻልእ ዝኣምኑን ብኣና ውቃዓትን ውግዛትን እዮም። ጸሎቶምን በረኸቶምን ምስ ኩልና ህዝበ ክርስቲያን ይኹን ኣሜን። መንፈስ ቅዱስ በላዒ ለህብስትዎ ወይኑ
ሰበይ ብለካህን ጸጋ መንፈስ ማይከል ዛቲ ቅድስት ቤተ ክርስቲያን የሌታው አባላተ ክርስቶስ ይሁን ባለ ሰላም ለክም ጻድቃን ወሰማዕት ላዕለብክሙ ፈጣሪ በኩሉ ሰዓት ሰላም ለክም ጻድቃነ ዛቲ ዕለት ኩልክም ድባን ሰብ በአስማቱ ብዛነ ሰማይ ወርማይ በደስላሴ ያትሙ ዝክሮ ለጸሎትክሙ በእንተ ማርያም እሙ እማይፀነ ክርስቶስ በሥጋው ኩነኔ ካባ ለሀገር ወጽድቀከኒ ለወልደ ሀገር ለቅድስት ቤተ ክርስቲያን እግዚኦ ማረነ ማረነ ክርስቶስ ማረነ እግዚኦ ማረነ ማረነ ክርስቶስ እልዩ በእንቲአነ ወበእንተ ኩሎሙ ክርስቲያን ለይቤሉነ ገበ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ ቅዱስ ዘይነግር አበኒ ከመንሳሌ በሕይወት በስጋ ወደመ ዘንበለ ኩነኔ አበኒ ወርፍሬ ያስተምረከ ከመ አስተምር በስምዓቲከ ወኢየውለከ ለዚያን ከፈቃድ አምኑ ስጋ እንደ መንጎይታና አምላክና መድኃኒነ ይስጥከ ይትቀደስ ስምከ
እስማያል አንተ ስቡህ ወለከ ስብሐት ለዓለመ እስማያል እኩት ወስቡህ እስማያል አንተ ወለከ ስብሐት ለዓለመ እስማያል አንተ ኮት ወስቡህ ወለከ ስብሐት ለዓለመ እስማያል ኮት ወስቡህ ወለከ ስብሐት ለዓለመ እስማያል አንተ ኩት ወስቡህ ወለከ ስብሐት ለዓለመ እስማያል ኮት ወስቡህ እስማያል አንተ ኮት ወስቡህ ወለከ ስብሐት ለዓለመ እስማያል አንተ ኮት ወስቡህ ወለከ ስብሐት ለዓለመ እስማያል አንተ ኮት ወስቡህ እስማያል አንተ ወስቡህ ወለከ ስብሐት ለዓለመ እስማያል አንተ ኩት ወስቡህ ወለከ ስብሐት ለዓለመ እስማያል አንተ ኮት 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 ወስቡህ ወለከ ስብሐት ለዓለመ እስማያል ኮት ወስቡህ ወለከ ስብሐት ለዓለመ እስማያል አንተ ኮት ወስቡህ
ወለከ ስብሐት ለዓለም ዓለም እስመ ኃያል እኮት ወስቡሕ ወለከ ስብሐት ለዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም እስመ ኃያል እኮት ወስቡሕ ወለከ ስብሐት ለዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም ቅዱስ ቅዱስ ስሉስ ዘይትነገር ሀበኒ ከመ እንጻእ ለሕይወት ዘንተ ሥጋ ወደም ዘበኩነኔ ሀበኒ እግበር ፍሬ ዘያሰምረከ ከማሰሪ በስብሐቲከ ወየውለከ ዘገብር ዘዚአከ ፈቃድ በተአምኖ እፄዋከ አበ ወእፄው መንግሥተከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ እኮት ወስቡሕ ወለከ ስብሐት ለዓለም እስመ ኃያል አንተ ወስቡሕ ወለከ ስብሐት ለዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም እስመ ኃያል እኩት ወስቡሕ ወለከ ስብሐት ለዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም እስመ ኃያል እኩት ወስቡሕ ወለከ ስብሐት ለዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም እስመ ኃያል እኩት ወስቡሕ ወለከ ስብሐት ለዓለም እስመ ኃያል አንተ እኩት
ስቡህ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡህ ወለከ ስብሐት ለዓለመ እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡህ ወለከ ስብሐት ለዓለመ እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡህ ወለከ ስብሐት ለዓለመ እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡህ ወለከ ስብሐት ለዓለመ እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡህ ወለከ ስብሐት ለዓለመ እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡህ ወለከ ስብሐት ለዓለመ እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡህ
ስቡሕ ወለከ ስብሐት ለዓለመ እስመ ኃያል አንተ ኮተ ወስቡሕ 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 ወለከ ስብሐት እግዚአብሔር በቅዱሳኑ ሰብሖ በኃይሉ ሰብሖ በኪለቱ ሰብሖ በመብዛዩ ሰብሖ በቃለ ቀን ሰብሖ በመዝሙር ሰብሖ ሰብሖ በበሮ በትፍሲ ሰብሖ በአታሮ በእንዚራ ሰብሖ በጸናጽል ሰናይ ቃሉ ሰብሖ በጸናጽል በይባቤ ኩሉ ነፍሲ ሲቦ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለሙ ለዓለመ ዓለም አሜን። ነአኩቶ ለእግዚአብሔር ቅድሳቶ ነስያነ ከመ ለሕይወተ ነፍስ ይኩነነ ፈውሰ ዘተመጦ ወንትማጸን እንዘ ንስየብሖ ለእግዚአብሔር አምላክነ ንጉሰይን አምላኸይን ልዕለ ብለካ ኣለኹም ስምካ ምስግና ኣለኹ ሎምን ኩሉ ሰዓን ዘላለም ኣለ አቡነ በሰማያት
ስጋሁ ቅዱስ ወእምደሞክ እቡር ለክርስቶስ كل معلتي بارك كان اسم كان مسكانا قرب له من كل ساعة نزل على مالك أبونا سب سمايات إذا ونايكوم توم يدل كما نزعت في كبرت وقدست እግዚአብሔር የነግራፉ ወጉሎ ዘስጋ የባርክ ለስሙክ ቅዱስ ለዓለም ወለዓለመ ዓለም ዘበሰማያት እግዚኦ ውስተ መንሱ አንተሞ ህዝበ ክርስቲያን በከመ ተገባይክሙ በዛቲ ዕለት ከማሁ ያሰጋብክሙ በደብረ ጽዮን ቅድስት ወበኢየሩሳሌም አጋዚት እንተ በሰማያት ህዝበ ክርስቲያን ከምዛ በዛ ዕለት እዚኣ ዝተጋባእኹም ከምኡ ኣብ ቅድስተ ደብረ ጽዮን ኣብታ ኣብ ሰማያት ዘላ ሓራት ተውፅእ ኢየሩሳሌም የጋብእኹም ከምዚ ነዚ ናይ ማርያም ቃል ቅዳሴ ዝሰማዕኹም ከምኡ ከዓ ናይ ህፃናት ቃል ምስጋናን ካብ ብዝሒ ጣዕሙ ዝተላዕለ ኣዕፅምቲ ዘጥልል ማህሌት መላእኽትን የስምዕኩም ነበልባል ሓዊ ዝኾኑ ድንኳናት ኣብ ዝተተኽልሉ ሊቀ ካህናት ኢየሱስ ክርስቶስ ኣብ ዘለዎ የትኹም ኣብኡ ስእሊ መልክዕ ገጽ ኣሎ ኣብኡ ንጹህ ኣኽሊልን ብሩህ ኣልባስን ኣሎ ንሱ እውን ካብ ላዕሊ ዝተኣልመ እዩ እምበር ኢድ ሰብ ዝሰርሖ ኣይኮነን ማሕበር ቅዱሳን ነቢያትን ማሕበር ሰበኽቲ ሃዋርያትን ማሕበር ዕዉታት ሰማዕታትን ኣብ ዘለዎ የትኹም ማሕበር ብሩኻት ጻድቃንን ማሕበር ስዩማን ካህናትን ማሕበር ትጉሃን መላእኽትን ኣብ ዘለዎ የትኹም ማሕበር ፍጹማን ደናግልን መነኮሳትን ምዝ ኩሉውን ናይዛ ልዕሊ ኩሉ ዝኾነት ሓንቲ ቅድስቲ ቤተ ክርስቲያን ፍጹም ሓድነታ ኣብ ዘለዎ የትኹም ምስኣቶም ድማ ታቦት ዘዶር ንሳውን እግዝእትነ ማርያም እያ ንጽህና ስጋ በይኑ ዘይኮነስ ትሕትና ምስ ንጽህና ነጥሪ ከመይ ነቢያት መንፈሶም ብምጻን እግዚአብሔር እሞ ገጽ ብገጽ እውን ተረኣዮም እዮም
እምባርከስ ሞት ተልብስን ሲኦል ተውርስን ስለዝኾነት ብትዕቢትን ብጃህራን አይነጊጽ ስለዚህ ከም ሐዋርያት ፍቅርን ለውሃትን ነጥሪ ከመይ ሐዋርያት ንሳቶም ንእግዚአብሔር ስለዘፍቀርዎ እዩ ከምኡ ማእሰር ዓመፃ ክፍትሑን ከኣስሩን ስልጣን ዝሃቦም ጎይታና ማርያም ሲ ማንም ዘይሕድጋ ሰናይ ዕድል ሓርያ እያ እናበለ ከም ዝወደሳ ከም ማርያም ትዕግስትን ኣርምሞን ነሓስ ሕጂ ድማ ጸጋ ንዝህብ እግዚአብሔር ኣምላኽና ንሳበወይ ዜኔ ነሳሎ ለጸጋዊ ጸጋ እግዚአብሔር አምላክን ودنجل نابت كل نذكر زي رسع ذكري ودنجل نتخابخي أبيتليهم زتولد مولادون باكر قتي خمسة تقللن بوان قرنا ساحة استنفاس أدجن لحمن كم زماو وذكري ودنجل بزمن هيروس كابهاجر نابهاجر مسؤول ناقويخي مساخي تسجد دوز أذكري ودنجل كابجت كناف جت فقر ودغي زو حازم مرير نبعات أذكري ودنجل سميتن سمن مكران حزن كل مسوز بس حكاي سبب أذكري إقرأت هذا أذكر مبر تفاتا يخون معرض أذكر مبر معتا يخون نحات عند أذكري نصار كان يكون نرسح هذا أذكر نصحتا يكون نرسحا حجد ما أنا ابن ولدن منفس قدس نزل عالم عالم ويزيني نسيبه لا ومنفس قدوس يزيني وزلفني ولا عالم عالم أمين بل وملائكة السماء قدوس እግዚአብሔር አምላኽና ስጋ ካን ዝበልዓና ደም ካን ዝሰተና መስግነካ ምሳኻ ክንከውን ዕድልና ናይ ወትሩ ክኸውን ድማ ከይትፍለየና ንልምነካ ነቶም ዘይቀረብና ድማ ብዘይኮ ህይወት ከም ዘየሎ ነጊርካና ኢኻ እሞ ናብዚ ዓብዪ ምስጢር ዝክንቀርብ መንፈሳዊ ተባዓት ክትዕድለና ንልምነካ ኣለና ካባኻ ዝፈልየና ዘበለ ኩሉ ቆሪፅካ ክትድርብየልና ብርሃንካ ከተብርሃልና ንዕንቅፈና ክትኣልየልና ንልምነካ ኣለና ቅዱስ እግዚአብሔር አምላኽና በዚ ወርሓት ዝሓለፈ ስደትካን ስደት ኣዴኻን ምእንታና ክትብል ዝበፅሓካ ኩሉ መከራ ፅሜትን ፅምእን ድኻምን ሕጂ እውን እግዚአብሔር አምላኽና ሰሌና ክትብል ወትሩ ደይትድቅስ محاري روحي خمو محرتك ندللنا ندخمتنا حيل هبنا نودكتنا تنسانا او قويتا حمامنا فوسنا كاب سدتنا كاب خاري حقنا لزلنا دمام لسنا دلالة أملاخنا هاجرنا نهزمنا نقربا بتنا سلام كان رديت كان أورد حلف مكرا كليلك يبكتن كينات كتر حقلنا نلمنا كلنا نتم بخلوها عينت مكران ساقي زلو اب كل خرنا علم زلو دما سلتم هصانا سلتم عشلات كتب المحرات كتورد لمنك لنا لب مراح تختنكف مون اب حدنتنا بسلامنا بقسانتنا بهداتنا فقرنا بسنيتكم مرحنا وقيتا حزب خاب على خاخت مرحنا لمنك لنا بزيك خال مرح خيلون نحلف كايتها بنا قدس እግዚአብሔር አምላኽና በረከት አደና ቅዱስ ማርያም ክፈለና ነፍሳት አግብርትከ ዋይማትከ ተስፋ ሕይወት ገብረ ስላሴ ሀብተ ስላሴ ጸጋ ዘአብ ገብረ አምላክ ወልደ አረጋዊ ኃይለ ስላሴ አስካለ ማርያም አብርሃ ጽዮን ወለተ ስላሴ ወለተ መድህን ወለተ ጽዮን ወለተ ቅዱሳን ነፍስ ኩሎም ሰማዕታት ገነት መንግስተ ሰማይ ዓርፈልና ዝሓዘኑ መጸናንዑን ፍስሳ ስደደልና ከምትን ሐዋርያት ዝመሃርካዮም ጸሎት ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን
نعلت نجرانا لو ما هبلنا نانز بدلنا بدلهم كم نحرقنا لهم بدلنا وسانا حدقلنا كفواد حنا نمبر فتنا يتتونا من قسين حايل كبر الزلالة نتكاي مؤمن أدينا والزنقل ماريام بنا يكسوس قبل ملا سلام تا سلام لك لخو حلنا غدن قلخي بسقاون قلخي عدك جابير قيدا سراوي سلام لك لخو نسخي خوان نسخي فرمات سنكم برخيو وملزة سقاق جابير مساخيو وفسيتي دسي بلقي حجانا نخارقنا نفتو دخي اسكرسوس من تانا محد لمن النامين በስመ አብ ወወልድ ወመንፈስ ቅዱስ ምስጋና ይሁን መድኃኔ ክርስቶስ በስም ቅዱስ ስምከ በንጹሕ ሕሊና ኣብ ዙርያ መቅደስካ ንርከባሉና ልደት ቤተልሔም ጥምቀት ዮርዳኖስ ሃይማኖት ተዋህዶ ስነ ሥጋ ነፍስ በጃ ሁሉ አለ መስዋዕት ድህነትና ክርስቶስ ቃል አምላክ በጌፋሲካና ጎይታ ጎይቶትሙ ክርስቶስ ፈጣሪ ምስጋና ይብዛካ በሰማይ በምድር
بسماي بمدري እምነትና ንምጽናዕ ባዕልኻ ርዳና መንፈስካ ብምልኣም ባርክ ጉባኤና ወሃብ ሕይወት ጸጋ ጸጋ አሜን ሃሌሉያ አልፋ ኦሜጋ ታና መናሎ ከማኻ ኦ ጎይታና መናሎ ከማኻ ንዓና ክትብል ኣብ መስቀል ተሰቒልካ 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 ኦ ጎይታና መናሎ ከማኻ ኦ ጎይታና መናሎ ከማኻ ንዓና ክትብል ኣብ መስቀል ተሰቒልካ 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 ኦ ጎይታና መናሎ ከማኻ ኦ ጎይታና መናሎ ከማኻ ንዓና ክትብል ኣብ መስቀል ተሰቒልካ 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 ተመየጢ ሃሌሉያ ተመየጢ ሃሌሉያ ተመየጢ ሃሌሉያ ተመየጢ ሃሌሉያ ወንርአይ ብኪ ሰላም ወንርአይ ብኪ ሰላም ወንርአይ ብኪ ሰላም ወንርአይ ብኪ ሰላም ተመየጢ ሃሌሉያ ተመየጢ ሃሌሉያ ተመየጢ ሃሌሉያ ተመየጢ ሃሌሉያ ወንርአይ ብኪ ሰላም ወንርአይ ብኪ ሰላም ወንርአይ ብኪ ሰላም ወንርአይ ብኪ ሰላም ተመየጢ ሃሌሉያ ተመየጢ ሃሌሉያ ተመየጢ ሃሌሉያ ተመየጢ ሃሌሉያ ወንርአይ ብኪ ሰላም ወንርአይ ብኪ ሰላም ወንርአይ ብኪ ሰላም ወንርአይ ብኪ ሰላም
ቃልከን ድንቅ ነገር ክሰምዕ ጌታዬ በእጅህ ቃልህን ነገር ክሰምዕ ጌታዬ በእጅህ ልበይ ክፈተው ልበይ ክፈተው ልድያ ከምዝ ኸፈትካዮ ልበይ ክፈተው ልበይ ክፈተው ልድያ ከምዝ ኸፈትካዮ ቃልካህን ነገር ክሰምዕ ጌታዬ በእጅህ ቃልካህን ክንገር ክሰምዕ ጌታዬ በእጅህ ልበይ ክፈተው ልበይ ክፈተው ልድያ ከምዝ ኸፈትካዮ ልበይ ክፈተው ልበይ ክፈተው ልድያ ከምዝ ኸፈትካዮ ቃልካህን ነገር ክሰምዕ ጌታዬ በእጅህ ቃልካህን ነገር ክሰምዕ ጌታዬ በእጅህ ልበይ ክፈተው ልበይ ክፈተው ልድያ ከምዝ ኸፈትካዮ ልበይ ክፈተው ልበይ ክፈተው ልድያ ከምዝ ኸፈትካዮ ስብሖ ንስብሖ ለእግዚአብሔር ስብሖ ንስብሖ ለእግዚአብሔር ስቡሕ ዘተሰብሐ ስቡሕ ዘተሰብሐ ስቡሕ ዘተሰብሐ ስቡሕ ዘተሰብሐ ንስብሖ ንስብሖ ለእግዚአብሔር ንስብሖ ንስብሖ ለእግዚአብሔር ስቡሕ ዘተሰብሐ ስቡሕ ዘተሰብሐ ስቡሕ ዘተሰብሐ ስቡሕ ዘተሰብሐ ንመስግኖ ንመስግኖ ለእግዚአብሔር ንመስግኖ ንመስግኖ ለእግዚአብሔር ምስጉን እዩ ዝተመስገነ ምስጉን እዩ ዝተመስገነ ምስጉን እዩ ዝተመስገነ ምስጉን እዩ ዝተመስገነ ነፍሰይ ናብ ኣምላኽ የማዕቆባ ናባኻ መቐማተይ ተንስየ ቅድሚኻ ተደፊየ ኣምላኽ ኢኻምሆ የምልኸካ ንጉስ የንግሰካ ነፍሰይ ናብ ኣምላኽ ኣይዳወ የልዕል ናባኻ ቀማጠይ ተንስየ ቅድሚኻ ተደፊየ ኣምላኽ ኢኻምሆ የምልኸካ ንጉስ ኢኻምሆ የንግሰካ ነፍሰይ ኣምላኽ የማዕቆባ ኣይዳወ ናባኻ መቐማጠይ ተንስየ ኢኻ ተደፊየ ኣምላኽ ኢኻምሆ የምልኸካ ንጉስ ኢኻምሆ የንግሰካ
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ሓዲርኩም ድሓን ሓዲርኩም ርኅሩሕ ፈጣሪና ካብ ጸልማት ናይ ለይቲ ናብ ብርሃነ መዓልቲ ብድሓነ ሰላም ኣሰጋጊሩ ኣብ ዙርያ መቕደሱ ንጸሎት ንኣምልኾ ንንስሓ ንቕዳሴ ንቁርባን ንዝማሬ ንውዳሴ ክንጋባእ ቅዱስ ፍቓዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብፅሓዮ። ንኹሎም በዚ ሰዓት እዚ ኣብ ጸበባ ኣብ ጸገም ኣብ ሽግር ንዘለዉ ራህዋ ሰላም ቅሳነት ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ሙፃሓራ ይፍጠረሎም። ብሞት ስጋ ንዝተፈሊዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ከዓ ደበሳ ቅዱሳን ይደብስኩም። ንኹላህና ከዓ ዘስተውዕለ ኣእምሮ ሂቡ መወዳእታና የጸብቐልና። ሰብ ካብ ኣፍ እግዚኣብሔር ብዝወፅእ ኩሉ ቃል እምበር ሰብ ብንጌራ ጥራይ ኣይነብርን እዩ። ስጋና መቐሊ መጽለሊ መግቢ ማይ ሰላም እንደዘይረኸበ ይጉዳእ እዩ። ከምኡ ከዓ ነብስና እቲ ክትምገቦ ዝሰርዓላ እግዚኣብሔር እንደዘይተመጊባ ትጉዳእ እዩ። ካብ ምጉዳእ ከዓ እግዚኣብሔር ይሰውረና። ስሲታ ለነብስ ቃል እግዚኣብሔር እዩ። ናይ ነፍሲ መግባ ቃል እግዚኣብሔር እዩ። ምእንተዚ ቅድስት ቤተ ክርስቲያን ሰሪዓቶ ኣቦና ኣብ ቅዳሴ ዘንበብልና ወንጌል ሉቃስ ምዕራፍ 12 ካብ 22 ክሳብ 34 ሰማያዊ ኣቦ ንፍጡራቱ ከም ዝሓልየሎም ንደቀ መዛሙርቱ ድማ በሎም ካብ ምግቢ ህይወት ተዓቢ ካብ ክዳን እውን ስጋ ይዓቢ እሞ ስለዚ ንህይወትኩም ብትበልዕዎ ወይስ ንስጋኹም ብትኽደንዎ ኣይትጨነቑ ብለኩም ኣለኹ። ናብ ኮኻት እማ ዝተብህሉ ኣምላኽ ይቕልቦም እምበር ኣይዘርኡን ኣይዓጽዱን ማዕከን ወይ ቆፎ የብሎምን። ካብ ኣዕዋፍሲ ንስኻትኩም ደግዳ ኣዚኹም ኣይትበልጹን። ካባኻትኩም ከተጨኒቑ ኣብ ቁመቱ ሓንቲ እመት ምውሳኽ ዝኽእል መን ኣሎ? እዚ ቀሊል ነገር ምግባር ካብ ዘይትኽእሉስ ስለምንታይ ደኣ ብኻልእ ትጭነቑ? ዕምባባታት ከመይ ኢሎም ከም ዝዓብዩ ኣስተብህሉ ኣይፅዕሩን ኣይፈትሉን እዮም። ሰሎሞን እኳ በቲ ኩሉ ኽብረቱ ከም ሓደ ኻባታቶም ኣይተኸድነን ብለኩም ኣለኹ። ኣምላኽ ነዝሎሚ ዘሎ ጽባሕ ግና ናብ እቶን ዝድርበ ሳዕሪ በረኻ ከምዚ ገይሩ ዝኸድኖ ካብ ኮነስ ኣንቱም ጉዱላት እምነት ንዓኻትኩም ግዳ ኸመይ ኣብዚሑ ዘይከድነኩም። ንስኻትኩም ከዓ እትበልዕዎን እትሰትይዎን ኣይትድለዩን ኣይትጨነቑን። ነዚ ኩሉስ ኣሕዛብ ዓለም ይደልይዎ እዮም እሞ እዚ ኩሉ ከም ዘድልየኩምሲ ኣቦኹም ይፈልጥ እዩ። መንግስቲ ኣምላኽ ደኣ ድለዩ እዚ ኩሉ ድማ ክውሰኸልኩም እዩ። ኣታሒደት መጓሰ እታ መንግስቲ ክህበኩም ፍቓድ ኣቦኹም እዩ እሞ ኣይትፍራሕ። ኣብቲ መዝገብኩም ዘለዎ ኣብኡ ድማ ልብኹም ይኸውን እሞ ጥሪትኩም ሽጡ ምጽዋት እውን ሃቡ። ሰራቂ ኣብ ዘይቀርቦ ንቐዝ ኣብ ዘየጥፍኦ ዘይበሊ ማሕፉዳን ዘይጐድል መዝገብን ኣብ ሰማይ ዕቆሩ። ካብ ኦሪትን ካብ ነቢያትን ሓንቲ ቃል ካብ ትወድቕ ሰማይን ምድርን ክሓልፍ ይቐልል በለ ጐይታ ንደቀ መዛሙርቱ እዩ። ከምቲ ህያው ቃሉ ንሰምዖ ዘለና ክንጭነቕ ከም ዘይብልና እዩ። ዘለናዮ ኩነታት ከዓ ጨንቅን ተስፋ ምቁራፅን ዝበዝሖ ዘመንን እዋንን እዩ። እግዚአብሔር ዘስተውዕሎ እምሮ ይሃበና። ኣብ ቁመትኩም ሓንቲ ነገር ክትውስኹ ጸሊም ጨጉሪ ከተዕጻዕዱ ዘይትኽእሉ ስለ ዝኸንኩም ኣይትጨነቑ እዩ።
سبقن أيتجنق سلزبلك تراي كاب ጭንቅ ወጽ አይከልኒ بزتفلالي قالينا بتعنا قالينا بسرح مسان قالينا بسدرابيت قالينا بحاتيات قالينا بسسعتي بزتفلالي مقدي زبنا ጭንቅ زبزحو تسفى مقراء زبزحو زمنن جزيني اتي ጭንቅ زبزحو خا خابتقال أملاخ مفلاين بتقال أملاخ زي ممرحن كم زخونة يتقال زنقرنا زلوين بار بحبار نستنتنو قصر سلاسان أربعة سراقي أبزي كربو نقز أبزي يطفو زي بالمحفودان زي قد المزقبن أب سماي عقوري تاريخ كم زمهرنا بزحات سبسقه نقاليهم سأقوم قديفهم كيدو نقاليهم كقديفهم وخيدهم بزحات حيالات بزحات سبع سلطان بزحات فلاتات بزحات كإلاتات نقولوا أم مدرز نبرم قديفهم وحليفهم سلزي خاقل أملاخ مزقبكم عب سمايات نقز عب زي رخبو بالع عب زي بلعو حيالات كمن زعوه زي كألو سرقته عيتهم أب زي رخبوه مزقبكم أب سمايات قبري أب زي حجة خننبوه صنحنا كنقبروم زقبعنان كنقبروم زي قبعنان إننا الناس أسأره كقلت الناس أنيحيل نهوتكم بتبلعوه ويس نسقاهم بتخدنوه أيتجأنقوه እግዚአብሔር ናይ ስርዓት አምላኽ ስለ ዝኾነ ሰሪዑ ተሰርዑ ስርዓት ካንታዩ ካብ ጨርቂ ስጋ ይዓቢ ካብ ስጋ ከዓ ነፍሲ ተዓቢ ንስጋና ክንርስዖ ምብላዕ የድልየኩምኒ ምኽዳን የድልየኩምኒ ኣይኮነን ካብ ክዳን ካብ ጨርቂ ስጋ ይዓቢ ካብ ነፍሲ ከዓ ካብ ስጋ ከዓ ነፍሲ ተዓቢ ስለዚ እቲ ናይ ስጋ ንስጋ أثناء نفسي ننفسي أثناء مدري نمدري أثناء سمايات نسمايات أملاخ سرع حق سلزخونة سجانا سسع مخانو سلز فلت إجزابير نسجانا تشعت تأيده بويل دقيمو اتبلعون اتساتيون أي تجنقي اتعمن قستخ هباكم فقد أبوهم يمو أي تفرحي التحيدات مقاسة عقمنا حيدات كوينو زي جنغنا فلتتنا حيدات كوينو زي جنغنا سلامنا حيدات كوينو زي جنغنا دومزنا حيدات كوينو زي جنغنا እግዚአብሔር بحيدات كبارخ زغئل እግዚአብሔር بوحد كبارخ زغئل أملاخ سلزخونه التحيدات مقاسة حيدات يدخومي أبز سمعنا جزي أتا منجستي أبوهم كهبكم فقادي أمه أي تفرحي كبرين زخر سميخون حد خباخاتكم إلو سلزي إذا سلز قدلنا إنا نجنق زلنا تعنا سلز قدلنا إنا نجنق زلنا سرح سلز سأنا إنا نجنق زلنا سلام سلز سأنا إنا نجنق زلنا برخت سلسة أننا إنا نجنق زلنا أنت غينوتي حلينا نازم اسكرو قال أملاها كأمفتح غير له أبزلومي دياقونات نازم بابو حد خباخاتكم تباب انت قدلو توقنا نتخيص تحافره نخلو بلكس زهب أملاخ يلمون نمو كوها بوي حد خباخاتكم تباب انت قدلو تو نتخيص تحافره نخلو بلكس زهب أملاخ يلمن نمو كوها بوئي اتهم دك أملاخ بوئي تمسكر اللوم يوسافت تخبيبو موسئ سئينو ما يزقد حلو سئينو هزبون نسونا عصولو جزين تايلو نحناس سيلو أبقد مزعابي شفرة ولا حنت خنقبراين خلينا انتاي كم نقبرون أين فلتني نايلو يأدونا نعين تنانقنا نبخان العلال لنا
كبرنا زخر السميخون نحنا بزقدمينا زلو شفرة حيلي بلنانيل حيلي بلنان تراي زي كونها انتاي كم نقبرون أين فلتني نايل يأداوناني عين ثنانجن نباها نلعلال نايل كبرنا زخر السميخون سلازة حدا خباخاتكم تعنا زغودلو انتليو سلام زغودلو انتليو بركات زغودلو انتليو نتخي استحفر نسخا خمزن ديخا نسخا خمزن ديخي نايت مالي زي صبصب أملاخ يكونن أملاخ سبا يكونن نحنا نسبات نايت مالي غودلو نايت مالي انتو نداو غانا زي اكو خمزي ازكو خمزي ان أملاخكم يكونن باري كمزن ديخا خيبله كمزن ديخا خيبله بلكس زهب أملاخ لمن نمو كوهاوي لذي مزقب كام أب سمايات قبروي صور كان أب إغزابير دربي اللويلو نسخة أخد قفكايو نسادق سنكال كالكبل كتو أي حد كوني كل جزي انكي أب لبنا زعزز نتشخم بعلها ناخن سكمو أمن فتنو اللو جزي قال أملاح جن صور كان أب أملاح دربيوي منيات بتهيا وقالوا كلكم تسعرون صور زخبدكم من نباينعو أنا كعرفوكمي إنكنا زبزح أب كن بفقاد أملاح أب كن بقال أملاح بنهنا تباب كن فتحون في التنمو ماليشون دات حلال خي أب حلينا أنا بزحلفنا ببول كنان رايمو أب كن دخن فقاد إجزابير أب كن دخن فقاد بقال إجزابير كن فتحون في التن بنهنا تباب كن فتحون في التنمو أب كن دزفتح ماليشو يتحلال خي تاريخ أدينا سارة نسي إزمهر النايل أدينا سارة حنت معلتي أخوم غيرها مالي نحنا قن ندحر حلينا نافتشنايو معلتي مالي كبرين زخر سميخون نزار أخي نما حسنك خبارو خي نزار أخي كم كواخبت السماي كبزوحة زتبهلت أدينا سارة علات مسحلفة اثنساز مدبوتا قزية مسكدقن نتبرخت بمن دلياتو بمقدي أقار دلياتو سلازي تغنتات كساب كندي كم استبالاشو خلهنا نفلطينا مالتي سلازي كلكم تصعرون صور زخبدكم من نباينعو أنا كعرفكم بزيك العالم أبزلنا أوان أب نفس وكف سب أب نفس وكف جزا أب نفس وكف سدرا بزتفعل عليه مخنيات بزتأكمن بزيتأكمن بردون بزيردان بفتحن بزيك فتحن أنك أزبزحو أوان كم زلنا خلهنا نفلطينا نابقوهات أستوهلي من البعض داستن تناخن بوخو لنا تقال كل جزيم بيبنايو يعواف سمايب سلمن تاي قوهات يلو نابقوهات أستوهلو أملاخ نقوهات زي رسعهم نعاكم ما يرسعكمني أملاخ نتي دحرو قرب ووارح نتي زرقف زلو قصلة ريو زلهم أمرا هاي سلكني زعم باباتات زقصلتي رقفالو أب ساعات نجزيين كم غير خشلمو أملاخ أيقولوني إجزابير نعواف كم زغيرو زمقبن نقصلت نخران كم زغيرو زشلمومس نعهاتكم ترايدكم كي تحجروا تراي كبدكم كي تحجروا أي تتجنقوا يلو أجي نابكوهات أستوهلو تن كاب چينك خدحنا نازخلا أب تقال ينزلوا مالتي نابكوهات أستوهلو دقي منتايلو عم باباتات كميلون كم زعبي أستوهلو تقدماي نايچنقتنا فوسي مستو عالي مالتي دحر بصراحة إجزابير نخونتاتنا بصراحة إجزابير كنريو فتينا مستوعال كمنسي مستوعال تمنسي خا نبزح مقدي مفتحتات كمنسي مبار منقست أملاخ دليل قد مخلو منقست أملاخن صدقن دليمو كهلئ التدلي وزبل خلو كوسغلكمي سراقي أبزي قربو نقز أبزي طفو زي بل محفودان زي قدل مزقبن أب سماي عقوري مخنياتو أب مثالي عساس القصق تنتايل له مزقب رسيئنات قالوا كايتك منيلو صدق جنا كاموت يناقفيل مزقب رسيئنات قالوا كايتك منيو صدق جنا كاموت يناقفيل قدسان أبوتات كل جزية
أبليتون أبوتاتنا بسنبتن حاموسون زذكروهم نا أبراهام أبسدت نيايك أبا مجدي نسوسنا خاب إدربنات نداليل كاب أفانا بستي نأنانيان نأزاريان نميسائلن كاب جهور حاوت تدحن كي إلى أملاخ مدحنا أملاخ نابلت ياتمسجن قدس بيت كريستيان سلازي مزجب رسي النت قالوا كويتا كمني صدق جنا كاموت يناقفي سلازي كل جزية شجر كما سهولو إنك نماني ذاتك عند حريلنا ناتي كاب جزابير زرحقة إنك ترى يكونن من البعض زهاد مهارات على اللهم أبز عمد زتراي أبز عمد زتراي أبز عد تراي أبز زلنا يهجر تراي بنفس قتلة زحلته هو الترينا بتعمي زسم بدمالد زبلع سلزتسأني يكونن زغدن سلزتسأني يكونن منبري سلزتسأني يكونن انتا يتعاط خمس قبر زلو زابير زستوعلو أمره هابنا هبابولا مزحلف اترسي يلونيل صادق جنا نزل علم زنبر مسارتيل زابير مسجنا بزبنا نالبات رسيعنا ينخون كلتا سلست عمت غير زلو كوبيت رسيعنا ينخون كندي شحات سبات حيزي حليفي زابير زستوعلو أمره هابنا نحنا شلل زبلنا زابير يجبعنا خوينو صادقان سلزخونا زي كونس نخن السح جزيه كهبنا سلزدلي كبر مسجانا نعيخون سلازي إبلت ملختنا يلومي أب قولسيه ديابكون زنببلنا سلتا أب سماي تأرني بالكم زلو تسفا قدم بزعبو بناي حق ونجيل سماعكمو أب سماي تأرني بالكم زلو تسفا إذا تسفا زل علماو هيوت سرقتي كعيتهم زي رخبوه حيالات عميسهم منزعهم زي وسدوه نقص زي بلاشوه بالع زي بلعي بار نايمود دات ملختو ابتدي اكونا زنبوبلنا نايلومي انتن ملختات كلن بسهناي قبر زبل خلو فرنا فرخمن بفلطت املاخ نعبخمن بخلون اغزابير بهكتبلن نعو بقعات كونكم كتملالسن نسألي اللنايل اتن فوسي چنقت كخانانا زغلا بحن سابق ميت ونالل بسناي قبر زبل خلو فرنا فرخم سناي قبر غيرو زچنق سبيل سيطان ገንዘብ ስርቂ ጥዑሚ ብለካ ልክዕታ ስርቂ መስተፈጸመትካ አኸሰካ ሰይጣን ዝሙት ጥዑሚ ብለካ እታ ዝሙት መስተፈጸመትካ አኸሰካ ስለዚህ በሰናይ ግብር ዘበለ ሁሉ ፈረና ፈረኹም በፍልጠት አምላኽ እናዓበኹም በሁሉን እግዚአብሔር ባከተብሉ ንዑ ብቁዓት ኮንኩም ክትመላለሱ ንጽሊ አለናይ ክብርን ዝኽርስሙ ይኹን ሐዋርያ ቅዱስ ጳውሎስ ነዝመለኽት እዚ ኣብ እስር ቤት ኮይኑ ነቲ መጓስኡ ግን ልክዕ ከምኡ ከም ዘሎ ኮይኑ ብጸሎትን ብጾምን ብጽሑፍን ገይሩ ይጓስዮ ነይሩ ስለዚ መዝገብና መዝገብ ሐቂ መዝገብና መዝገብ ጽድቂ መዝገብና መዝገብ ፍቅሪ መዝገብና መዝገብ ንስሐ መዝገብና መዝገብ ትሕትና መዝገብና መዝገብ ሐቂ መዝገብና መዝገብ ሰማይ ክንከውን ኢና ንዕደም ዘለናሞ ንዕድመ እግዚአብሔር አኽቢርና ኣብ ምድሪ ብሰላም ብዘይ ጭንቀት ኣብቲ ዝመጽእ ዘለዓለማዊ ህይወት ክንወርስ ናይ እግዚአብሔር ቅዱስ ፍቃድ ይኹነልና ጸኒልኩም ስለሰማዕኹምዎ ንመልእኽቲ ቅዱስ ቤተ ክርስቲያን ኣብቲ ገብርዎ ጸሎት ኩሉ እግዚአብሔር ይስማዕኹም ስለ ቃላቱ እግዚአብሔር ዝተመስገነ ይኹን ጸጋ ጎይታናን መድኃኒትናን ኢየሱስ ክርስቶስን ፍቅሪ ኣምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን عصفن دربن كوين يرد سلقالاتو እግዚአብሔር ዝተመስገነ ይሁን كم يحضركم ما يكنيكم እግዚአብሔር አምላኽና ዝተመስገነ ይሁን እቶም ኩልኹም ኣብ ርሑቕን ኣብ ቀረባን ኣብ ተፈላለየ ቦታ ኮንኩም ብመራኸቢ ብዙሃን ካብ ለይቲ ክሳዕ እዛ ሰዓት እዚኣ ምሳና
حبيركم زرفتكم أبوتات أديتات أحوات أحات أبزز اللخمو سلام እግዚአብሔር نعخاتكم يخون دك أنان أحواتنان أحاتنان مزمران دما زماري ملاختي يسمع لنا كل جزية بمزمور نعملاخ نعمسجنكم أبيتو ختنا براخت نبرو دما እግዚአብሔር ጸግኡ يبزحلكم أبنا أبي مرجتا دما قال هوت يسمع لنا اتقال أي وحدا اتقال كم دنام يفسس له زعقر لبي زقمت أمره كبنا نثنى عورو كنحاسبو كنستنتنو كنمرحلو ناب سماي كنطمتلو مسيوتنا دما كنواهدو እግዚአብሔር نخلنا يحجزنا مغنياتو قال هوت يسمع لنا لنا نهوت تزيقرنايو مسيوتنا تديس سامعو بسمع طرح صدق خون ايكلن مو نابسنا مغبار كوافرنا እግዚአብሔር ጸጉኡ نخلنا يفسسلنا أبونا قدمن طعنان يهبلنا حراي حنتي أدى أمتسين تبهل حميم اللامو بتصل الذكروا إلو من اللو تم كلهم أسماتهم نفلتهم زي نفلتهم مدهاني علم كلهم يفلتهم مو أبتو زلزلوا እግዚአብሔር محرتو كله خلهم أمو الداتا نخلهم بصلات كنذكرهم إنا كم وين حنتي أدينا اسم كرسنا ولت ميكائيل مدهاني علم أمسجن لي ودي تعشيرو نيرو كبيت ما أسرتي بدحان بتعنا وصيو እግዚአብሔር يمسجن أنا دما يحشني الله حجون ما يصلوت تحسيبه كملس اجيش اللخمو أبصلتكم ذكرني إلى أدينا مئة قرشي نمدهاني ألم مبا هبا اللامو زيابير تمحيركي دلدلكي تفوشكي كتمسي تفواس أملاخ يفوشكي ودخي دما زيابير ترفا جزيئو ناي سلام ناي كسانت ناي حقوس موائل يقبرلو مزمور مسجانا زمر لي تبلنيرا اتا نمسجنو دما قاتامي دكنا زمير مأم تزمر مزمور እግዚአብሔር يقبلو حراي كابزوم كنفتحهم بصلوت كنذكرهم زرفدنا أبوتاتنان أديتاتنان حواتنان حاتنان حدا هاي لسلاسية إلنا كنفتحو زرفدنا حوا نحفتنا قدينا سيتيانا كيدانئا أبعدي كبيرة مسيا أمو سب كدكم أين دلنينا حزنا عصينا إنا إلهم جن كل خبز دكم أبز بصلاتن أبز دما صنعتها بكم تبلونا إلهم مسيا مالومو أبتا أففيت كلنا صنعتها بكم نبلهم حزنهم جن عصيميم مخنياتو كبصحو تزدليو نجازان تزدليو أي مسؤول رممو حزنهم عصيميم قعدهن مصاخي نعو منقسة سماي نقول لهم تمز عرفوا እግዚአብሔር ببروغص يقبلهم ناي نفس عرفتي هبهم كلكم اب حزن زلكم دما دباسي እግዚአብሔር يدبسكم ناي صنعت منفس يعدلكم سلا كل እግዚአብሔር مسغانا يبصحيو حونا برهانه ملእخت لهم بدحريو بصلوت كنعصينا
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስድራ ቤት አምላክ ከመይ ቀኒኹም ከመይ ኣለኹም ብሰላም ናብ ቤቱ ዝኣከመላ ኣምላኽ ዝተመስገነ ይኹን። ናይ ሎሚ ሓበሬታይ ያው ብምስጋና ክጅምር ከምዚ ኣብዚ ዓብይ ቦታ ክንራኸብ ከለና ወይ ድማ ኣብቲ ሶሻል ክኸውን ከሎሲ ሚትን ሜዲካል ኢመርጀንሲ ከርክብ ይኽእል እዩ። ከምኡ ስለ ዝኾነ ምዞም ናይ ሜዲካል ኮሚቴ ዘለዉ ኣሕዋትና ተዘራሪብና እንታይ እንተገበርና ሓይሽ ኢልና ምኽሪ ንገብር ነርና ማለት እዩ። ሕጂ ዝሓለፈ ሰሙን ሓፍትና ምሕረት ዓንደ መስቀል ክልተ ኤኢዲስ ኣምፅያትልና ኣላ። እቲ ሓደ ኤኢዲ ዳርጋ ዋግኡ 2500 እዩ ዋግኡ ማለት እዩ። ኦኬ እቶም ኤኢዲ እንታይ ማለት እዩ እንተዳ ኢልና ኣውቶሜትድ ኢመርጀንሲ ዲፊብሪሌተርስ እዮም ዝብልዎ ዘለዉ። ግን ብቐሊሉ ከምቲ ዘን ማካይን ባትሪ ክሞታ ከላ ሓንቲ ባትሪ ተጣዒቲ ዘላ ተምፅእ እሞ ምስታ ከምዚ ጌርካ ተላግቦ ካብኡ እቲኣ ትለዓል ማለት ይመስለኒ። ስለዚ ሲ እተን ሓንቲ ኤኢዲ ኣብዚና ክንገብራ እታ ካልአይቲ ኣብቲኣ ክትከውን ማለት እዩ። ሕጂ እዚ ጥራሕ ዘይኮነሲ ቤተ ክህነት ኩሎም ሲፒአር ክመሃሩ ከም ዘለዎም ኣብዚ ትሬኒንግ ክንህብ ንቕረብ ኣለና። ከምኡ እውን ካብ ኣሕዋት ኣሓት ሓደ 10 ዝኾኑ ሰባት ሲፒአር እንተዳ ጌርናሲ ሓደጋ እንተዳ መፅዩሲ ስጋዕቲ ኣምቡላንስ ዝመፅእ ዘብል እቲ ዝከኣለና ክንገብር ማለት እዩ እሞ ሲፒአር ንክትመሃሩ ፈቃደኛታት ዝኾንኩም ተደኣሊኹም ሓብሩን እሞ ምስቶም ሜዲካል ኮሚቴ ከራኸበኩም ካብኡ ሆፕፉሊ probably next year ማለት እዩ ብ2024 around the spring ገለ ክኸውን ከሎ ኣብዚ ቤተ ክርስቲያን ትምህርቲ ክወሃብ እዩ ናይ ሲፒአር ማለት እዩ። ስለዚ ሓፍትና ምሕረት thank you very much። ከምኡ ድማ ፍረወይኒ ሃይለ ሓፍትናን ከምኡ ምስ ሙሉእ ስድራ ቤት ናይ ወለዳ ናይ ኣቦይ ሃይለን ከምኡውን ናይ ዲኣ ማማ ርግበን ኣምላኽ ብዙሕ ዕድመ ስለ ዝሃበ ናይ ምስጋና ፓርቲ ድዩ ሓቀ ናይ ምስጋና ዓድመ ነይሩ ትማሊ ነቶም ዝመጻኹም ኩሉ ይቐኒልና ነመስግን ኢላ ከምኡውን 500 ሞባእ ሂባላ። እቲ ካልእ ድማ እቲ ዝሓለፈ ሰሙን ያው ክልምን ሰሚዕኩምኒ ነርኩም ማለት እዩ። መብዛሕትኹም ናይ ብሓቂ ሓጊዝኩምኒ ማለት እዩ። ሕጂ ግን 29 ቲኬት ጥራሕ ተሪፈን ኣለዋ። ሕጂ እዘን 29 ቲኬት ሎመዓልቲ ተተኻኢሉ ሕጂ እውን ካልኣይ ምሕረት ግበሩለይ ድሕሪ ሕጂ ከምዚ ዓይነት ኣሳይመንት ክወሃበኒ ኣይክቕበልን ኢለ ወሲነ ኣለኹ። ምክንያቱ ክእለት የድልዩ ስለ ዝኾነ ስለዚ 29 ተሪፈን ኣለዎማ ሓደራኹም። ምክንያቱም ኣቦና መርጌታ ዝመፅእ ዘሎ ቀዳም ናብ ሻርለት ይኸዱ ስለ ዝኾኑ ጥራሕ ኢዶም ንኽይከዱ። ካልእ ሓሳብ ልበይ ስለ ዝሰመረለይ ኢላ ሓንቲ ጓል ንመድሃኒ ዓለም 100 ንሓፁር ሂባትላ። ሓደ ስድራ ካብዞም ሎሚ ዘፍትሑ 100 ሞባእ ሂቦም ኣለዉ። ሓደ ሓውና ድማ ናይ ኣዲኡ
ወለተ ስላሴ ናይ ዕሱር ፍትሓት ሞባይሉ 300 ሂቡሎ ሓደ ሓውና ድማ ካብዞም ናይ ሎሚ ዘፍትሑ 500 ሞባይል ሂቡ ሓንቲ ሓፍትና ድማ መድሃኒ ዓለም ካብ ሓደጋ ስለዘውፃን ኢላን ንሎሚ መኽፈልቲ ዝኸውን ኢላ 300 ሂባላ ሓደ ስድራ ድማ መድሃኒ ዓለም ጽቡቕ ስለዝገበረልና ኢሎም 200 ሂቦም ኣለዉ ብስም ተስፋ ህይወት ፍትሓት ንኽግበረሉ ዘርፈደ ቤተሰቡ እንዳ አመስገና ሕሰማይ ትርከቡ እንዳ በልና ደጊምና ነመስግን ኢሎም 150 ሂቦም ኣለዉ ሓደ ሓውና ናይ አካለ ማርያም ፍትሓት ኢሉ 100 ሞባይል ሂቡሎ ብስም አብን ወልድን መንፈስ ቅዱስን ሓደ አምላኽ አሜን መድሃኒ ዓለም ሓሚምና ስለዘ መሐረና ዝለመናዮ ስለዝገበረልና ኢሎም 300 ሞባይል ንህብ ኢሎም 300 ሂቦም ኣለዉ ጋሽ ጎይቶም ተስተውዕል ተዳኾንካ ቅርሺ አይበልኩን ሕጂ ካል ዝረሳሕኮ ነገር ክህሉ ክእል ግን እንታይ ምዃኑ ኣይክዝክሮን ስለዚ ከም ዝቦና ኩሉ ሻዕ ዝብሉና ብሰላም ነንቤትና ይምለሰና ብሩኽ መዓልቲ ነዞም ቆልዑት ቁርተይ ከዋፍሮም እየ ማለት እዩ ሓደ ክልተ ትኬት እንዳሃብኩ ስለዚ በጀኻትኩም ካብ መዓት ኣውፅኒ رايحتا كلاسنا ختهلونا تم غزي زلاتكم دحرتا صلوت ابدي اترف بليهم فرق ساعات بيت كريستيان غفلت تبل تمرت اللاتنا اما بصلوت كنعصو حاف نبلكلنا اننو ارسيك مو ቅድመ እግዚአብሔር አምላክነ በደገብሮ ካህን ከመ ይባርከነ አሜን እግዚአብሔር ይባርከነ ወይስሐለን ወጌታ ህዝብኻ ድሕን ርስኻውን ባርኽ ወጌታ ህዝብኻ ድሕን ርስኻውን ባርኽ ወጌታ ህዝብኻ ድሕን ርስኻውን ባርኽ ክሳብ ንዘለኣለም ጓሽዮምን ልዕላ ብሎምን ብኽቡር ደም ሓደ ወድኻ ጎይታናን አምላኽና መድኃኒና ኢየሱስ ክርስቶስ ዘጥረኻያን በጃ ዝኾንካያን ቤተ ክርስቲያን ክሓልዋ ንነገስታትን መኳንንትን ንኻህናትን ምእመናንን ንቅዱስ ህዝብን ንፁህ ዘመንን معقب خدكون صواح يا بيت كريستيان كحلوا أبز قدس بيت كريستيان زياز مصاهم زتاكبكم من زقومكم من زصلهم من قدس جوز بلعهم كبر دم خاصتهم فلتاتن بزي فلتاتن حاتياتن تكبركم من تسقوا سقا ملكوت من تدمو دم حق سرعة يسوع كريستوس ود እግዚአብሔር صوت ود مريم دنجل بدنجلنا حلنا نتت بدنجلنا سقعتم تبزح على في محاركم مزمصخا يحلهم بافن منفس قدوس كما سرعات يفتحكم እግዚኦ محرنا كريستوس بلع 10 ተወልተ እግዚኦ محرنا كريستوس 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 بزحلف يمحاركم مزمصها يالهم بافن منفس قدوس كما سار حتى تفتحهم من تكتنا مريم محرنا كريستوس بل 10 ተወልተ من تكتنا مريم محرنا كريستوس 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 يا بير يا هالو مثل كلك مثل منفسك آمين
እግዚአብሔር ንባረቱ ይባርከና ዘተቀበል በልና ናዘ ስጋኑ ሕድገት ሓጢአት ኩነና ኩሉ ሓይሊ ጸላይ መንፈስ ክንረክብ ስልጣን ሃበና ምሕረት ዝመልአት በረኸት ቅዱስ ኢድካ ንዓኹልና ንጽበለና ካብ ኩሉ ምግባር ኣርሕቐና ናብ ኩሉ ምግባር ሰናይካ ጸንብረና ቅዱስ ስጉን ክቡር ደሙን ዝሃበና ብሩኽ እዩ ጸጋ ነሳይነ ወይወተረከብነ በኃይለ መስቀሉ ለኢየሱስ ክርስቶስ ያከ እግዚኦ ነስያነ ጸጋ ዘመንፈስ ቅዱስ በሰላም ምእታውና ናብዚ ቅዱስ ቦታኻ ብሰላም ዝገበርካ ጎይታነ ናብ ቤትና ድማ ኣብዚ ብበረኸት መሊእና ጭንቅና ኣራጊፍና ጾርና ኣራጊፍና በረኸትካ መሊእና ክንምለስ ቅዱስ ፍቓድካ ይኹነልና ዘላለማዊ ኣምላኽ ከምቲ ዝበልካና ኮይንና ከይተጨነቕና ንዓኻ ኩሉ ንዘለዎ ኩሉ ንዝኽእል ንኩሉ ብበረኸት ዝሰስየ ኣምላኽ ሒዝና ክንጭነቕ ከቶ ኣይግባአናን እሞ ንዓኻ ዘይምፍላጥና ከይስተውዓልና ሰኣን ምፍላጥና ዘለና ሃብቲ ሰኣን ምፍላጥና ንጭነቕ ከይንህሉ ናባኻ ናብ ኩሉ እትኽእል ኣምላኽ ክንጽጋዕ እዚ ምስተውዓልካ ክትከፍተልና ድማ ንልምነካ ኣለና ቅዱስ እግዚአብሔር ኣምላኽና በዚ ወርሓት ስደትካን ስደት ኣዴኻን ስለና ክትብል ዝበፅሓካ ኩሉ መከራ እናዘከርና ሕጂ እውን መከራና ክትውድእ ስደትና ከብቅዕ ንልምነካ ኣለና ሰላም ካሃበና ንሃገርና ንጎረባብትና ንህዝብና ሰላምካን ረድኤትካን ኣውርድ ዝሓለፈ መከራ ኣኪልካ ብዓይኒ ምሕረትካ ጠምተና ልቢ ስጋውያን መንፈሳውያን መራሕትና ተንክፍ እሞ ናብ ፍቕሪ ናብ ሓድነት ናብ ሰላም ናብ ድሕነት ናብ መንፈሳውነት ክመርሑና ኦ ጎይታ ጓሰት ክትሰድድ ንልምነካ ኣለና ሕያዋይ ጓሳ ንስኻ ኢኻ ቅኑዕ መራሒ ንስኻ ኢኻ እሞ ንስኻ ናብቲ ናይ ዘለኣለም ህይወት እተብፅሕ ጓሳ በጃባጊዑ ዝሓልፍ ጓሳ እሞ ጓሳና ጎይታ ኣብቲ ደንበኻ ክንዕቆብ ኣብቲ ደንበ ድሕነት ክንኣቱ ንሕና እውን ኣእምሮና ክትከፍት ንልምነካ ኣለና ከምተን ድምፅኻ ሰሚዐን ዝስዕማ ኣባጊዕ ብእምሮ ዝመላለሱ ሰባት ክንከውን ሰማያዊ ምስጢርካ ክትበና ንልምነካ ኣለና ጥበብ ጎድለና ኣሎ ጥበብ ድሕነት ጥበብ ጎድለና ኣሎ ጥበብ ፍቕሪ ጥበብ ጎድለና ኣሎ ጥበብ ሓድነት እሞ እዚ ጥበብ እዚ ክሰደልና ንልምነካ ኣለና ቅዱስ እግዚአብሔር ኣምላኽና ንዝሓዘኑ መፀናንዒ መንፈስካ ስደብ ንዝሓመሙ ባሮትካ ወለተ ሚካኤል ወለተ ጽዮን ነቶም ኩሎም ኣስማቶም እንፈልጦምን ዘይንፈልጦምን ኣብ ዘለዎ ግን ኢድካ ኢድ ምሕረት ንኩሉ እትኽእል ኣምላኽ እያ እሞ ኢድካ ምሕረት ክዝርግሕ ንሰድነ ንልምነካ ኣለና ነብሳታ ግብርቲከ ዋይማቲከ ተስፋ ህይወት ገብረ ስላሴ ሃብተ ስላሴ ጸጋ ዛብ ገብረ ኣምላክ ወልደ ኣረጋዊ ሃይለ ስላሴ ኣስካለ ማርያም ኣብርሃ ጽዮን ወለተ ስላሴ ወለተ መድህን ወለተ ጽዮን ወለተ ቅዱሳን ነብሲ ኩሎም ሰማዕታት أجر هي وقت من قصة سمعت كتوارسلنا نزحاتنا متنا نفسك سدلنا نلمنا كلنا نحن هذا ما موت مخاننا نتم ذكرنا زبولنا زقدمنا نذكرنا نقوم خنصعبهم مخاننا خنفلت أبزف وسموت كنقبر مسخا مسبه وقت زل على ما والناس مسخا خنلاقب مسوع على كاتبنا نلمنا كلنا بركة علينا أرزق المريم كفلنا كم زنا هواري أزمار كيم صلوات أو سمايات نبر ربنا نولنا سواع كلنا سمكاي كدس من قصة تمسا وقد كاخم تاب سمايكم ودماء مدريخ نعلة جرانا لما هبنا نحن عند بدلنا بدلهم كم زخرجنا لهم بدلنا نفسنا دقلنا أقفاد احنا نمر فتنا يتتونا من قصة حيلين كبر نزل على منات كايم آمين وزت يا مريم بنا كل جبر ملا سلام لك الأخوح لنا خد دنقلي سقاخون دنقلي خاد جابير تبعت بيتا سراوي سلام لك الله نسخي كابان السبرغتيغي فركرسهم برغيو عملة تسقى جابير مساخيو أوفستي دسبلكي أتياتنا سريلنا نفتو ودخي يسوس كريستوس من تانا محرات لمن لنا آمين سمعت يدي هولا بنا بيترو سمعت
በረከት